ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ንዝኾነ ሰብ ኣይትሃባ፣ ኣጽንሓለይ። ኣጽንሓለይ። ደፊርካ ከምኡ ኢልካዮ? ሕጃ። ከመይ ጌራ እቲ ህይወት ናይታ ገዛኻ ትቕጽል እንተ ደኣ ደሊኻ ኸኣ፣ ዝረኸብካዮ ክትሰርሕ ክትክእል ኣለካ። ነቦይ ኣዝየ ዘኽብሮ፣ ካብ መጠን ንላዕሊ እየ ዘኽብሮ፣ ካብ መጠን ንላዕሊ ኸኣ ይሓፍሮ። እታ ግሉጽነት ሲ ንዓኻ ጥራሕ ኣይኮነትን፣ ንኽልቴና ጥራሕ ኣይኮነትን ተንብረና፣ ደቅና ኸኣ ኣለዉ። ደቅና እንታይ ነውርሶም ካባና? ኣገዳስነት ግሉጽነት ኣብ ሓዳር ወይ ድማ ጥዑም ቃል ምዝራብ እንታይ እዩ ትብል? እቶም ዋና ገዛና ኣዝዮም፣ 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 ኣዝዮም ጥዑማት ስድራ እዮም። ብማዕዶ እየ ርእየያ ንማማ። ምስ ረኣኽዋ ምኻድ ሲነሽ። ብኽያት ጀሚርካ? ብኽያት ጀሚረ። ሳምና ገዚእኻስ ንኢድካ መሕጸቢ እንተ ደኣ ተሓጺብካ ጸርያትልካ ተረፍ ንባኒ መግዝኢ ትረክብ ኮንካ፣ ንምንታይ ዋላ ቀልቀል ናይ ሰባት ኣብዚኣ ሓፍ ኣቢልካ ልዕላ ተኢሎምኻ፣ ሰብኣይ ኩሉ ግዜ ጥዑም ቃል ናይ ሰበይቲ ክሰምዕ ዝደሊ። ናይ 25 ዓመት ተመክሮ ኣብ ሓዳር ዘለዎም። ከምቲ ኣነ ንኣሕዋትክን ንስድራኽን ዝፈትዎም፣ ዓው ኢልካ ምዝራብ፣ ዓው ኢልካ እንታይ ጎረቤት እዩ ዝሰምዓካ እምበር፣ ኣብ ገዛኻ ዘሎ ቀስ ኢልካ እንድሕር ተዛሪብካ ተስምዖ ኢኻ። ዝጸጽብኡ ነገር ናይዞም ኣብነታውያን ሰብ ሓዳር ኢልና ናባኹም እነምጽኦም ሰባት ክትጥቀምሉ ድማ ተስፋ ንገብር። ኣሰይ ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክን ኣብ ልበይ ገንሸለ ንዓኺ በጃ ፍቕሪ ዝመጸምታ ዋልታ ክኾነልኪ። ሰላም ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ከመይ ትቕንዩ? እዚ ኣብነታውያን ሰብ ሓዳር ናባኹም እናቕረብና ዕላል ፍቕሮም፣ ዕላል ሓዳሮም፣ ዕላል ናብርኦም፣ ዕላል ዝሓለፈ ህይወቶም መቸስ ንድሕሪት ንነዊሕ እዋን ምልስ ኢልና፣ ብዛዕባ ሌልኦም ክሳብ እዚ ሕጂ በጺሖሞ ዘለዉ ህይወት እውን ተመክሮኦም ዘካፍሉልና መደብ እዩ። ክሳብ ፍጻሜ መደብና ምሳና ክትከታተሉ በዚ ኣጋጣሚ እዚ ንዕድም። ዘለናዮ ቅንያት፣ ቅንያት ደስታ፣ ፌስታ፣ ከምኡ እውን ቅንያት ከቢድ ዝኽሪ ንድሕሪት እዩ። ቅንያቱ ቅንያት በዓል ናጽነት ከም ምዃኑ መጠን ነቲ ሓጎስ፣ ነቲ ደስታ፣ ነቲ ጽቡቕ ነገር እንዳዘከርና፣ ነቲ ዝሓለፈ ከቢድ እዋን፣ ዝተኸፍለ ከቢድ ዋጋ እውን ማዕረ ማዕሪኡን ልዕሊኡን እንዳዘከርናሉ ንኸይድ ኢና እሞ፣ ስለዚ፣ ኣብ መላእ ዓለም ዘለኹም ኤርትራውያን እንቋዕ ናብዚ ክቡር በዓል፣ በዓል ናጽነት መበል 35 ዓመት በዓል ናጽነትና ብሰላም ኣብጽሓና ክንብል ንደሊ። ነዞም ኣጋይሽና እውን ከምኡ እንቋዕ ብሰላም ናብዚ ክቡር በዓልና ኣብጽሓና። ኣሜን። ኣሕቢሩ እንቋዕ ኣብጽሓና። እምበኣር ሎሚ ዝኸበርኩም ተኸታተልትና ናይ ኣዝዩ ነዊሕ ዓመት ተመክሮ ሓዳር፣ ተመክሮ ፍቕሪ፣ ተመክሮ ከቢድ እዋን፣ መቸስ ደልዕልዎ ብዙሕ ነገራት ክህሉ ተስፋ ንገብር። ነዚ ድማ ብጽሞና ንስኻትኩም ክትከታተልዎ ድማ በዚ ኣጋጣሚ እዚ ይዕድም። ናይ ሎሚ ዕዱምና ስነ ጥበበኛ ሃይለ ስካለ ወደ ስካለ ምስ በዓልቲ ቤቱ ወይዘሮ ሄለን ጉዑሽ እዮም ክኾኑ። ንወደ ስካለ እኮ ብገጽ ኣብ ሜድያ ካብቶም ኣለውና ንብሎም ንፉዓት ስነ ጥበበኛታትና ከም ምዃኑ መጠን፣ ብገጽ ኩሉ ሰብ እዩ ዝፈልጦ። ሎሚ ድማ ምስታ ክብርቲ በዓልቲ ቤቱ ዕላሎም ከካፍሉና መጺኦም ኣለዉ። ክሳብ ፍጻሜ መደብና ምሳና ክትጸንሑ በዚ ኣጋጣሚ እዚ ንዕድም። ደጊምና ደጋጊምና ርሑስ በዓል ናጽነት ክንብል ንደሊ። ኣጋይሽና ድማ ነቲ ክቡር ግዜኹም፣ ወርቃዊ እዋን ናይ ስራሕ ግዜኹም ይኹን ናይ ናብራ ግዜኹም ወፊኹም ናባና ምሳና ክትውዕሉ ሎም መዓልቲ ብምምጻእኩም ኣዚና ኢና ነመስግን። ክብረት ሃበልና። ዋላ ኣዚና ኢና ነመስግን። ንሕና እውን በዚ ኣጋጣሚ እዚ ህድሞና ነባሪ ነዚ ናትና ተመክሮ ክነካፍል ወይ ከዓ ዕላል ክነዕልል ኢሉ ምዕዳሙ ካብ መጠን ንላዕሊ ብኽብሪ ኢና ንሕና ነድንቖን ነኽብሮን። የቐንየልና። ክብረት ሃበልና በሉ። ጽቡቕ፣ እሞ ናብቲ ሰብና ኣዝዩ ዝህንጠየሉ ዘሎ፣ ብጽሞና እውን ክከታተሎ ዝደሊ ዕላልና ክንኣቱ እሞ፣ መጀመርታ ብድሕረ ባይታኹም ክንጅምር ስለ ዘለና፣ ኣበይ ተወሊድኩም፣ ኣበይ ዓቢኹም፣ ናይ ንእስነትኩም ግዜ ከመይ ኣሕሊፍኩሞ፣ ኣበይ ተማሂርኩም፣ ንድሕሪት ምልስ ኢልና ነነፍሲ ወከፍኩም ክተዕልሉና ኩነታት ስድራ ቤትኩም። ጅምረል። ኣነ ኣዲስ ኣበባ ተወሊደ፣ ኣዲስ ኣበባ ዓብየ። ሕራይ። ካብኡ ከም ኩሉ ኤርትራዊ ከዓ ምስ ስድራይ ንኣስመራ መፅየ ማለት እዩ። ጽቡቕ። ኣብ ኣስመራ ካብ ሓምሻይ እስካዕ ሻድሻይ ቤት ትምህርቲ ሓድነት፣ ካብኡ ንቀይሕ ባሕሪ ሰጊረ ማለት እዩ። ስድራይ ማእኸላይ መነባብሮ ዝነበሮም ፈቃራት ስድራ እዮም ነይሮምኒ። ጽቡቕ። በቃ ከምዚ ኣሕዋተይ፣ ኣቦይን ኣደይን ዘይኮኑስ ኣሕዋተይ በቃ ንኩሉ ነገር ነፃ ኮይነ ይዳልሎም። ንሶም ከዓ ነቲ ኣነ ዝተዛረብክዎ ጌጋ ተሊኒ ጌጋይ እንዳኣረሙ፣ ጌጋ ተዘይብለይ ከዓ ቁኑዕ ተልየ ቅፅሎ ከም ዘለኒ ሞራል እንዳሃቡ ከምዚ ደረጃ ኣብፂሖምኒ ማለት እዩ። እስካብ ወደ እስካለ ዝወስደኒ። እወ። ስጋዕ ምስኦም ዝፀናሕክሉ ግዜ ማለት እዩ። እወ። መበል ክንደይ ኢኽን ገዛኹም? ሻውዒት። ኦ፣ ምዕባይኪ ነይሮም እኮ ብዙሓት። እወ። እሰይ፣ ግርም። ኣነ ሃይለ እስካለ እበሃል። ጸሎት ተወሊደ፣ ጸሎት ዓብየ። ኣብ ቤት ትምህርቲ ጸሎት ክሳብ ሓምሻይ ተማሂርና። ብድሕሪኡ ከም ኩሉ ንባና ኢኻ ትሰግር፣ ቤት ትምህርቲ ባና ጁኒየር ናብኡ ኢኻ ትሰግር። ኣብኡ ተማሂረ። ሃይ ስኩል ከዓ ኣብ ሓላይ እየ ወዲኤ። ብድሕሪኡ ቅድሚ ናብ ሓላይ ምምፀይ ዋላ ኣብ ጁኒየር ቅድሚ ምእታወይ ናፅነት ምስ መፀ፣ ልክዕ ድሕሪ ናፅነት፣ ብሙሉእና ስድራ፣ ኣነ፣ ኣቦይ ጋራጅ ዓንበርበብ ስለ ዝሰርሕ ነበረ፣ ናይ መንግስቲ ስራሕ እንዳሰርሐ ከሎ ንዓዲ ክኣቱ ስለ ዘጸግሞ ዝነበረ ናይ ግድን ሽዑ ገዛ ተኻሪና ኣብ ጎዳይፍ፣ ኣብ ጎዳይፍ ኢና ንነብር ነርና ክሳብ እዚ 2010 ከባቢ ኣብኡ ነርና። ስለዚ ሕጂ ብኸምኡ ኢና ንናበር ነርና። ስድራይ መዓልታዊ ስራሕ ሰሪሕካ ትነብረሉ እዩ። ከምዚ ክስታይ ደኸውን ናብራ ነብሶም ዝኸኣሉ ብሓፂሩ ሲ ማእከላይ መነባብሮ ማእከላይ ዘለዎም። መነባብሮ ዘለዎም ስድራ እዮም ኢና ተወሊድና። ኣነ ኸዓ ንስድራይ ሳልሳይ እየ። ሳልሳይ ኢኻ። ሳልሳይ። ምዕባይካ ክልተ ኣለዉ ማለት እዩ። ምዕባይ ክልተ ኣለዉ። ብትሕተይ ኣርባዕተ ኣለዉ። ሸውዓተ ኢና። ኣሰይ። ግርም። ኣሕዋት ስድራ ቤት እውን እኽልክል ዝበልኩም፣ ጽቡቕ ድሕረ ባይታ ዝነበረኩም ኢኹም ኣብ ስድራ ቤትኩም። ብፍላይ ንሄሉ ምስ ስድራ ቤታ ዝነበራ ፍቕሪ ድሒርና ክንዕልለሉ ኢና። ሎሚ ብኢትዮጵያ ዝዓበየት ጓል ኣንስተይቲ፣ ከምኡ ድማ ኣብ ከባቢ ኣስመራ ዝዓበየ መንእሰይ ዝመስረትዎ ሓዳር ናብራ ዕላል ኢና ክንዕልል። ክሳብ ፍጻሜ መደብና ምሳና ክትጸንሑ በዚ ኣጋጣሚ እዚ ንዕድም። ናብ ዕላልና ክነብል ኢና። እሞ እቲ ዝሓለፈ ህይወትኩም ዳርጋ ቁሩብ ጥቕስ ጥቕስ ኣቢልኩም እናሓሊፍኩም ኣለኹም፣ ንመትሓዚ ክኾነና። ንፈለማ ግዜ እስኪ ክልቲኹም ከም ሰባት ዓይኒ ንዓይኒ ዝተረኣኣኹምላ ግዜ መዓስ ነይራ ትኸውን? እወ፣ ኣብ መንገዲ እዩ። ንሱ ስርሑ፣ ኣነ ኸዓ ኣብ ጥቓ ስርሑ ስለ ዝነበረ ገዛውትና ክኣቱ ክወፅእ ኣብኡ ኢና በቃ ርእየዮ፣ ዋላ እሱ ርእዩኒ። ከም ሰብስ ምስ ረኣኽዎ ዋላስ ምሻለካ ኣይጸላእኽዎን። ከም ዝተፈታዊ ባህሪ ናይ ወዲ ተባዕታይ ምሻለ ከምኡ በቃ። ካብኡ ጽቡቕ ሰላምታ ጀሚርና። በቃ ምሻለ ልቢ ንልቢ ተዋሂብና በቃ ዝሓጸረ ግዜ ከምኡ እንዳበልና ኸዓ ቀጺሉ። ቀጺሉ። ክንመጾ ኢና፣ ሓደ ብሓደ ክንመጾ ኢና። ኩሉ ሎሚ ድግደፍ የለን። ኩላ ክትብርበር እያ ካብ መጀመርታኣ። ግርም፣ እቲ ነዕልሎ ዘለና ዕላል ናይ ነዊሕ ዓመት፣ ከባቢ 25 ዓመት ንብል ስለ ዘለና ኢና ንድሕሪት ምልስ ኢልና ሓደ ብሓደ ክንዝክሮ ንብል ዘለና። ናብ ወዲ ኣስካለ ክነብል ኢና እዛ ዝጸንሐት ሕቶ። ንፈለማ ግዜ ንሄሉ ብዓይንኻ ዝረኣኻላ ግዜ መዓስ ነይራ ትኸውን እስኪ? ወይ ፍሉይ ጦብላሕታ ዘለዋ ግዜ? ከምዚ ትብሎ ዘላሲ ኣብቲ ስራሕናስ ኣብቲ ልዕሊ ገዝኦም እዩ ነይሩ። እታ ገዛኦም ከኣ ኣብታ ትሕቲ ስራሕና እያ። ሕጂ ኣበይ እዩ ነይሩ እቲ ቦታ? ኣብዚ ቪላጆ። ቪላጆ ጥቓ ቴክኒካል ስኩል ዘሎ ገዛውቲ። ንሕና ከኣ ኣብቲ መዓስከር ስለ ዝኾነ ስራሕና ነይሩ። ሕጂ ኣብታ ትሕቴና እያ። ኩሉ ግዜ እቲ ቤት ትምህርቲ ክትከይድ ክትመጽእ፣ ክትከይድ ክትመጽእ ገለስ ኩሉ ግዜ እከታተላ እየ። ኣዝያ ትሕቲ። ብጀካ ኣዲኣ ካልእ መሓዛ ዘይብላ። ሕጂ ብጣዕሚ ምሻለኪ እድብቲ እዩ ኣካይዳኣ፣ ሰዓታታ ገለመለ። ቤት ትምህርታ ሰዓት ክንደይ ትበጽሕ፣ ሰዓት ክንደይ ትምለስ፣ ዳርጋ ብኳልኩሌት ሰዓታት ሒዘዮ ነይረ። ውሱን ሰዓታት እዩ ነይርዋ። ውሱናት ሰዓታት ነይረና። ሕጂ ኣነ ኸኣ ናብኡ ገጸይ ይኸይድ ስለ ዝነበርኩ፣ ናብ ሓዳር ናብ ገለ ናብ ገለ ክንኣቱ ንደሊ ስለ ዝነበርና፣ ኣብቲ ምምራጽ ግዜ እዩ ነይሩ። ግዜኡ ብስሩዕ ዝኸይድ፣ ዋላ ምስ ሰባት ትሕትና ዘለዎ፣ ዋላ ክትርእየካ ከላ እውን ደፊራ እውን ሰላም ኣይትብለካን ብዙሕ። ኣዝያ ሕፍረት ናይ ጓል ኣንስተይቲ። ድንን ኢላሲ ሰላም ትብለካ። እንደገና እቶም ገዛ፣ እቶም ስድራ ብምሉእና እቶም ኣብታ ስራሕ ንሰርሕ ዝነበርና፣ እንዳ ዋርድያ እያ ብሓጺሩ፣ ኣይና ንሕሉ ነይርና። ቅድሚ ሳልስቲ ኣውደ ዓመት ክመጽእ ከሎ፣ ቅድሚ ሳልስቲ እዮም ምሳሕ ምሳና ኢኹም ኢሎም ዝዕድሙና። እቶም ስድራና። እቶም ስድራ፣ እወ። ስድራ እንዳ ኣቦይ ጉዕሽ ማለት እዩ። ስድራ እንዳ ኣቦይ ጉዕሽ። ናይ ሎሚ ስድራ ኢና። እወ። ቀንዲ ስድራኻ። እወ። ሕጂ ምሳሕ ምሳና ኢኹም ኢሎም ንኹላታ ዕድሙኻ። ዋላ ብኻልእ ዘሎ ስራሕ ቦታ ዘለዎም ኣባላትና ኣላትና ፋዱስ ጽባሕ ምሳሕ ተባሂልና ተኣኻኺብና ኢና ንመጽእ። ኣሕዋታ ኣለዉ፣ ንሳ፣ ዋላ ኣቦይ ጉዕሽ ከይተረፈ ሽዑ ናብታ ምሳሕ መኣድታት ሒዞም እዮም ዝመጹ። ኣሰይ። ሽዑ ሄለን ኣረክብ ኣቢላ ቀልጢፋ እያ ትሃድም። ኣዝያ እንታሽሙ እያ። ኣዝያ እያ ሓፋር ማለት። ኣዝያ ሓፋር እያ። ብጣዕሚ እያ ሓፋር። ሕጂ ካብኡ ንደሓር ኣነ እንዳጠመትኩ ከይደ። ዋላ ኩሉ ነገራሲ እድብቲ ምዃና ሽዑ ክንላለት ናብ ክላለያስ ክስታይ ኮይነ ተደሪኸ ማለት እዩ። ሽዑ እዩ ነይሩ እቲ ሌላና። ብኸምዚ እየ መሪጸ ኣነ። ግርም። ናብታ ጥዕምቲ ግዜ ኢና በጺሕና ዘለና። እቲ ዕላል ክመጽእ ከሎ ሕጂ እቲ ዝሰጠመ ሌላ እዩ። ቅድሚ እቲ ናይ ክልቴኹም ሌላ ጸኒሑ ማለት ምስ ስድራ ቤት፣ ደስካለስ ምስ ስድራ ቤት ኢኻ ልዕሊ ኩሉ ተላሊኻ ነርካ፣ ገዝኦም ኣታዊ ኢኻ ነርካ። ኣብቲ ጥዑም እዋን ናይ ኣውደ ኣመት ግዜ ገለ ክኸውን ከሎ ስድራ እዮም ዝኾኑኹም ነይሮም። ኣበይ ነይሩ ኣሃድ ቦታኻ ብፍላይ እዚ እንዳ ወርድያ ትብሎ ዘለኻ ሕጂ ግልጽ ኣቢልናዮ እንተሓለፍና ተመራጺ። ንቪላጆ ወይ ከዓ ንዓዲ ሰጉዶ ክትከይድ ከለኻሲ ካብዚ ኣንጎሎ ቅዱስ ዮሴፍ ጀሚርካ ክሳብቲ ቪላጆ ቴክኒካል ስኩል ኣባላት ናይ ኤምዳድ ወይ ከዓ እንዳ ኣፅዋር ዋርድያ ንወፅእ ኢና እውን። ሕጂ ንሕና ዋርድያ ኣብቲ ላዕሊ ኢና ንወፅእ ነርና፣ ኣብታ ከባቢ ናይ ቴክኒካል ስኩል። እሶም ከዓ ስግር ናይታ ቴክኒካል ስኩል ዘለዋ ገዛውቲ ኣብኣ እያ ነይራ ገዝኦም። ሕጂ ንሕናስ ሃገራዊ ግቡእና ከይበጻሕካ ማለት እዩ። እወ፣ ሃገራዊ ግቡእና እንዳፈጸምናስ ኣብኣ ንሰርሕ ነርና፣ ዋርድያ ንሕሉ፣ ዝተፈላለየ፣ እወ፣ ማዓስከር እዩ፣ ሓለዋ ማዓስከር እዩ ነይሩ። ሕጂ እሶም ከዓ ኣብታ ጥቓና እዮም ነይሮም። ስለዚ ንዓና ነቶም ኣብኣ ሃገራዊ ግቡእና ንፍጽም ነበርና፣ ኩላትና ኣብኣ እንታይ ንገብር ነርና? ጸበል ንጥዕም። ኩላትና ጸበል ናይታ ኣውደ ኣመት ንጥዕም። ናፍቖት ስድራ እውን ተውጽእ። ናፍቖት ስድራኻ ከምኡ ነውጽእ። ብሩኻት ስድራ እዮም ናይ ብሓቂ ክምስገኑ ዝግብኦም እዩ። ብጣዕሚ ኣነ ዝወለድዎም ጥራይ ዘይኮነስ ንዘይወለድዎም ደቆም እውን ከም ደቆም ገይሮም እዮም ሓብሒቦምኹም እሞ፣ ስለዚ ክብሪ ይግብኦም እዩ ንስድራ ቤት ኣቶ ጉዕሽ ምስ በዓልቲ ቤቶም፣ ምስ ደቆም፣ ምስ ኩሎም ማለት እዩ። ምስ በቀባብልኦም በቲ ትብሎ ዘለኻ። ብጣዕሚ። ሄሉ በይ ክትመሃር ነይርኪ ሽዑ? ኣበይ ናይ ቤት ትምህርቲ ኢኺ ትመሃር ነይርኪ? ቀይሕ ባሕሪ። ቀይሕ ባሕሪ። ቀይሕ ባሕሪ ካልኣይ ደረጃ ኢኺ ትመሃሪ? ካልኣይ ደረጃ። ነዊሕ መንገድስ ነይርዋ ንኽትሓልፍ። ግርም። እሞ እስኪ ናብታ ኣዝያ ተነቃፊት ወይ ድማ መን ኮን ደፊሩ ኢልዋ ይኸውን ኢልና ንሓታ ሕቶ ንምጻእ እሞ፣ መን እዩ ደፊሩ ንመጀመርታ ግዜ ሰላምታ ሂቡ ንሌላ መንገዲ ዝኸፈተ? ብሓፈሽኡ ሲ ክስቶ ሓቲቱ፣ ክስቶ ሓቲቱ ኣይትብለላን ኢኻ። እሳ ትዝክር እንድሕር ኮይና ከኣ ደሓን የሉ ትመልስ እምበር። ግርም፣ ሓደ ኢኹም ደኣ። ዳርጋ ብልቢ ኢና ከለና ጥራይ ክስታይ ተኾይኑ። እወ፣ እታ ሰላምታ፣ ንሰላምታ ተዳልዩ ሰላምታ ዝሃበ ሰብ ግን መን እዩ? ንሌላ ዝተቐረበ ሰብ። ሕጂ እቲ ናይ ምሕታት፣ ፍቕራዊ ሕቶ ምሕታት ዘይኮና ንመፆ ዘለና፣ እታ ናይ ፈለማ ናይ ሰላምታ ምልውዋጥ ህሞትሲ መን እዩ ኮም ፈጢርዋ ኸውን ካብ ክልቲኹም? ሰላምታ ደኣ ኣብ ቤት ትምህርቲ ክትመፅእ ከላ፣ ኣሎ ዶ የለን ዋላ ዶ ዋላ እንታይ እያ ክትብል ትጥምት እሞ፣ ሄይ ይብሉ። ቆልሕ ዶ? ሓቅኹም ኢኹም ብክልቴና ወገን ክትብሉ። ሽዑ ሰላም ትብል፣ ሰላም ትብል። ኣብቲ ገዛ ከዓ ኣተውቲ ስለ ዝነበርና ከዓ ኣነን ዓርከይ ኣሎ ሚልዮን ዝበሃል ካብ ብፍላይ ኣተውቲ ኢና ነርና ኣብቲ ገዛ። ሕጂ እቲ ሰላምታስ ከም ንቡር እንታይ ሽሙ ጌርና ወሲድና። ተጀሚሩ ጸኒሑ እዩ ሰላምታ ናይ ኣሕዋት። ደሓር ብልቢ ከለኻ ስለ እተዋሃድና ከዓ ቀጺሉ እቲ ክስታይ ማለት እዩ። እዚ ከምዚ ናይ ሰላምታ እዋን ንክንደይ ዓመታት ንኸይዱ? ንክንደይ እዋን ከይዱ? ብሰላምታ ጥራይ ማለት ሲ ኣብ ካልእ ፍቕራዊ ሕቶን ወይ ምርድዳእን ዕላልን ከይተኣትወሲ ንክንደይ እዋን ከይዱ ኸውን? ንሓፂር ግዜ እዩ። ከምዚ ከባቢ ወርሒ፣ ወርሕን ክልተ ሰሙንን ይኸውን እዩ። ኣብኡ ከለኻ ጥራሕ ሰላምታ ከምኡ ነይሩ። ግን ብድሕሪኡ ሽዑ ፅቡቕ ታሽሙ ጀሚርና ማለት እዩ። ምቅርራብ መፂኡ። ምቅርራብ መፂኡ። በቃ ንኻ ኣይፀላእኽዎን። ዋላ እሱ ከምኡ ፀኒሑ ተዋሂድና። ግርም። እቲ ትብልዎ ዘለኹም ዕላል ማለት ሲ ልቢ ንልቢ ባዕለን ስለ ዝናበባ እዩ። ኣብ ከምኡ ተበፂሑ ግን፣ ንሱ ኣብ መዓስከር ኮይኑ ሃገራዊ ኣገልግሎቱ ይፍፅም። ንስኺ ድማ፣ ተምሃሪት ኮንኪ ኣብ ሃይ ስኩል እንዳተምሃርኪ ከለኺ ምስቲ ሓፋር እያ ክብለኪ ዝፀንሐ፣ ህድእቲ እያ፣ ደናኒት እያ ክብለኪ ዝፀንሐ፣ ኣብ ከመይ ዓይነት ህሞት ትዕልሉ ነይርኩም ትኾኑ? ትዕልልሉ ዝነበርኩም ኩነታት እስኪ ንዘክሮ። ወፂኹም ዲኹም ሻሂ ትሰትዩ ነይርኩም? መጀመርያ ይመፅእ ነይሩ ገዛ። እዋ። ይመፁ ምስ ዓርኩ በቃ ቡን እገብር ኣነ ኸ። ንገዛ? ንገዛ ዋላ ንኣና ከምዚ ኮፍ ኢልካ ቡን ምግባር ኣብ ገዛ ዳሽሙ ብጣዕሚ እየ ድፈቱ። እዋ። ኩሉ ቀራሪበ ቁርሲ ቡነይ ኮፍ ኢለ ቡን እገብር ማለት እዩ። ቡን እንዳሰተና ንዕልል፣ እዋ። ንፃወት ንስሕቕ በቃ ከምዚ ኖርማል ምሸለከ። ድሓር ግን በቃ ክመፅእ ከሎስ ብስርዓት ዋላ ባዕሊ እታ ኣቑሑት እውን ድቕርባ ዋላ ገዛና ከይቀረባ ኣሎ ባዕለይ ድቕርባ እታ ኣቑሑት እውን። ሕጂ ማዘር ትስሕቐኒ። እዋ። በልዕልሉ ኢላትና ሽዑ ማም ትወፅእ ማለት እቲ ወይ እንዳ ጎረቤት ትኸይድ ወይ ካብ ድሕሪት ኢላ ገለ ገልጠምጠም ትብል ማለት። እዋ። ባዕለን ዝገብራልና ኣጋጣሚ እውን ነይሩ። ኮፍ ኢልና ከለና ንሕና ኣብታ ሳሎን ኮፍ ኢልና እንዳዕለልና ባዕለን ቡን ደስትያና ግዜ ነይሩ። ሕጂ ኩሉ ግዜ እዚ ሻሂ ሰቲና ኣይንፈልጥ ኢና። ዋላ ከተማ ዜርና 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 ሕጂ ሕፍረት ኣሎ ኣይትኣቱን እያ። ዋእ፣ ሻሂ ኮፍ ኢልካ ዶ ስተይ? ንዓናይ ደሓን ዜርና ተናፊስና ተናፊስና ተኺልና ኣብታ ገዛ ኸድና ኣብ ሳሎንና ኮፍ ኢልና ክልቴና ኣብታ ዓባይ ሳሎን ማዘር ከዓ ቡን ተፍልሓልና ኣብኣ ኮፍ ኢልና ኢና። ክሳብ ሰዓተይ ናይ ዋርድያ ተኣከል ኣብኣ እንታሽሙ እዩ። እወ። ሰዓተይ ምስ ኣኸለት ከዓ ወዲ ገዛ ስለ ዝነበርካ እዩ ዓብዩ። ወዲ ገዛ እዩ። ትኾለል ምባል ንፋስ ምውቃዕ ገለ ግን ኣሎ። እሱ ዶ ኣሎ? ኣሎ። ይገርም። ኣብ ከምዚ ኩነታት፣ መቸስ፣ ፀቕጢ ናይ መዘና ብዙሕ ለውጢ፣ ብዙሕ ፅቡቕ ነገር ወይ እውን ሕማቕ ነገር ከምፅእ ይኽእል ኢልካ ኢኻ ትሓስብ። ብዛዕባ ውሽጥኹም ዘሎ ፅቡቕ ነገር ትሓስብዎ ዘለኹም ንመን ኣካፊልኩም በብወገንኩም? ኣነ ደቂ ቅድመክ። ኧረ። እንታይ ኮን ኢልኩምዎም ትኾኑ ሽዑ? ንማማ ንመጀመርያ። ማማ መሓዛ እያ። ኩሉ እያ ንዓይ ማማ ማለት እዩ። ኮፍ ኢልና ቡን እንዳሰተና ከለናስ ንማሚ ከምዚኣን ከምዚኣን ገለ ኢለያ። እዋ፣ ትፈትውዮ ዶ እሞ ኢላኒ። እወ ኢለያ። እወ ፈትውዮ ኢለያ። ደሓን ትፈትውዮ ትኾንክ ዳ ፀገም የለን እዛ ጓለይ። ዋላ ሓንቲ ኢላትኒ። ድሓር ሽዑ ኮፍ ኢልና እንዳዕለልና ገለ ከለና ድሕሪኡ ከዓኒ ንባባ ነጊረዮ ማለት እዩ። ከምዚ ሸለኪ ምስ ባባን ማማን ዝኾነ ነገር ኣይተሓባበኒ። ከምዚ መሳተይ ኮይኖም እዮም ዝስምዑኒ። ንባባ ሽዑ ከምዚ ከምዚ እሞ ንሕና ንመርዓ ሃቱና ኣለዉ ካልኦት። እንታይ ይመስለኩም እሞ? ትውድእ ዲኺ ምስኡ? ትፈትውዮ ዲኺ ኢሉኒ ሽዑ ባባ። እዋ ኣቦይ ይፈትዎ እየ ኣነ ኢለ። ምስ ካልእ ሓዳር ክገብር ኣይደልን እየ። በቃ ተመርዖኒ ትኾንካ ምስ ወዲ ኣስካለ ምስ ሃይለ ድመርዖ ኢለዮ። በቃ ፀገም የለን፣ ወላ ሓንቲ እዛ ጓለይ ኣጆኺ ኢሉኒ። በቃ ዋላ ገዛና ሸው ከተባበኑ ጀሚሮም ማለት እዩ። ስለዚ ፍቑራት ኢኹም ኢልኪ ከዕሊልክዮም፣ ፍቑራት ኢና ኢልኪ እዋ፣ ከዕሊልክዮም። ከምኣ ኢለ ኢለ። ንሕና ፍቑራት ኢና፣ በቃ ኣነ እሞ ትፈትውዮ ዲኺ ምስ በለኒ፣ ክልቲኦም ከምኡ ኢሎም ሓቲቶምኒ፣ ፈትዎ እየ ኣነ ኢለ። በቃ እሞ ጸገም የለን፣ ሕራይ ደሓን ክንሪኦ ኢና ኢሉኒ ሸው ባባ ናይ ነገር ሰብኣይ። እወ። ስቕ ኢሉ። ሓቆም ትርር ክብሉ ኣለዎም። ኣዎ፣ ስቕ ኢሉ ሸው። ደሓር ግን ዋላ እቲኦም ዓበይቲ ኣሕዋተይ ስቕ ስለ ዝብል ከዓ ብዙሕ ዋላ ምስ ኣሕዋተይ ሲ ደሓን እየ፣ ብዙሕ እንታሽሙ ኣይብልን እየ፣ ስቕ እየ ዝብል። ከምዚ ገለ ምስ ሰምዐት ሓደ ሓወይ፣ ዋ፣ እንታይ ቆልዓ እንድያ ደላ፣ እንታይ መርዓ ትብል ገለ እሞ ሓቱና ኣለዉ ንሕና ካልኦት ከምዚ ኢሎም ገለ መለ ምስ በለ፣ ሕጂ እቲ ምዕባየ ሽዑ፣ ዋ፣ ምጽእ ኢሉ፣ ይሄ ከምዚ ዝብሉ ኣለዉ ገዛና እሞ ከመይ ኢኺ ምስ ሃይለ ይብለኒ። ምዕባየ ሓወይ ማለት። ኣነ ንዑ ይደሊ፣ ንሱ እዩ ንውድእ ደሊ ገለ ኢለዮ። ዋላ እቲ ምዕባየ ሽዑ ንገዛና ደገፍ ኮይኑኒ፣ በቃ፣ ኣብ እዋ። ሓጺሩስ ደገፍ ኮይኑኒ። ብዓብዩ ወይ እቶም ስድራ፣ ብዓብዩ እቶም ብድሕሪኡ ድማ ስድራ፣ እዋ። ኣሕዋትኪ? ኣሕዋተይ ከዓ ደገፍ ኮይኖምኒ። ኩሉ ነገሩ ምስ ረኣይዎ ከዓ ባህርያቱ ገለ መለ ምስ ኣጽንዑ ከዓ ወዲ ገዛ እውን ስለ ወዲ ገዛ ከዓ ጽቡቕ ነገሩ። ግርም፣ ካብቲ ካልእ ግዜ ነዕልሎ ዕላላት ናይ ኣጋይሽ ብጣዕሚ ፍልይ ዝበለ እዩ። ምኽንያቱ ትኽ ኢልካ ንስድራ ዝነግርሲ ኣይረኣናን፣ ኣይሰማዕናን ጸኒሕና። ግን ማዕረ ክንደይ ቅርበትን ሕውነትን ፍቕርን ኣለኪ ምስ ስድራኺ እዩ ዘርእየና እሞ። ወዲ ኣስካል ሓወይ፣ ንመን ነጊርካ ትኸውን ብዛዕባ ሄለን፣ ብዛዕባ ዘለካ ውሽጣዊ ስምዒትሲ ንመን ኮን ነጊርካያ ትኸውን? ኣብዛ ጉዳይ እዚኣ እኳ ሓደ መካፍልተይ ዝነበረ ወይ ከዓ ምሳይ ዋላ ኣብቲ ገዛ ዝኣቱ ዝነበረ ሚልዮን ዝበሃል ዓርከይ ነይሩ። ኣባልና እዩ፣ ምሳይ እዩ፣ ኣብኡ ስራሕ ኣብቲ እንዳ ዋርድያ ምሳይ እዩ። ክልቴና ኣተውቲ ወፃኢ ስለ ዝኾንና ኣብቲ ገዛ ሽዑ እሱ እዩ ዝፈልጥ። እሱ ክቕጽሎ ከም ዘለኒ፣ ማለት እዛ ሰብ እዚኣስ ጥዕይቲ እያ፣ ትሪኣ ኣለኻ፣ እድብቲ እያ ኣካይዳኣ ገለ። መደብ እንድሕር ኣለካ ናብ ከምኡስ ኣጆኻ፣ ጸገም የለን፣ እቶ እንዳበለ ዝደፋፍኣኒ ነበረ ሚልዮን እዩ። በዚ ኣጋጣሚ እዚ ኸኣ ኣመስግኖ እፈቱ። ጽቡቕ። ኣበይ ይህሉ ኸውን ሚሊ? ኣሎ፣ ኣብዚ ኣሎ፣ ኣብዚ። እንታይ ንማለተይ፣ ሰላምታ ክትቦ ትኽእል ኢኻ፣ ምስ ካሜራ ወይ ኣብ ደለዎ ቦታ፣ ሰላምታ ክትቦ ትኽእል ኢኻ ንማለተይ። ጽቡቕ ኣለኺ። ኣሎ፣ ንራኸብ ኢና ቀጻሊ፣ ርክብ ኣለና፣ ሰላም ንበሃል ኢና። ኣሎ፣ ኣብዚ ቀረባ እዩ ዘሎ፣ ኣብ ኣስመራ እዩ ዘሎ። ግርም፣ ሕራይ። መቸስ ቀሊል ነገር ኣይኮነን። ንዝሓዝካያ ጓል ኣንስተይቲ ብሓፈሻ ኣብ መርዓ፣ ኣብ ሕጸ ከምዚ ክትብለና ዝጸንሐት፣ ይደልይዋ ኣለዉ ክበሃል ቀሊል ነገር ኣይኮነን። ማለትሲ፣ የሰንብደካ እዩ። ክትጸንሓልካ ትኽእል፣ ናትካ ተይልዋ፣ ወይ እውን እቶም ደልዮማ ዘለዉ ከዓ ክወስድዋ ይኽእሉ ይኾኑ። ኣብዚ ህሞት እዚኣ፣ ብዛዕባ ርክብኩም ምስ ኣቦ ሄለን ዝተዘራረብኩሞ ፍሉይ ዝርርብ ነይሩ እሞ፣ እስኪ ንዘክሮ ወዲ ኣስካለ ሓወይ፣ እንታይ ኢኻ ኢልካዮም ነቦይ? እወ፣ ከም ዓንተወይ ክነዕልሎ ዝጸናሕናሲ፣ ንሄለን ዝደልዩ ወይ ከዓ ኣብቲ ገዛ ክብረት ናይቲ ገዛ ደልዮም፣ ንዓ ደልዮም ዝመጹስ ብዙሓት ይመላለሱ ነይሮም። ሽዑ እቲ ጉዳይ ከምኡ ምስ ፈለጥኩ፣ ኣነ ንዓ ይደልይዋ ከም ዘለዉ ምስ ፈለጥኩ፣ ባባ ኢለ እየ። ኣቤት ሃይለ ወደይ። ኣጋጣሚ ኮይኑ ኣነን ሄለንን የሕዋት ክንከውን ዝግብኣና ኣብዚ ገዛ ኣታዊ ወጻኢ ኮይነ፣ ግን ክልቴና ተፋቲና ስለ ዘለና፣ ንሓዳር ከኣ ድሉዋት ስለ ዘለና፣ መዓስ ንመጽእ ብዘየገድስ ንዝኾነ ሰብ ኣይትሃባ፣ ኣጽንሓለይ። ኣጽንሓለይ። ደፊርካ ከምኡ ኢልካዮ? ሕጃ። ኣቐምጠለይ፣ ንኻልእ ኣይትሃበለይ ኢለ። ዋእ፣ ሃይለ ወደይ፣ ኣነ ደኣ ንዓኻ ረኺበ ደኣ ንኻልእ ኣይጥምትን እየ። ኣጆኻ ቅሰን። ክሳብ ድላይካ ኣብታ ጥዒምኒ ኢልካ ትመጻ፣ ክሳብ ሽዑ ቅሰን ኢልኒ። በቃ ቆጽሊ እምቢርካ ማለት እዩ። በቃ ቆጽሊ እምቢረ። ንኸይድ፣ ንኸይድ፣ ንኸይድ ሽዑ ኣጋጣሚ ኮይኑ እቲ ግዜ ኸኣ ናብ ሕጸ በጺሓ ማለት እዩ። ግርም። ግን ወዲ ኣስካለ ሓወይ፣ እታ ትብላ ዝጸናሕካ፣ ዝሃብካዮም ሓሳባት ነቦይ ጉዕሽ፣ እንታይ እዩ ነይሩ እቲ ምኽንያት ብኣኻ ወገን? ማለትሲ ኣጽንሓለይ፣ ሕጂ እኮ ሃበኒ ዘይኮነስ ኣጽንሓለይ ዝበልካዮ እንታይ እዩ ነይሩ? ብገዛ ድዩ ወላስ ብኻሊእ እዩ ነይሩ እቲ ምኽንያትካ? ኖ፣ ሕጂ ብገዛ፣ እቶም ክልተ ኣሕዋተይ ሰብ ሓዳር እዮም ነይሮም። ኣነ ሳልሳይ እንድየ ካብ ገዛና። እቲ ናይ መርዓ ኹን ዋላ እቲ ሴርሞኒ ናይ መርዓ ክግበር ዝኽእል ሲ ኣባይ እያ ተንጠጢ ነይራ። ግን ድልው እዩ ነይሩ ብገዛ። ናባይ እያ ኖ። እወ። ኣነ ድሕሪ እቶም ክልተ ኣሕዋተይ ሲ ኣነ እየ ተረካቢ። ግን ምስኦም ከይተማኸርካ፣ ምስኦም ከይተላዘብካ ዝኾነ ነገር ክግበር ስለ ዘይከኣልካ፣ ቅልጥፍ ኢልካ ናብ መርዓን ናብ ሕፀን ከዓ ክትኣቱ ስለ ዘይትኽእል፣ መጀመርያ ይህን ምሂን ክትበሃል ኣለካ ምስ ገዛ። ደሓር ከዓ እንታይ ሒዝና ኢና ሓንሳብ እስከ ክንፀንሕ ገለ ቁሩብ ኢልካ ትሓስብ ከዓ። እወ። ሕጂ ብዝኾነ ግን ድፍረት እያ እታ ኣጽንሓለይ ምባል። ድፍረት እያ ግን ጥዕምቲ ድፍረት እያ ከዓ። ጥዕምቲ ድፍረት ክንብላ ኣይንኽእልን ኢና ብሓቂ። ጥዕምቲ ምርድዳእ ምስ ስድራኻ እያ ማለት እዩ። ስድራኻ ኦልሬዲ ስድራኻ ኮይኖም ስለ ዝጸንሑ ጥዕምቲ ምርድዳእ እያ እዚኣ። ተረዳዲእና። ግርም። ዝሃቡኻ መልሲ ኣዝዩ ጥዑም እዩ ነይሩ በዚ ክትብሎ ዝጸናሕካ። ሄሌ ንዓኺ ኣብቲ ሽዑ እዋን ስድራ እንታይ ኢሎምኺ? ነጊሮምኺ ዶ ጸዊዖም? እንታይ ተሰሚዕኪ ንዓኺ ከምኡ ምግባሩ? መጀመርያ ገሪሙኒ። ሻለካ ምስ ባባ ደፊሩ ከምኡ ንባባ ምባሉ ገሪሙኒ። እወ። ድሓር ግን ከምዚ ባባ ምሻለኪ ከምዚ ታሽሙ ይኮን ንኩሉ ኣቢሉ ዝርኢ። ድሓር ሽዑ ኮፍ ኢልና ምስ ማማ ቡን እንዳሰተናስ ብስራሕ ጸኒሑ ባባ መጺኡ። እንታይ ዳ ትገብራ ኢሉንስ ንዕልል ገለኒ። ሽዑ ኮፍ ኢሉ ምሳና ቀሪቡ ናብታ ቡናና። እሞ ሄሉ ጓለይ፣ ሃይለ ወደይ ከምዚኣን ከምዚኣን ኢሉኒ ኣሎ። ኣነ በዚ ዝርበሽ ዘለኹ እየ፣ ሃቡኒ፣ ሃቡና እንዳበሉ ስለ ዝርብሹና ዘለዉ እምበር፣ ንስኺ ትፈትውዮ፣ ኣነ ፈትወ እየ ትብሊ ትኾንኪ ንስኺ፣ ጸገም የለን እዛ ጓለይ፣ ኣብዚ መጾ መርሓባ፣ ብኣይ ቅሩብ እየ። ኣጆኺ ገለ ኢሉ ሽዑ ሞራል ሂቡኒ ማለት እዩ ንዓይ። እወ። ናይ ሃይለ ግን ገሪሙኒ። ማራ ደፊርካ ከምኡ ኢልካ ትዛረብ ከለኻስ ኣቢልኒ። ድሓር ግን ቅንዕና ምሽ ኣለኪ፣ ቅንዕንኡ ከዓኒ በቲ ሓደ ወገን ከዓኒ ኣድኒቐሉ። በቃ እዚ ጥዑይ ሰብ እዩ ማለት ኢለ ከዓኒ ኣብቲ ዝነበረኒ ፍቕሪ ፍቕሪ ወሲኹለይ ማለት መሊሱ ወሲኹ መሊሱ ፍቕሪ። ወሲኹ። ካብኡ ዝዓቢ ነገር የለን። ብጣዕሚ። ነቲ ዝነበረካ ክድርዓልካ ከሎ እወ። እሱ ከምኡ ይሓሰቦም፣ ግን እቲ መንገዲ ባዕሉ መንገዲ ባዕሉ ንዓኺ ተሸጊሩ። ናብ ቅኑዕ መንገዲ እውን መሪሐኪ እዩ። ጽቡቕ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ መሳጢ ዝኾነ ዕላል፣ ከምኡውን ፍልይ ዝበለ ዕላል ኢና ንዕልል ዘለና። ካብ ዝሓለፈ እዋናት ኣብ ነዕልሎ ዝነበርና እዋና፣ ምስ መሓዙቶም ወይ ምስ ኣዕሩኽቶም ዘዕልልዎ ብዙሕ ነገር በዝሕ ነይሩ። ናይ ሎሚ ግን ፍልይ ብዝበለ መልክዑ ምስ ስድርኦም ዝረዳድኡ ዝነበሩ ናይ ሽዑ መንእሰያት፣ ኣብዚ ሕጂ ግዜ እውን መንእሰያት እዮም ዘለዉ ብርግጽ። ኣነ እኳ ባዕለይ ክጠፍእ እየ። ብርግጽ መንእሰያት እዮም ዘለዉ፣ ግን ኣብ ናይ ሎሚ እዋን ናይ ነዊሕ ዓመት ናይ ሓዳር ተመክሮ ዘለዎም ሰብ ሓዳር ኮይኖምልና ዘለዉ፣ ኣዝዮም ብሉጻት ሰብ ሓዳር፣ ምስ ስድርኦም ዝመኽሩ፣ ንስድርኦም ልክዕ ከም ኣሕዋቶም፣ ከም ኣዕሩኽቶም ገይሮም ዝርእዩ ክልተ መጻምዲ ኢና ንሰምዕ ዘለና እሞ፣ ነዞም ዘለኹም ንኣሽቱ ኣሕዋት ድማ የዕሩኽትኹም ፍለዩ፣ መሓዙትኩም ፍለዩ እኳ እንተዘይኮነ፣ ተመራጺ ግን እቶም ካባና ዝልብሙ፣ ካባና ዝዓብዩ ኣሕዋትናን ወለድናን ከም መሓዙትና ጌርና ኣብ ምርጫ ህይወት እንተካፈልናዮም ተመራጺ ይኸውን እንብለሉ ተመክሮ ዘለዎም ስድራ ኢና ሒዝናልኩም መጺና ዘለና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣሰይ ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመጸ ምጻዋንታ ክኾነልኪ። ጽቡቕ ወዲ ኣስካል ሓወይ፣ እስኻ መቸስ ከይሓሰብካዮ በቲ ሓደ ወገን ኣንበሳ ምዃንካ ኣመስኪርካ ኣለኻ ኣብቲ ካልኣይትኻ። በቲ ሓደ ወገን ድማ ትደልያ ጓል ኣንስተይቲ ሓዚእካ ወይ ድማ ቆጽሊ ኣንቢርካ ኣጽኒሕካያ ኣለኻ እሞ፣ ኣነ ብርግጽ ቅድም ንእንዳ ስድራኻ ክትነግሮም ወይ ጉየዩለይ ክትብሎም እየ ተጸብየ ነይረ። በቲ ዝበልካና ምኽንያታት ግን ብዙሕ ምኽንያታት ስለ ዘለዎ ኣጽንሑለይ ዝብል ጥዑም ቃል ኢኻ ሂብካ። ንስድራ ክትነግሮም ከለኻ ከመይ ተቐቢሎምኻ? ስድራ ነቦይ ኣዝየ ዘኽብሮ፣ ካብ መጠን ንላዕሊ እየ ዘኽብሮ፣ ካብ መጠን ንላዕሊ ኸ ይሓፍሮ። ከም ወላዲ ሲ ኖርማል ዕላል ኢኻ ክትዕልል ትኽእል እምበር ከምዚ ክብድ ዝበለ ኣዝዩ ዋላ እውን ናይ ትምህርቲ ክፍሊት ድሕሪ ፍርቂ ዓመት ካልኣይ ክፍሊት ካልኣይ ፍርቂ ካልኣይ ሰሚስተር ክፍሊት ክትከፍል ከለኻ ቅድሚኡ ዘሎ ክረምቲ ስለ ዝሰርሕ ባዕለይ ናይ ጥራዘይ ናይ ዲቪዛ ናይ ገለ ናይ ገለ ይሽፍን እየ። ኣብቲ ክረምቲ ሱቕ ኣይብልኒ። ደሓር ግን ካልኣይ ሰሚስተር ክፍሊት ምስ መፀት ተምሃራይ ኢኻ ደለኻ፣ ካበይ ኣምፂኻ ክትከፍል? ዋላ ነተን ክፍሊት ሃበኒ ክብሎ እውን በደይ ገይረ በልለይ። በልለይ። ናይ ትምህርቲ ተባሂልና ኣላ። ናይ ትምህርቲ ተባሂልና ኣላ እሞ ከምዚኣ በልለይ ምስ ብላ ዋላ ረሲዓቶ ንስራሕ ክወፍር ከሎ ንግሆ ክብርታ ተኸፊትካ ኣብዚ ኢልካ ንገርዮ እባ ንገርዮ እባ ከይከደ ንገርዮ። ሽዑ ወይለ ወይለ ኣታ እዚ ቆልዓ ኸ ናይ ትምህርቲ ዝኽፈል ኣለዎ፣ ናይ ትምህርቲ ዝኽፈል ኣለዎ ከምኡ ብል ነይሩ። ናይ ትምህርቲ ሕራይ ኢሉ ናይ ትምህርቲ ጠጠው የብለልካኒ ይኸፍለለይ። ክሳብ ኣብዚ እዩ ነይሩኒ ሕፍረት። ንዑ ንኽነግሮ ሕጂ ንዓ ንኽነግሮ መጀመርያ ኣቦይ ጉዕሽ ከምቲ ዝበልኩኺ ኣጽንሓለይ ተባሂልና ተረዳዲእና ጸኒሕና። ኣብቲ ዘይትኸውን እንዳበርትዕዎ ክኸዱ ከለዉ ግን እቶም ኣሕዋት ድዮም ቤተሰብ ድዮም ኣምጺና ኣለና እንታይ ኢኻ ጠጠው ተብላ ከምዚ ዝብል ገለ ምስ በርትዖ ሃይለ ወደይ እቲ ዝበልካኒ ይቕበሎ እየ። መዕጸዊ ክኾነኒሲ ቃል ኪዳን ኣሲርላ ኣሎ ክብልሲ ንክልቴኹም ቃል ኪዳን ኣነ ባዕለይ ክገዝኣልኩም እየ። ናይ ክልቴኹም ገዚኤ ክገብረልኩም እየ ባዕለይ ይብለኒ ኣቦይ ጉዕሽ። ከባድ ሓላፍነት እያ እዚኣ። ናይ ክልቴኹም መዕጸዊ መታን ክትኮነኒ ነቶም ዝርብሹ ዘለዉ ቃል ኪዳን ባዕለይ ክኣስረልኩም እየ። ገዚኤ ባዕለይ ክገብረልኩም እየ ይብለኒ። እዋእ ደሓን ኣባ ጉዕሽ ሕራይ ነቦይ ክነግሮ እሞ ደሓን ኣሎ ነቦይ ክነግሮ እየ ብሎ። ሕራይ በል ፍቓድካ ብለኒ። ነቦይ ከይደ ክነግሮ ኩሉ ግዜ ሰንበት ሰንበት እየ ዝኸይድ። ሰንበት ኣብኣ ትኸይድ። ሕጂ ኣቦይ ከዓ ኣዝዩ ፈቃሪ ነይሩ። ወይ ሃይለማርያም ኢሉ ድፅዋዓኒ ብናይ ኣባሓጉኡ ወይ ከዓ እንታይ ጨጓር። ፀጉርኻ። ሕጂ ሰንበት ሰንበት ክኸይድ ከለኹ ከተማ ቅድሚ ምውፅኡ ጨጓር ሎማዓልቲ ደኣ መን እዩ ሻሂ ደስቲ እዩ ድብለኒ። ኣነ ከስትየካ ኣለኒ ከስትየካ እየ ምስሎ። ቻድ ስኻ ደኣ እንታይ ኣለካ? ካበይ ኣምፂኻ ደሞዝካ ፍሉጣት እንድየን። ወላዲ ጥዑም። እዋ እንካ ደኣ ምስ ኣዕሩኽካ ሻሂ ስተያ። 100፣ 50፣ 20 ዝፀናሓቶ ኣብዛ ጅብኡ ይሂብኒ ይኸይድ። ኣነ ኸዓ ምስቶም ኣዕሩኽትና ምስቶም ኣባላትና ኸዓ ሻሂ ንሰትያ። ከምዚ ንኸይድ ነይርና። እታ መዓልቲ እቲኣ ግን ኣዝያ እንታ ሽሙ ኮይና። ከባድ። ከባድ መዓልቲ መፅያ። ሕጂ ኣቦይ ኣብታ ሰዓት እቲ ኣብታ መዓልቲ እቲኣ ኸዓ ኣብ ኢዱ ድዩ ጅብኡ ሽፍሩፍ ደይብሉ ፀኒሑ። ጨጓር መን እዩ ደኣ ሻሂ ደስቲ ከምታ ናይ ቀደሙ ኣይበለንን። ኣይከፈታን እታ መንገዲ። ኣይከፈታን። ሱቕ ኢሉ ከይደበሉ ኢሉ ክወፅእ ማሕበር ድዩ ገለ እዩ ነይርዎ ክወፅእ። ሕራይ ኢልና ደድሕሪኡ ደድሕሪኡ ምስኡ ይኸይድ ንኸይድ። ዋዕ ጨጓር ሎማዓልቲ ደኣ ደሓን ዲኻ? ደሓን እየ። ንኸይድ ንኸይድ ንኸይድ። ዋዕ እንታ ቆልዓ ሎማዓልቲ ዘይኣመልካ ትኸውን ኣለኻ። እንታይ ኢኻ ኾንካ? እንታይ ፀገምካ? ደሓን እየ ኣቦይ ንዓና እንደ ደሓን ካብ ፋንወካ ደልየ እንዳበልና ኣብታ ፅርግያ ናይ መገዲ ኣየር ፈሩስ 14 ኸዓ በዚ ትመፀሉ በዚ ናይ ሰምበል ሰምበል ትመፅእ 14 ኣብታ ፅርግያ ነይርና። 14 እንተተሰቒሉ እሮማይ ከይዳ እታ ሓሳበይ ከይወዳእኽዋ ክኸይድ እዩ። ኣውቶቡስ ከዓ ትመፅእ ኣላ። ኣብዚ ደሎ ምንጥልጣል ረአየ ሕጂ። ኣብ ቋሕሰም ኮይና እታ በቃ። ኣብ ቋሕሰም ኣውዲቕካያ። ወማ ሕጂ ምንጥልጣል ኣሎ። ከይነገርክዎ እንተኸይዱ እቲ ሓሳብ ኣቦይ ጉዕሽ ዝበለኒ ኣብ ምንታይ ክትወድቓ? ሕጂ በቃ እዚኣ ጥራይ ክትብል ተሓክኽ ስቕ ኢልካ ሓኸፍከፍ እንዳበልካ ደሓን እየ ደሓን እየ። ባእ ኣብ መወዳእታ ኣቦ ኢለ ከምዚ ዝመሰለት ቆልዓ ጠሚተስ ሕጂ ስድራኣ ኸዓ ክንሕፅያ ኢና ብሉኒ ኣለውስ እንታይ ክገብር ብሎ። ሓንቲ ቃል ጥራይ ተዛሪብኒ ኣቦይ ሽዑ። እቲ ትፈትዋ ዲኻ? ትፈትዋ ዲኻ ኢልኒ። እወ ፈትዋ። እሞ በቃ ሎም መዓልቲ እንታይ እሞ? ሎሚ ሰንበት እንድዩ። ሶሉስ ክንከዶም ኢና። ሶሉስ ክመጸኩም እዩ በሎ። እዋይ። ሶሉስ። ቅልጡፍ ውሳነ። እወ። በቃ ሶሉስ ክንከዶም ኢና። ሶሉስ ክመጸኩም ኢልካ ንገሮም ብለኒ። ሕራይ ኢለ በቃ እንዳነጠርኩ እየ ንገዛ ተመሊሰ። ነጠር፣ እዚ ቋዕ ከማን ገዛ ከይጠፍኣካ። እዚ ከልዓዊ። የንጥር እንዲ እዚ ጉዳይ እዚ። እንዳነጠርኩ በቃ ንገዛ ተመሊሰ። ምሸት ንሶኒ ሽዑ ንግሆ ምሸት ንቦታይ ከይደ። ንግሆ ሽዑ ነቦይ ጉዕሽ ረኺበ፣ ባባ፣ መባዕለ ኣቦይሲ ጽባሕ ሶሉስ ክንመጽእ ኢና ኢሎም ኣለዉ እሞ፣ ሶሉስ ክመጹኹም እዮም ተዳለዉ ብሎ። ሕራይ ዝወደይ ኢልኒ። ባባ ጉዕሽ ዕዳጋ ከይዱ እንተ ኣዋን በጊዕ ገዚኡ መጺኡ። እንተ ኣዋን መዓስ ተጸሚቑ እዩ ስዋ በቃ እንጀራ ተሰንኪቱ ስዋ ተጸሚቑ በጊዕ ተሓሪዳ ኩሉ ተዳልዩ ሶሉስ ተጸብየማ። ንጽባሒታ። በቃ ንጽባሒታ። ከይድ ይብሉ ኣለዉ ኣቦይን ሰብኣይ ኣሞይን ከይዶም። ይኸዱ ኣለዉ፣ በቃ ኩሉ ተዳልዩ ጸኒሕዎም። እወ፣ ዋዕ፣ ኣቦይ ይረኽበኒ ብድሕሪኡ። ኣንታ ቆልዓ፣ ምስኦም ወዲእኻሲ ንዓይ ናባይ ትነግረኒ? ትመጽእ ተብል እያ እዚኣ፣ ብሓቂ ተብል እያ። ዋዕ፣ ምስኦም ወዲእኻሲ ንዓይ ትነግረኒ? ኣንታ ኣቦይ፣ ሰንበት ዶ ነጊርካኒ? እወ። ሶኒ ንግሆ ነጊረዮም ኣነኻ። ዋላ ሓንቲ ምስኦም ኣይተማኸርኩን፣ ኣይወዳእኹን እብሎ። ዋዕ፣ እዚ ኩሉ ምድላዋት እኽለማይ ደኣ እሞ ከመይ እዩ? እንድዒ፣ እሞ እንታይ ፈሊጠ ኣነ? ኦይ፣ ሕራይ በል፣ ከመይ ዓይነት ስድራ ደኣ እዮም? ብሩኻት ገዛ። እወ፣ ከመይ ዓይነት ስድራ ደኣ እዮም ኢሉ ጥራይ በቃ። በጋጣሚ ግን ምስ ከዱ ኣቦይ ዋላ እቲ ሰብኣይ ኣሞይ ምስ ስድራ እንዳ ኣቦይ ጉዕሽ ከኣ ኣዝዮም ዝፋለጡ ጸኒሖም ኣብ ኣዲስ ኣበባ ቀደም። በጋጣሚ ፍልጠት ጸኒሕዎ። ተፋሊጦም። ዋ፣ እታ ክትገብር መጺኻ፣ እታ ክትገብር መጺኻ፣ እንታይ ካዲ፣ እንታይ ካዲ ተባሂሎም። ኣብዚ ሕጂ ጽቡቕ ዝምድና ከኣ እቶም ወለዲ መስሪቶም ሽዑ። እዚኣ ነይራ እታ ነቦይ ኣዝየ ርእሰይ እንዳሓኸኽኩ ዝነገርክዎ ማለት እዩ። ደፊርካዮ ማለት እዩ ነቦይ ሽዑ። ተደፊሩ ማለት እዩ ሽዑ። ብጽቡቕ ደኣ ኮይኑ እምበር። እወ፣ ኖ፣ ኖ። ቁም ነገር ክተዕልል ደኣ ደልየካ እዩ። ቁም ነገር ክተዕልሎ ብጣዕሚ እዩ ዝሕብሕበካ፣ ክሳይ ደኹነካ፣ ኣተባብዓካ። እዞም ብሩኻት ወለድና ግን ረእዮ ማለትሲ ከምቲ ረኣያ፣ እስኪ ኣርእየኒ፣ ክመዝነልካ፣ ከማዝነካ ገለ ዝብል ዓርኪ መሓዛ ኣይኮኑን። ቁርጽ፣ ቁርጽ እያ። ንቁም ነገር እንተኾይኑ ቁርጽ። ብጣዕሚ። እሶም ሓጊዞምና። ስድራና በዛ ኣጋጣሚ እዚ ኣዚና፣ ኣዚና ኢና ነመስግኖም። ኣብ ዝሃለዉ ይሃልዉ፣ ብህይወት ሃልዮም ወላ ብህይወት ንዘየለዉ ስድራና ኣዚና ሙሉእ ክብሪ እዩ ዘለና። ሳላኹም ኢና ኸዓ፣ ሳላኹም እዩ ኣብዚ ኩሉ ጽቡቕ ነገር ተበጺሑ ዘሎ። ስለዚ ክብርን ምስጋናን ንዓኹም ይኹን ክቡራት ስድራና ክንብል ንደሊ። ግርም፣ ንስኻ ስኳ ተሓጒስካ፣ ስጋዕ ገዛኻ ዝጠፍኣካ ኮንካ እንዳነጠርካ ኬድካ። ሄሉ፣ ብኸመይ ኢኺ ተነጊርኪ? እንዳ ኣቦይ ኣስካለ ይመጹ ከም ዘለዉ ብኸመይ ኢኺ ተነጊርኪ? እስኪ ብኸመይ ፈሊጥኪ? መን ነጊርኪ? ማማ እያ። ኣይነበርኩን ወፂኤ ጸኒሐ ተላኢኸ። ምጽእ ምስ በልኩስ፣ ማማን ሰይቲ ሓወቦይንስ ገልጠምጠም ይብላ ኣብቲ ገዛ። እንታይ ደኣ ደሓን ደሓን ገለ ኢለየን ኣትየ፣ ደሓን ኢና ኢለናኒ። በቃ ኣብዚኣ ካልእ ዘረባ ምውሳኽ ኣይበልኩን ኮፍ ኢለ። ንሕርስ እንታይ ደኣ ገለ ምስ በልኩም፣ ዋ፣ ከምዚ ኢሎም ስድራ ናይ ሃይለ መጺኦም እንዳ ኣቦይ ኣስካለ እሞ እንዳ ኣስካለ ክመጹና እዮም፣ ንዖም ክንቅበል ኢና እዚ ኢሉኒ፣ ኢሎማትኒ ማዘር። በቃ በቲ ሓደ ተሓጒሰ፣ በቲ ሓደ ከዓኒ ከምዚ ተፈራሪቐ፣ ምሻለኪ ሰንቢደ። ካብኡ በቃ መጺኦም ኢሎምኒ፣ ሕራይ ኢለዮም። መጺኦም ማለት እዩ። እንታይ ዓይነት ምድላው ጌርኪ ትኾኒ ሽዑ? ኣነ ምንም ኣይገበርኩን። በቃ። ሽዑ እቲ ዝመጹሉ መዓልቲ እንዳ ጎረቤትና ነይራ። ጸኒሕኪ? ከይደ እንዳ ጎረቤት ኮፍ ኢለ ኖርማል በቃ። ኣትዮም ስጋዕ ዝወጹ ኣትዮም፣ ድሓር ጸውዕዋ ምስ በለ ኣቦይ ኣስካለ መጺኡ ሓወይ ትምዕወየ ሄሉ ኣጋይሽ ዝጽውዑ ከለዉ ኣይመጽን እየ። ስኢነያ በሎም ኢለ እየ። ዋ፣ ከለኺ ንምንታይ ስኢነያ ክብሎም ገለኒ። ዋ፣ ዴቭ ግደፈኒ ኣይመጽን እየ ኢለዮ። ፍርሒ እዩ። ሽዑ ኣብዚ ግንባር ይስዕም ኣቢሉኒ ምዕባይ ሓወይ ከይዱ ማለት እዩ። ሓቁ። ሓፋር ሓፍቱ በዚያ ዝወስደሉ ዘሎ። ኣቢለ። ንዑ እውን እኮ ምፍርራቕ እዩ ብሓቂ። ግርም። እሞ ብድሕሪኡ ከመይ ቀጸለ? እንታይ እዩ ተገይሩ? ንዕኡ ክንብል ድማ ደጊምና ክንምለሶም ኢና። ምስ ህንጥዩነትና ኢና ዘለና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዮም ሓፋራትን ደኒኖም ዝኸዱን ክልተ መንእሰያት ንስድራ ቤቶም ብኸመይ ኣገባብ ከም ዝነገርዎም መቸስ ሰሚዕናዮ ኣለና። ኣዝዩ ዝገርም እዩ። ምስ ስድራኦም ዘለዎም ፍቕሪ ድማ ኣዝዩ የሐጉሰካ። ነዞም ዘለዉ ንኣሽቱ ወለዶና ድማ ከምዚ ዓይነት ፍቕሪ ምስ ስድራ ቤቶም ክህልዎም በዚ ኣጋጣሚ እዚ ንዕድሞም። ኣሰይ ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋንታ ክኾነልኪ። ዝኸበርኩም ተኸታተልትና፣ ነዚ ጥዑም ዕላል ንኽንሰምዕ ደጊምና ተመሊስናኩም ኣለና። ንስኻትኩም ድማ ክሳብ ፍጻሜ መደብና ብህንጥዩነት ክትከታተሉና ኢና በዚ ኣጋጣሚ እዚ ንዕድም። ኣዝዩ ደንጠልጥል፣ ኣብ ነፍሲ ወከፍ መልሲ ደንጠልጥል ሕቶታት፣ ዕላላት እንዳዕለልኩምና ኢኹም ትኸዱ ዘለኹም እሞ፣ እዛ ትብልዋ ዝጸናሕኩም ናይ ስድራ ቤት ምርኻብ ሕጸ ዶ ክንብላ ወላስ እንታይ እያ ነይራ? ሕጂ ማለትሲ ብክልተ ሰባት ስድራ እውን ጸኒሖም፣ ከምኣ ጸኒሖም፣ ሕጂ ሕጸ ዲኹም ተሓጺኹም? እዚኣ እታ ናይ ሕጸ ግዜኹም ድያ ብኸምዚኣ ሓሊፋ? ኣይኮነትን። እሳ ጓልኩም ሃቡና፣ ንጓልኩም ሃቡና እዮም ከይዶም። ጓልኩም ሃቡና ምስ በሉ ከዓ መንገዲ ሕጸ እዮም ከጣጥሑ ከይዶም። ትብጻሕኩም እያ እዚኣ ነይራ። እዚኣ ትብጻሕኩም እያ። ትብጻሕኩም ክብሉ እዩ። እቲኦም ትብጻሕኩም ክብሉ፣ እቲኦም ጓልኩም ሃቡና ክብሉ እዮም ከይዶም። እቲ ንቡር ክግበር እዮም ከይዶም። ግርም። ክሳብ ሕጸ፣ ሕጸ ጌርኩም ኢኹም ድሕሪኡ ማለት እዩ። እወ። ክንደይ ጸኒሕኩም? ካብዛ ትብጻሕኩም ግዜ ክሳብ ሕጸ ክንደይ ጸኒሕኩም? ዓመት ጸኒሕና። ድሕሪኡ፣ እወ፣ ሕጸ ጌርና። ነዊሕ እዋን ኢኹም ጸኒሕኩም። ነዊሕ እዋን። እሞ እስኪ ኣብዚ መንጎ ሕጸ ነዊሑ ተባሂሉ ኣብ ገለ ኣዋርሕ እንተኾነ እዩ ተመራጺ እዩ ዝበሃል ኣብ ሕብረተሰብና። ንስኻትኩም ግን ገና ሕጸ እውን ከይበጻሕኩም ነዊሕ እዋን ናይ ዓመት ግዜ ኢኹም ወሲድኩም እሞ፣ ብወገን ስድራኹም ይኹን ብወገን ፈተውትኹም እንታይ ዓይነት ርእይቶታት ወይ ዘረባ መጸኩም ነይሩ? ወይ እንታይ ዓይነት ብድሆታት ኣሕሊፍኩም ትኾኑ ንስኻትኩም? ብስድራ እኮ ዋላ ሓንቲ ኣየብሉና ነይሮም። ብሓደ ክልተ ሰብ ግን ምሽ ኣለኪ፣ ዋላ ብቤተሰብ ክንድዚ ትብጻሕኩም ተባሂላስ ክንድዚ ዓመት ክትጸንሕ ንምንታይ? ዓመት ሙሉእስ ንምንታይ? ገለ ብልዎ ነይሮም ንባባ። ኣነ ውላደይ እያ፣ ጓለይ ስለ ዝኣመንካ ጸገም የብለይን። ኣብ ዝመጹ ሕጻ ክንገብር ኢና ብዝበሉኒ ድሉው እየ ኣነ፣ ሕጻ ክገብረላ ዋላ ሓንቲ ጸገም የለን ኢሉ ዓጾም ነይሩ ማለት እዩ። ነቲ ቤተሰብ ድዩ ዋላ ፈታዊ ከምኡ ብል፣ ብጎራብቲ ዋላ ኣሎ ድዩ ከምሳኺ ዋላስ ስቕ ኢሉ ንንታሽሙ ጥራሕ ንዓኺ ንመዕጸዊ ክሕዘኪ ደልዩ ከይከውን ገለ መለ ዝብል ብዙሕ ዘረባ መጸና ነይሩ። መጠራጠሪ ዘረባ። እወ፣ ይመጸኒ ነይሩ። ኣነ ግን ሓንሳእ ምስ ኣመንኮ ስለ ዘየበልኮ ጸገም የለን፣ ድሓን ኣብ ናይ መወዳእታ ከርእየኩም እየ ድብል ነይረ። ኣርእኽዮም። ከምኣ እንዳበልኩ ዓጽዎም ነይረ ንዝኾነ ሰብ ማለት እዩ። ጥዑም መልሲ። ምናልባት እንታይ እያ እዛ ሕቶ ኣምፂናያ፣ ነፍሲ ወከፍኩም እኳ በብስድራኹም ገለ ነገር ክህልወኩም ተኽኣለ፣ ብፍላይ ግን ስድራ ጓል ኩሉ ግዜ ንውራይ ክሕፅሩ ወይ ድማ ቀልጢፋ ጓሎም ምስል ኢላ ናብርኣ ክትሕዘሎም እዩ ድሌት ኣብ ነፍሲ ወከፍ ስድራ ቤት ጓል ማለት እዩ። ስለዚ ምናልባት ዶ ሕቶታት መፂዋ ክኸውን ይኽእል፣ እንታይ ይገብር ኣሎ ድብል ሕቶታት ክንብል ኢና እዚ ሕቶ ኣልዒልናዮ። ወዲ እስካለ ሓወይ፣ ንስኻ እውን ብወገንካ ከመይ ነይሩ? ኣነ እኳ ዳርጋ ብባባ ጉዕሽ እኳ ከምዚ ብዘይ ትብጻሕኹም ከማን ኣጽንሓለይ ኢለ ነይረስ፣ ትብጻሕኹም ተገይሩ፣ እዚ ጓልኩም እያ ተባሂሎም፣ ኣብ ዝመረጽኩሞ ዝደለኹሞ መዓልቲ ውሰድዋ ተባሂሎም ተረጋጊኤ ኣነ ሱቕ ኢለ። ደሓር ነዊሑ ምስ ነውሐ፣ ዋእ፣ እሞ እቲ ግዜ ገለ ኢለ ኣነ ኸ ኣጋጣሚ ኣቦ እሞ ሕጸ ጌርና ዶ ክንጸንሕ ብሎ ነቦይ። ጽቡቕ። ሰሙን እኮ ብዝመረጽኩሞ ግዜ ኢሎምና እዮም። ንግበራ እታ ሕጸ። እታ ሕጸ ተጌራ። ቅድሚ በዓል ኣቦይ ዝኾነ ነገር ሕቶታት ወይ ርእይቶ ወይ ድማ ከም ዝግበር ድብል ነገር ኣይመጸን ቅድሚኡ? እሱ ነጻ እዩ ዝገብረካ፣ በቃ ነጻ እዩ ዝገድፈካ ኣቦይ። ከምዚ እንታይ ሽሙ ክስታይ ዶ ይኹነካ ኣይኮነን። ተተጋጊኻ ጥራይ፣ ጌጋ እዚኣ ከምዚኣ ዝብለካ እምበር ነጻነት ኣለካ። ሕጂ ሕፀና ንግበር ተባሂሉ ዕለት 10 ወርሒ 3 2002 ሽዑ ሕፀ ጌርና። ሕፀ ጌርና ብድሕሪኡ ዓመት ፀኒሕና። ዓመት ምስ ፀናሕና ሽዑ ኣታ ቆልዓ ኣቦይ ኣታ ቆልዓ ጨጓር ጓል ሰብ ዓፂኻ ሱቕ ኣይበሃልን። 2 ዓመት ኮይኑ። 2 ዓመት ኮይኑ። ብጠቕላላ። እወ። ጓል ሰብ ዓፂኻ ሱቕ ኣይበሃልን እዩ። ሕጂ ክንኣትዋ ኢና እታ መርዓ። ክንኣትዋ ኢና እታ መርዓ ብለን። ቅድሚኡ ግን እንታይ ኢና ጌርና ነርና ምስ ሄለን ተረዳዲእና ሕፀና መርዓ እዩ ነይሩ። ኣብ ገዝኦም ባንድ ኣዕሩኽተይ ባንድ ውዒሎም ቶርታ ቆሪስና ሕፀ እዚ ዕሰለ ኢልና ቶርታ ቆሪስና ዕሰለ ኢልና ናይ መርዓ ዘበለ ብምሉኡ ዳርጋ ወዲእና ኢና ኣብቲ ገዛ። ኣብ ገዛና ከዓ ክሳብ ሰዓት 1 ናይ ለይቲ ከምኡ ዳስ ነይሩ። ዕሰለ ኢልና ቶርታ ቆሪስና መናፈሻ ማካላይስ ተዛዊርና። እኹል እዩ። እኹላት መካይን ነይረን፣ ካሜራ ነይራ፣ ተሰኒዱ እዩ። ሕጂ ክልቴና እንታይ ኢና ንደሊ ነርና? መርዓ ወዲእና ኢና። መትከል እግሪ ሃቡና ጥራይ። ብኸምኣ ተረዳዲእና፣ በቃ ግበሩ፣ ከምዚ ግበሩ፣ ከምዚ ግበሩልና ንብሎም ኣለና። መትከል እግሪ ሃቡና፣ ንሕና ተመርዒና ኢና። ቧእ፣ ብክልቲኦም ወለዲ ሽዑ፣ ቧእ፣ ሰብ ከታ ክብለና፣ ቤተሰብ ከታ ክብለና፣ ገለ ተባሂሉ ሽዑ፣ ንሕና መትከል እግሪ ሽዑ ንዓና ኣይሃቡናን፣ መርዓ ጥራይ ግበሩ። ሆ ኢሎም መርዓ ገይሮም ሽዑ፣ 2003 መርዓ ተኻይዳ ኣብለኪ። ድሕሪ ዓመት ማለት እዩ። ድሕሪ ዓመት። ድሕሪ ዓመት ናይ ሕፀና። ቅድሚ ናብ መርዓኹም ምብፃሕና፣ ኣብ መንጎ እዚ እዋን ምናልባት እቲ ግዜ እውን ስለ ዝነውሐ፣ ሰብ ንሰብ እውን ከም ሰብ መጠን ክኮራረ ይኽእል ስለ ዝኾነ፣ ገለ ደኮራሪ ወይ እውን ገለ እዋን ሕሊፍኩም ዶ ትኾኑ? ተኮራሪኹም ዶ ትፈልጡ ትኾኑ? ወይ ገለ ትዝክርዎ ነገር? ኣነ ክምልሶ። ፍጹም። የለን፣ ዋላ ሓንቲ። ዕድለኛታት ኢኹም። ካብ መጀመርቱ እዩ ቀኒዑ ጀሚሩ። ብሓቂ። ኣብዚ ግዜ እዚ ምናልባት ነዞም ካልኦት ኣሕዋትና ብሕጂ ናብ ናብራን ሓዳርን ዝምስርቱ ዘለዉ ተመክሮን ትምህርትን እውን ክኾነና ኢልና ስለ ንሓስብ፣ ማለት ብኸመይ ዓይነት ኣካይዳ ትኸዱ ስለ ዝነበርኩም ኢኹም ወላ ሓንቲ መዓልቲ እውን ትኹን ከይተጓራፈጥኩም ኣሕሊፍኩምዎ እቲ እዋን? ዓመት ሙሉእ ነዊሕ እዩ። ሰብ ኮይንካ ብዙሕ ነገር ኣሎ። ስለዚ እንታይ ኮን ነይሩ ይኸውን እዩ እቲ ምስጢር ናትኩም፣ እቲ ጽባቐ ናትኩም? እስኪ ኣካፍሉና። እወ፣ ዝኾነ ነገር ኩሉ ኣካይዳና ምሽ ኣለከ፣ እቲ ናይ ኣካይዳና ዝኾነ ነገርስ ፕሮግራም ኢና ነውፃሉ። እዚኣ ከምዚኣ፣ ሎማዓንቲ ከምዚኣን ከምዚኣን ንግበር እሞ እንታይ ይመስለክ ክብለኒ፣ ኣነ ዋላ ከምኡ ፕሮግራም በቃ ኩላ ነገር ፕሮግራም ኢና ንጓዓዛ። ምርድዳእ ከዓ ነይሩና። ሕጂ ንዓይ ከም ንእሽተይ ሓፍቱ ብጣዕሚ እዩ ደብለኒ። ኣነ ዝኾነ ነገር ንኸይረኽበሉስ ማራ እዩ ድሕልወኒ። ንሕንቀቐኒ። ንሕንቀቐኒ በቃ። ሕጂ ሄሊ ከምዚኣ ሓሲበ እሞ እንታይ ይመስለኪ ይብለኒ። እንታይ እሞ ፀገም ኣለዎ? ወላ ሓንቲ ሽግር የለን ገለ ኢለ ኣነ ከዓ ግብረ መልሲ ህቦ ማለት እዩ። ሕጂ ብኸምዚ በቃ ወላ ሓንቲ ዘጉራብስጠካስ እንታይ እሞ ክህሉ እዩ? ትረዳዳእ፣ ፕሮግራም ትኸይድ ትኾንካ፣ ንዝኾነ ነገር ተረዳዲእኻ ትኸዶ ትኾንካስ ወላ ሓንቲ ታሽሙ ከጋጥመካ ኣይክእልን። ሕጂ ብኸምኡ ኢና ንሰግራ ነርና፣ ወላ ሓንቲ ከዓ ኣምላኽ ይመስገን። ፅቡቅ። ወዲ እስካለ ናባኻ እስኪ በዛ ሕቶ እዚኣ። ኣራይ፣ ሄለን ኣጋጣሚ ኣዝያ ኣብ ሰዓታታ ዋላ ኣብ ዝኾነ ነገር ኣዝያ ርጥብቲ እያ። ንገብሮ ፕሮግራማት ገለመለ ከምዚ ዝበለቶ ፕሮግራም ኢና ንኸይድ። ዋላ ናብ ስድራ ቤት ንበፅሓሉ እውን ነይሩ እዩ ኣብቲ ሰዓት እቲ። ኣብ ሕፀ ከለና ሲ ናብ ስድራ ቤት ናትና ይኹን ዋላ ናይ ሄለን በቃ ሕፁያት ኮይንናስ ንኸይድ ኢና ንበፅሕ ኢና። ሕጂ ንኸምዚኣ ክንከይድ ኢና ሰዓት ክንድዚ ኣብዚኣ ንራኸብ እንተ ደኣ ተባሂልና ኣነ ሰዓታት ክተሓዝ ዝኽእል ምኽንያቱ ኣብ ትሕቲ ሰራዊት ኣብ ትሕቲ ሰብ ስለ ዘለኹ ሲ ኣነ ብሰዓታት ክተሓዝ ዝኽእል። ሕጂ ነዛ ኣነ ጥዕመኒ ኢለ ዝቆፅራ ሰዓታት ሄለን 5 ደቂቕ ከማን ኣይትድንጉን እያ። ኣብኣ ትፀንሓኒ፣ ጥብ ኢላ ኣብኣ ትፀንሓኒ። ኣነ እየ እንዳጎየኹ ምፅእ ዝብል ኣብኣ ጠጠው ኢላ ትፀንሓኒ። ሕጂ ሰዓታታ ተኽብር፣ ትሕትና ዘለዋ፣ ኣዝያ ጠባየኛ ስለ ዝኾነት ሕጂ ንመንገድና ስሙዝ ገይርዎ። ዝኾነ ዓይነት ኩራ፣ ዝኾነ ዓይነት ታሽሙ ኣይነበረናን። ኣብ ደስ ዝበለና በፂሕና፣ ኣብ ደስ ዝበለና ኣብ ሰዓትና ንምለስ። ብሰዓታትና ንኸይድ፣ ብሰዓታትና ንመፅእ፣ እንዳሰሓቕና እንዳተፃወትና ጥራይ ንኸይድ። ስለዚ ወላ ሓንቲ ዘኮራሪ ነበረናን ምኽንያት ማለት እዩ። ፅቡቕ። ከምዚ ክትብሎ ዝፀናሕካ ካብቲ ዕላልካ ቁሩብ ተመርኪሰ ክኸይድ፣ እቲ ዝዓበየ ነገር እቲ ምርድዳእኩም እዩ። ልዕሊ ኩሉ ከምዚ ትብሎ ዘለኻ ከዓ ነፍሲ ወከፍኩም ኣብ ዝነበርኩሞ ህይወት ሓላፍነታውያን ስለ ዝነበርኩም ሓደ ንሓደ ንኸየኾሪ ተሓላሊኻ ተፋቒርካ እቲ ምክብባር ንብሎ ንርእሱ ንሱ እዩ። መንኩም፣ ብርግፅ ኣብቲ ገዛ ኣታዊ ወፃኢ ስለ ዝነበርካ እንዳቦይ ጉዕሽ ንዓኻስ ይፈልጡኻ እዮም። ንፈልማ ግዜ ምስ ስድራ ዘላለኻላ ግዜ መዓስ ትኸውን? እስኪ ንሄሉ ወዲ ኣስካለ። ኣብታ ናይ ሕፀና ምሸት። ሸዓ እየን ተላለየን ገዛ። ሸዓ ምሸት እያ። በቃ ኣሚሩ እየን ኣይፈልጣን እየን። ፍፁም። ኣይፈልጣን እየ። ተሓቢኣ እያ ነይራ ነዊሕ። እዋ። ተሓቢኣ ናይ ብሓቂ። ኣብኡ ግን ከም ዝብለኪ ወዲእና ኢና ንኽንብል ኢልና ብመካላይስ ጌርና ምሸት ሆ እንዳበልና መካይን ቢቢብ እንዳበልና ካሜራ ተሰኒዱ ኣቲና መፂኻለይ ዶ ኢሎም ደሪፎምልና። ኣዕሩኽትና ነይሮም ድምፃውያን። ከምኡ ወዲእና ኣብኡ ቶርታ ተቆሪሱ ዕሰለ ጌርና ኩሉ ሲ ኣብቲ ገዛ ሽዑ ተራእዩ። ሽዑ እያ ተራእያ። ሽዑ እያ ተቓሊዓ እንዳ ሓሙኣ። እሞ ኣብቲ ውራይ ደኣ ነይሩ ኮይኑ ሽዑ ምናልባት ክንብል ንኽእል እምበር ከመይ ረኺብክዮም እስኪ ስድራ ሽዑ ኣቀባብለኦም እቲ ዝነበረ ህሞት? እዋ ብጣዕሚ ፈቃራት እዮም። እቲ መፂኻለይ ዶ እንዳተባሃልና ካብ ማኪና ወሪደ ክኣቱ ከለኹ ሰለስቲአን ኣዋልድ ኣሕዋቱ ሰለስቲአን ከቢበናኒ። እሰይ። መመፂአን ስዒመናኒ ማለት እዩ። ሽዑ እቶም ዓበይቲ ኣሕዋቱ ከዓ መፂኦም ሰላም ኢሎም ሸሊሞምኒ። ሽዑ ማዘር መፂኣ ሓማተይ ማለት እዩ ኣብ ግንባረይ ስዒማትኒ። ስዒማትኒ ኣቦይ ከምኡ በቃ ሽዑ ኣሕልፍዎም በቃ ከምዚ ምሽ ኣለኪ ኣሕልፍዋ ተኣልዩ ተብልዋ ዕጉግ ኣይትበልዋ ኣሕልፍዋ እትዋ እትዋ ጥራሕ ትብል ነይራ ሓማተይ ሽዑ። ኣቢሎም ዓጂቦም ሽዑ ኩሎም ኣእትዮምኒ ማለት እዩ። ምስ ኣተኹ በቃ ይጓየያ ማይ ገለ መለ ገለ የምፃለይ። ኣይትህሉ ኣይትጋይሽ ገዛኺ እዩ ገለ ክብላኒ ጀሚረን። ንኣሽቱ እየን ንሳተን ከዓ በቃ ፈቃራት ምሽ ኣለኪ ፈቃራት ስድራ። ሽዑ ምስ ረኣኹም ብጣዕሚ እየ ተሓጒሰ በቃ። ቀዲመን ሰላምታ ምሃበን እውን ሓደ ዓቢ ነገር እዩ። ብጣዕሚ ክብሪ። ምስዳስ ኮይኑሲ ኣይትፅበዮን ኢኻ። መፂአን ሰለስቲአን ሰላም ምስ በላኒ ብጣዕሚ እየ ተደኒቐ። ድሓር ሽዑ ኮፍ ምስ በልኩ ከዓ በቃ ምሽ ኣለኪ ዝኾነ ዘድልየካ ነገርስ ባዕለን እየን ብላልካ። በቃ ብጣዕሚ ተሓጒሰ ሽዑ። ፈቃራት ስድራ ብምዃኖም ወዶም ጥራሕ ዘይኮነ ፈቃርሲ ዋላ እቲ ፋሚሊ ብምሉእ ፈቃር ምዃኑ ሽዑ ኩሉ ንኣምላኽ ኣመስጊነዮ ማለት እዩ። ኣሰይ፣ እወ። ናይ ብሓቂ ጓል ኣንስተይቲ ኮይና ከምዚ ዓይነት ብሩህ ገጽ ካብ እንዳ ሓሙኣ ንፈለማ ግዜ ክትርኢ ከላ ብጣዕሚ ቀሊል ነገር ኣይኮነን። ኣይኮነን። ነቲ ድሕሪኡ ዝመጽእ ህይወት እውን መንገዲ እዩ ዝኸፍት። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ መሳጢ ዕላል፣ ዕላል ህይወት፣ ዕላል ናብራ፣ ዕላል ፍቕሪ ኢና ንዕልል ዘለና። ብሓፈሻ ድማ ስድራ ቤት ዘማእከለ ዕላል ኢና ንዕልል ዘለና። ካብቲ ቅድሚ ሕጂ ንገብሮ ዝነበርና ዕላላት ፍልይ ዝበለ ኮይኑ ተሰሚዕኩም ክኸውን ይኽእል ከምዚ ኣነ ዘለኽዎ። ክሳብ ፍጻሜ መደብና ምሳና ክትከታተሉ ንዕድም። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣሰይ ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋንታ ክኾነልኪ። ደጊምና ተመሊስናኩም ኣለና። ዝኸበርኩም ተኸታተልትና፣ ዕላልና ገና ቀጻሊ እዩ ዘሎ። ምሳና ክትጸንሑ በዚ ኣጋጣሚ እዚ ንዕድም። እሞ ናብቲ ጥዑም ግዜ ወይ ድማ ነጥበ መቐይሮ ናይ ህይወት ኢልና እንሓስቦ ግዜ ኢና በጺሕና ዘለና። ቅድሚኡ ግን ኣብ ግዜ ሕጸ ክሳብ መርዓ ዝነበረሉ እዋን ኣበይ ኣበይ ቦታ ሻሂ ትሰትዩ ነይርኩም? ናይ ሄሉ ሕፍረት ሽዕኡ ተሓጺኺ ምስ ተባህለት ተቐንጢጥላ ዶ? ወፂኣ እንዳ ሻሂ ኣትያ ክትሰቲ ጀሚራ ዶ ሻሂ ኣስኪለ? ናይ ሄለን ሕፍረት ስጋብ ሕጂ እዩ ዘሎ። ተሰኪማታ እያ ደላ? ምስኣ እያ ደላ ተሰኪማ። ወይ ተዓዊትላ። ስጋብ ሕጂ። እንታይ ትብል ኣለኻ? ከተማ በጺሕካ ዜርካ ዜርካ ገዛኻ ኣቲኻ ቡንካ ሰቲኻ ኮፍ ኢልካ ምዕላል። በቃ ንፋስ ምውቃዕ ጥራይ ነይራ። ዙረት። ፈሽፈሽ ጥራይ ነይራ። ንፋስ ጥራይ። ንፋስ። ጽቡቕቲ እንድያ እሞ ግን ሻሂ ሰቲኹም ኣይትፈልጡን ኢኹም? ናተይ ቡን ጥራሕ ትሰቲ ነይሩ። እምቧእ። ኣብዚ ነዊሕ ናይ 2 ዓመት ግዜ ዝነበረ ናይ 2 ዓመት እሞ ግደፍዮ፣ ክሳብ ሕጂ እንድሕር ኢለክስ ክንደይ ዓመት ኮይኑ ኣሎ? ብፍጹም ወፂኣ ኣይትፈልጥን ሻሂ ክትሰቲ? በቃ። ሄሎ፣ እንታይ እቲ ምኽንያት? ኣይፈቱን እየ በቃ ካብ ገዛኻ ምውፃእ ምሻለኪ። ኣብ ገዛይ በቃ ዝኾነ ነገር ዋላ ምስ ስድራይ እየ ከምኡ ነይረ። ኩሉ እቲ ንቡን ዘድሊ ኩሉ ቅርብ፣ ኩሉ ሬዲ ገይረ ጸንሖም። በብዘለዎ መጺኦም በቃ ዋላ ይስተይዋ ምሳዮም ክብብ ኢሎም ኮፍ ድብሉ። በቃ ከምኡ እየ ድፈቱ። ከምዚ ደገ ገለ መለ ኣይፈቱን እየ። ባህርያተይ ማለት እዩ። እዎ፣ እታ ባህርያት እያ፣ እታ በቃ ተፈጥሮ ኣይትቕየርን እያ፣ እዎ። ተፈጥሮ እያ። ሕጂ እንዳ ቤተሰብ ኣይከይድኒ፣ እንዳ ገለ፣ በቃ ጥራሕ ኣብታ ገዛይ ኩሉ ስርሐይ ወዳዲኤ፣ በቃ ነብስኻ ተሓጻጺብካ፣ ቀይርካ፣ ኮፍ ኢልካ፣ እታ ቡን ሒዝካ ኮፍ ምባል እየ ድፈቱ። ሙዚቃ እንዳሰማዕካ። ወላ ሕጂ ቆልዑ ኣብ ድወጹሉ ግዜ ኸ ኣይተውጽዮምን ምስኦም ኮንኪ? ከምዚ በዓላት ክኸውን ከሎ፣ 20 ሰነ፣ 24 ግንቦት። ፍሉይ ምኽንያታት። በቃ ፍሉይ ምኽንያታት ክኸውን ከሎ፣ ንሱ ከማን የገድዱኒ። እዋ። ሒዘዮም ንኸይድ ኤክስፖ ገለ እምበር። ከምዚ ሻሂ፣ ሕጂ እቲ ንሻሂ ገለ ዘበልክዎ፣ ፓስተ ገለ መለ ኩሉ ምጽኤ፣ ኩሉ እቲ ናይ ቁርሲ ቡን፣ ቁርሲ ናይ ቡን፣ በቃ ኩሉ ገይረ። ወግዒ ናይ ቡን። በቃ ኩላና ኮፍ ኢልና ሙዚቃ እናሰማዕና ምስ ደቀይ። እምቧእ። ምስ ክቡር በዓል ቤተይ እንካስ። እወ፣ ናይ ብሓቂ። ዕድለኛ ኢኻ። ቤታ ትፈቱ በዓልቲ ቤት ኣላ ብሓፈሻ ክንሪኦ ከለና፣ ብፍላይ ድማ ከምዚ ሄሉ ትብሎ ደላ፣ ቤታ ትፈቱ ጓል ኣንስተይቲ ኸዓ ንበዓል ቤታ ኸዓ ገዝኡ ከም ትፈቱ እያ ትገብሮ እሞ፣ ዕድለኛ ኢኻ ደስካል ሓወይ። ግርም፣ እሞ ናብታ ውቅብቲ ዕለት ንምጻእ እሞ፣ ዕለት ክንደይ እያ ነይራ? መርዓ ከመይ ሓሊፉ? ብክልቴኹም ወገን ከመይ ነይሩ? ንዘክሮ እስኪ ንመርዓ። መርዓና ዕለት 2 ወርሒ 2 2003 እዩ ነይሩ። በቃ ጽቡቕ እዩ ነይሩ፣ ምሻለኪ። እቲ ክንድዚ ዓመት ጸኒሕካ፣ ኣብ ሕጸኹም ዓመታት ኣብ ፍቕሪ ገለ ጸኒሕካስ ናብ ቁም ነገር ትሰግረሉ እዩ። ሕጂ ናትካ ጎጆኻ ንምፍላይ ማለት እዩ ሕጂ ነብል ኣለና። ካብኡ በቃ ብጣዕሚ ጽቡቕ እዩ ነይሩ። ሕጉስ መንፈስ ብክልቴና፣ ምሻለኪ፣ ሕጉስ መንፈስ እዩ ነይሩ። ኩላ እንታ ሽሙ ገይረ ከኣኒ ብስድራይ ተመሪቐ ኸኣ ናብዞም ክቡራት ስድራ ከይደ ማለት እዩ። ናብ ካልኣይ ስድራ ከይድኪ። ግን ኣስኪለይ ከመይ ትዝክራ ከም ወዲ እሞ ድማ ከምቲ ኣቦይ ቁርጽ ኣቢሉ መርዓ ንቑጸር ድበለካ ከመይ ነይሩ ምድልዋትካ ቅድሚኡ? ምናልባት እቲ ክንዳሎ ኣለና ኢልካ ዝሓሰብካዮ ተዳሊኻ ወዲእካ ዶ ነይርካ ትኸውን? ዶስ ትኽ ኢልካ ናብቲ ኣቦይ ዝበሎ ኢኻ ሃንደራ ኢልካ ኣቲኻ? መርዓኸ ከመይ ሓሊፍልካ ብዓብዩ? መርዓ ኣምላኽ መስገን ጽቡቕ እዩ ሓሊፉ። ጽቡቕ ህሞት እዩ ነይሩ። ጽቡቕ እዩ ነይሩ ኩሉ ነገሩ። ጽቡቕ። ሕጂ ኣብቲ ናይ ሙዚቀኛታት ናይ ባንድ ስክፍታ ኣይነበረን። ካብ ሕጸ ጀሚርካ። ኣብ ሕጸ ሕጂ ሲ በዓል ተስፋይ መንገሻ ነይሮም። በዓል ተወልደ ተኽለ ዝበሃሉ ነይሮም። ንኢትዮጵያ ከይዱ ዘሎ ቀይሕ ድምፃዊ ነይሩ። ሃብቶም ተኽላይ ዝበሃል ነይሩ። ሕጂ እውን ንሱ ንኢትዮጵያ ምስ ከደ፣ ኣጋጣሚ ኢትዮጵያውያን እዮም፣ ግን መተዓቢትና ጎዳይፍ እዮም ነይሮም። በዓል ቀሺ ቢንያም ተስፋማርያም ቀሺ፣ ሲራክ ሃይለ፣ በዓል ፋጁ፣ በዓል ወዲ ኸረን ዝበሃል ኢሳያስ ምሕረተኣብ፣ ኢሳያስ በረኸት ወዲ ኸረን፣ ብምሉኦም ሙዚቀኛታት በዓል ኪሮስ ሰሎሞን፣ በዓል ዜናዊ ወልዳይ፣ ብዙሓት እዮም። ብሓፈሽኡ ኸኣ እቶም ጉጅለ ባህሊ ፓፔት ዝበሃሉ ዝነበሩ ኣብ ማእከላይ ቤት ጽሕፈት ናይ ሃማመተኤ ዝጥርነፉ ዝነበሩ ኣባል ናቶም ጉጅለ ስለ ዝነበርኩ፣ ብምሉኦም ንሳቶም ኣብቲ ሕልፎት ሓዲሮም። ኣብ ሕልፎት፣ ኣብ ሰንበት በዓል ተወልደ ተኽለ ዘለዎ፣ በዓል ሃብቶም፣ በዓል ሰሎሞን ገረማርያም፣ በዓል ቀሺ ዝብለካ ዓርከይ እዩ፣ ዓርኪ ርእሲ እዩ ነይሩ ቢንያም። ወዲ ኸረን ዝብለኪ ዘለኹ ዓርኪ ርእሲ እዩ። ካብኡ ግን እንዳኸዱ እሶም ይደርፉ ይጻወቱ። ይደርፉ ይጻወቱ ማለት እዮም። ሕጂ ብኸምዚ ተሓሊፉ እቲ እቲ ናይ ባንዲ ማለት እዩ። ጸገም ዝበሃል ሲ ኣይነበረን ናይ ባንዲ። በዚ ከምዚ እዚ ሓሊፍልና፣ ጽቡቕ ሓሊፉ። ኩሉ ከምቲ ትብልዮ ዘለኸ ግን ሽዑ መዓልቲ ከም ኣቦኻ ዕሰለ ዕሰል ነቦኻ ምሰል ትበሃል ሽዑ እንድያ መስገደል ኣብ ክሳድካ ኢኻ ተቐምጥ። ትጸሪ ዲኻ ትኽእላ ዲኻ? ምኽንያቱ ሓላፍነት፣ ገጅፍ ሓላፍነት ኣብ ሕቖኻ ገጅፍ ሓላፍነት ኣብ ዝባንካ ትስከም ኣለኻ። ምኽንያቱ እታ ሰንበት ምስ ሓለፈት ሶኒ ኣባኻ እያ። ሶኒ ሕጹነት ምስ ሓለፈት ከኣ ሰብኣይን ሰበይትን ኮንካ ኣብ ሓንቲ ኮንካ ከመይ ጌርካ ትናበር እያ። እታ ሰንበት ሓሊፋ ዝብለኪ ዘለኹስ ዕሰለ ኢልካ ምስ ወዳእካያስ በቃ ሰብ ናብ ገዝኡ ምስ ነናብ ገዝኡ ከይዱ እዩ። ንስኻ ሽዑ ትስከማ ሰከም ኣላ። ነዛ ሰከም እዚኣሲ ተዳሊኻላ ዲኻ ጥራይ እያ ሕጂ? ከመይ ተዳሊኻላ እንተ ኢልክኒ፣ ብምሉእ ልብኻ እንታይ ኢኻ ክትገብር? ዝረኸብካዮ እንዳሰራሕኻ፣ ዝሓዝካዮ ንገዛኻ እንዳምጻእካ፣ ከመይ ጌርካ ንበዓልቲ ቤትካን ንደቅኻን ክትናቢ ኢልካ ሽዑ ምስ ነብስኻ ኢኻ ክስታይ ኣያ ትኣቱ። ትኸውን፣ እወ። እወ። ምስ ነብስኻስ ውዕል ትኣቱ። ቃል ኣቲኻ ሽዑ ዝመጸ ይምጻእ ኢልካ ሽዑ ክትውድኦ ኢልካ ኢኻ ትቃለስ። በዚኣ እታ ናይ መዓልቲ መርዓ ዝዝክራ ኣነ። ሽዑ እዞም ብሩኻት ስድራና እንታይ ዓይነት ስንቂ ኣስኒቖም እዮም ሰዲዶምኹም? ካብታ መርዓ ግዜ እንታይ ዓይነት፣ ማለትሲ ትዝክርዎ ካብኦም ዝወሰድኩምዎ ምኽሪ ይኹን ዓብ ነገር እንታይ ነይርኩም? ማማ ማለት እዩ። ኮፍ ኣቢላ ሰንበት መርዓናስ ዓርቢ ምሸት ማለት እዩ። ሰብ ኣይነበረን ኣጋጣሚ ክትቁነና ምስያስ ክልቴና ነርና ኮፍ ኢልና፣ የሉ ጓል ኢላኒ ኮፍ ኢልና እንዳዕለልና ከለና፣ ሕጂ በቃ ሓደ ምዃን ተሪፉስ ክልተ ኮንኩም ኣለኹም። ሕጂ ኸዛ ጓለይ ሓዳር ተጸዋዊርካ ተኸባቢርካ እዩ። ዝኾነ ነገር ሽግር መንጎኛ ከየእተኹም ኣብ ክልቴኹም ጥራሕ ፍትሕዎ። ዋላ ኣነ ኹን ትብለኒ ነይራ ንነብሳ ማለት እዩ። ዋላ ኣነ ኹን ክሰምዖ የብለይ። ኣብ ክልቴኹም ክልቴኹም ፍትሕዎ። ተጸዋዊርካ እዩ ትብለኒ ነይራ። በዚ ኣጋጣሚ ንማማየ ዕድመን ጥዕናን ክህባ። ኣሜን። ንሕና እውን በዚ ኣጋጣሚ እዚ ንማማ ዕድመን ጥዕናን ክህበልና በዚ ኣጋጣሚ እዚ ንላቦ። ኣሜን። ግርም፣ ኣስኪለይ ብኣኻ ወገንከ? ኣጆኻ፣ ኣጆኻ ትብል ናይ ወለዲ እንታይ ሽሙ እያ? ኣጆኻ። ምኽንያቱ ጽባሕ ንግሆ ሓዳር ናባኻ እያ። ሓዳር ክትኣሊ ኢኻ። ከመይ ጌርካ ቆልዑት ተምጽእ ኢኻ፣ ከመይ ጌርካ ትኣልዮም? ኣጆኻ። ከም ኣሕዋትካ፣ ከም ዝሓለፉ ኣሕዋትካ እንዳተባሃልካ ኢኻ ክትተባባዕ። በቃ ከምኣ እያ። ግርም። ካብዚ ደዓቢ ነገር የለን። ኣጆኻ ኣለናልካ፣ ከም ኣሕዋትካ፣ ከምዚ ማማ እውን ትብሎ ደላ፣ ንጓል ኣንስተይቲ ኣዲኣ ኢኻ ትርኢ ቀዲምካ እዩ ዝበሃል ኣብ ሕብረተሰብና። ወላ እውን እኮ ድፈላለ ይኹን ኣብ ገሊኡ እዋን ትበሃል ኢኻ ግን። ስለዚ ዓቢ ስንቂ ኢኹም ሰኒቕኩም ንናብራ ንሓዳር ጀሚርኩሞ። ዝኸበርኩም ተኸታተልትና፣ ድሮ እቲ መቐይሮ ህይወቶም ዝኾነ ናይ መርዓ እዋን ከመይ ከም ዝሓለፈ፣ ብጽቡቕ ከም ዝሓለፈሎም እውን የዕሊሎምና ኣለዉ። ዕላልና ገና ቀጻሊ እዩ ዘሎ። እቲ ብህንጥይነት እንጽበዮ ብድሕሪኡ ዝሰዓበ ናይ በይነይ በይንኻ እንብሎ ናብራ ህይወት ብዛዕባኡ ክነዕልል ኢና እሞ፣ ሕጽኖት ከመይ እዩ ነይሩ? ኣበይ እዩ ነይሩ? ከመይ ሓሊፍኩሞ? እስኪ ንድሕሪት ንምለሶ እቲ ሽዑ ዝነበረ ምቁር እዋን። ሕጽኖት ኣብ ገዛና ጎዳይፍ፣ ኣብ ጎዳይፍ ኢና ተመርዒና። ኣብ ጎዳይፍ እዩ ነይሩ ሕጽኖትና። ሕጂ ኣብ ጎዳይፍ ኣብታ ሕጽኖት ዝነበረት ህሞት ሓንቲ ኣርባዕተ ብኣርባዕተ እያ እታ ገዛና። ኣብኣ እንዳተቐመጥና ከለና ኢና መርዓ ጌርና። ኣብኣ ከለና ግን መርዓ ተገይሩ፣ ሕጂ እቶም ዋና ገዛና ኣዝዮም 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 ጥዑማት ስድራ እዮም። ኣዝዮም ጥዑማት ስድራ እዮም። ካብ መጠን ንላዕሊ ኢኻ ተመስግኖም። ምኽንያቱ ክልተ ገዛ ነይረኖም፣ እታ ሓንቲ ገዛ ንሶም ይቕመጥዋ፣ እታ ሓንቲ ገዛ ስድራና ይቕመጥዋ፣ እታ ሓንቲ ገዛ ኸኣ ንሕና፣ እታ ገዛና ኸኣ ንሕና ንሕጸነላ ነይርና። ብዘይ ዝኾነ ክፍሊት ንክልተ ወርሒ ሙሉእ ኮፍ ኣቢሎምና፣ ንሕና ተሓጺንና ኣብኣ። ግርም፣ በዚ ኣጋጣሚ እዚ ሽሞም ከነልዕሎም እስከ ነዞም ስድራና። ጽቡቕ። እንዳ ኣቦይ ተስፋማርያም ሃይለ ይበሃሉ። ግርም። ጎዳይፍ እንዳ ኣቦይ ተስፋማርያም ሃይለ። ጥቓ በዚ መንገዲ ኤር ፎርስ ናብ እንዳ ኦርፋን ገጽካ ቤት ትምህርቲ መረብ ናብኡ ጸግዒ ትገዝኦም። ሕጂ ኣዝዮም ጥዑያት እዮም። ኣደይ ነቢያት፣ ምሕረት፣ ደቆም ማለት እዩ። ብምልኦም እዞም ስድራ ቤትና ንብሎም ዘለና ክብሪ ይሃቦም፣ የቐንየልና ብስም ኣሕዋትና። ኣዚና ኢና ነመስግኖም። ዕላልና ንቐጽል። ሕጂ ብጣዕሚ ኣዝዮም ምሽ ኣለኪ ሰብሲ ማዕረ ክንድዚ ርህራሀ ዘለዎ፣ ከምዚ ከኣ ኣሎ ትብል። ናይ ገለ ክትሰምዕ ከለኻ ካልእ ክኸውን ከሎ ናይዚኦም ከኣ ኣዝዮም ርህሩሃት፣ ኣዝዮም ርህሩሃት ሰባት እዮም። ከምዚ እዩ ነይሩ እቲ ሕጽኖትና። ኣብ እንዳ ኣቦይ ተስፋማርያም ሃይለ ገዛ ገዲፎምልና፣ ሓደ ገዛ ገዲፎምልና፣ እቲ ሓደ ገዛ ንዕኦም፣ እቲ ሓደ ገዛ ኣብ ሓንቲ ገዛ፣ ኣብ ክልተ ገዛ ዝቕመጡ ዝነበሩ፣ እቲ ሓንቲ ገዛ ንዕኦም ኮይኖም፣ እቲ ሓንቲ ገዛ ንስድራና፣ እቶም ክልቲኦም ዝነብርዋ ዝነበሩ ስድራናስ ምስኦም ኣብኣ ቅመጡ ነይሮም። ኣብታ ተማቒሎማ። እታ ገዛና ንሕና ዝነበርናያ ክራይ ንኸፍለላ ዝነበርና ኸኣ መሕጸኒትና ኮይና። ቀሊል ነገር ኣይኮነን። ቤትካ ገዲፍካሉ ክትወጽእ እንተኻራያይ፣ ብጣዕሚ። በዚ ሎሚ ዘሎ ግዜ ትብሎ፣ ወላ እውን ጥዑማት ስድራ ብዙሓት ክህልዉ ይኽእሉ፣ ግን ኣብ ምፍርራድ ዝበጽንሓናሉ ግዜ ከኣ ስለ ዝኾነ ሎሚ፣ እቲ ናይ ቀደም ተዝምለሰና ትብለሉ ግዜ ኣሎ። ብፍላይ ድማ ከምዚ ገዛ ጸቢብዎም ስድርኦም ኣብ ሓንቲ ገዛ ስለ ዝቕመጡ ጌስት ሃውስ ተኻሪኻ ከኣ ኣብ ደይ ዕዳኻን ኣብ ደይ ሓሰብካዮ ወጻኢታትን እትኣትወሉ ግዜ ኣብ ዘለናሉ ህሞት፣ መርዓት ምስ ስድራኣ፣ ምስ ስድራ እንዳ ሓሙኣ ትላለየሉ ግዜ ከኣ ስለ ዝኾነ፣ ዕድለኛታት ኢኹም። ኣዝዩ ጽቡቕ ግዜ ነይሩ ክኸውን ተስፋ ገብር። ነዞም ከምዚ ዓይነት ናይ ሕጽኖት ግዜ፣ ጥዑም ግዜ ዘሕለፍኩም ድማ በዚ ኣጋጣሚ እዚ እንዳዘከርኩሞ ክትከዱ ከኣ ተስፋ ንገብር። ጽቡቕ እሞ ሕጽኖት ክንደይ እዋን እዩ ነይሩ ሕጽኖት? 2 ወርሒ። 2 ወርሒ። 2 ወርሒ ሙሉእ ነዞም ገዛ ካብ ገዝኦም ኣውፂኦም ስድራኹም። ይገርመኪ። ስድራና። ብሩኻት ስድራ ናይ ብሓቂ፣ ብሩኻት ስድራ ክምስገኑ ዝግብኦም እዩ ብሓቂ። ከም ናቶም ስ ንኹልና ንኹሉ ይሃቦ እሞ ጎረቤትን በዓል ገዛን ተኻራይን ድማ መን ምዃኑ ከይተፈልጠሉ ብፍቕርን ስኒትን ዝኸደሉ እዋን ከምቲ ናይ ቀደም ድማ ይምፅኣና ክንብል ንደሊ። ብሓፈሻ ግርም ሄሉ ሓፍተይ፣ ብናትኪ ወገን ከ እስኪ ሽዕኡ ምስ ሓማውትኽን ንዓዕልትኽን ትራኸብሉ ግዜ፣ ምስ ኣንስቲ ኣሕመትሙትኺ እውን ትራኸበሉን ትላለየሉን ግዜ እዩ፣ ስድራ ሙሉእ ማለት እዩ። ከመይ ኣሕሊፍክዮ ብኣኺ ወገን? ካብ ስድራኺ ተፈሊኺ ወፂኺ ዘይትፈልጢ ጓል፣ ካብ ስድራኺ ተፈሊኺ ሓድሽ ስድራ ክትላለዪ ከለኺ፣ ኣብ ገለ እዋን እውን ትፍተኒ ኢኻ ኣብ ሓማት ትብልዎ እሞ ዓኸ ረኺብኪ ዶ ኸውን ከምኡ? እስኪ እቲ ጥዑም ግዜ እስኪ ዘክርልና ንስኺ ከኣ ከም ጓል ኣንስተይቲ መጠን። ሕጽኖተይ ብጣዕሚ ጽቡቕ እዩ ነይሩ። ጽቡቕ ክብለ ከለኹ፣ ዝግብኣካ ክብሪ ምሽ ኣለኪ፣ ጓል ኣንስተይቲ ኢኺ፣ ዝኾነ ነገር የድልየኪ እዩ። ሰንበት ምሸት ኣትየ፣ ሶኒ ሲ ንግሆ ከፊትና፣ ምስ ከፈትናዮ ገዛስ ንዕልተይ ኣቐዲማ መጽያትኒ። ርግኣት ሽማ መጽያትኒ። ይህሊ እንታይ ነገር፣ እንታይ ዘድልየኪ ኣለኪ ገለ ኢላኒ። ሽዑ ከምዚ ከምዚ ተባሂልና ኩሉ ቢላትለይ። ሽዑ ሓማተይ ካ ተመሊሳ ሰዲዳትለይ፣ ጽጎይነይ ማለት እዩ። ሰዲዳትለይ ካ ነተን ቆልዑት። ስምረት ሽማ ሕጂ ሽወደን ኣላ። ኪዲ ዘድልያ ሕተትያ። ቅድሚ እታ ሰሙንሲ ሓማትካ ኣይትኣቱን እያ ገዛ ገለ ዝበሃል ብሂል ኣሎ መስለን። ሕተትያ ገለ ኢላታ። መጽያ ሄሊ፣ ጽጎይነይ ልኢኻትኒ። ዘድልየኪ ብዘይ ስክፍታ ሕተቲ ገለ ኢላትኒ። ደሓን ኣይስከፍኒ ኣጆኺ ገለ ኢለያ። በቃ ጽቡቕ እንታ ሽሙ ካብኡ ሓማውቲ ኮይኑ ማለት እዩ። ሓማውቲ ክመጻ እየን ገለ ኢላ፣ መጽያትኒ ጽጎይነይ ማለት ሓማተይ። መጽያ ሄሉ ጓለይ ቆናኒት ኩሉ ተቋጺረናልኪ ኣለዋ ኣሕዋትኪ፣ ትቁነኒ ኢኺ ገለ ኢላትኒ። ክመጹ እዮም ስድራ ምስ በለኒ ሽዑ ምኻል ስኢነ ኣነ በኸይ። እዋ፣ ካብ ኣዴኺ ናብ ኣዴኺ ኢኺ መጺኺ እዛ ጓለይ፣ እንታይ ጸገም ኣለኪ ገለ ኢላትኒ ሽዑ። ወላ ሓንቲ ገለ ኢለያ። ከምዚ ምድፍናእ ገጹ እንታ ሽሙ ገይሩ። ናፍቖት። እወ። ኣቢሉ በቃ እታ ሰዓት እቲ ንጎ እንዳተቆነንኩስ እታ ሰዓት ክትኣኽለለይ፣ ስድራይ ዝመጹላ ሰዓት ክትኣኽለለይ ማራ ተሃዊኸ ሽዑ። እወ። ሕጂ እቲ ድሮ ምስ መጸ ሓወይ ኣስቤዛ ኣሎ እንታ ሽሙ ናይ ባህልና ሒዙ ንሓማውቲ ካብ ሒዙ ምስ መጸ ይሄ ኣሎ ብላኒ፣ ቀልጢፍኩም እባ ምጹ ኢለ ይስኣል። ይሄ ንንሱ ብቻ ቀልጢፍኩም ምጹ። ንማማን ባባስ ቀልጢፍኩም ምፁ ኢላትኩም በል። ናፊቕኪ ዲኺ? እወ፣ ገለ ኢለ። ኣጆኺ ንመፅእ እንዲና፣ ስድራኺ እንዲዮም እዚኦም ገለ መለ ኢሉኒ ኣቢሉ ከይዱ። ሽዑ ስድራይ ምስ መፁ፣ ኣትዮም ኮፍ ኢለን ካብ ገዛ፣ ካብቲ ዝሕፀነሉ ዘለኹ ገዛ ናብቲ ዳስ ክኸይድ ከለኹ ሽዑ ብማዕዶ እየ ርእየያ ንማማ። ምስ ረኣኽዋ ምኻድ ስኢነ። ብኽያት ጀሚርኪ? ብኽያት ጀሚረ። ሽዑ ፅጎይነይ ምፅእ ኢላ ሕቑፍ ኣቢላ፣ ስዋ ሄሉ ጓለይ እንታይ ኮንኪ? ካብ ኣዴኺ ናብ ኣዴኺ ኢኺ መፂእኺ? ወላ ሓንቲ እናሃለት እንዳ ባባስ መፂኣ ሕጂ። ኣጆኺ እዛ ጓለይ ገለ መለ ኢላ። ተመሊሰ ንገዛ ገፀይ ተሓፂበ ገለ መለ ከም ብሓድሽ ዶኮሬሽን ገይረ ወፂአ ማለት እዩ። በቃ እዚ እዩ ነይሩ ፅኑዕ። ምስ ንዓዕልተይ ከዓ ብጣዕሚ ህይወት ዘለዎ፣ ፍቕሪ ዘለዎ ህይወት የሕሊፈዮ። ፅኑተይ ምሸት ተሳ ኪዳ ኣዛውራ ኢነን እንዳ ኮርያ በፂሐ። ቀስ እንዳበልና እንዳዕለልና እንዳ ኮርያ በፂሕና ንምለስ ገለ መለ። በቃ ኣሕዋተይ እምበር ንዓዕልተይ ኮይነን ከይተሰማዓኒ ከዓ ሕፅኖት ወዲኡ ማለት እዩ። ከምዚ እዩ ነይሩ። ግርም። ወዲ እስካለ፣ እቲ ዝነበርካዮ ህይወት ምናልባት ትንክፍ ኣቢልና፣ ኣቐድም ኣቢልና ብስድራ ቤት፣ እቶም ዝነበርኩሞም ስድራ ቤት፣ እንታይ ዓይነት ሓገዝ ከም ዝገበረልኩም፣ እንታይ ዓይነት ሕውነታዊ ፍቕሪ ከም ዘሕለፍኩም ምስኦም ኣዕሊልካና ኢኻ እሞ፣ ብመልክዕ ወዲ ተባዕታይ ክሕፅኖት ከመይ ኣሕሊፍካዮ ንስኻ? እንታይ ክትብል ትደሊ? ተመክሮ ኣብ ሕፅኖት ዘሎ ተመክሮስ እንታይ ክትብል ትደሊ ንስኻ? ሕፅኖት ጥዑም እንድዩ። ሕፅኖት ጥዑም እዩ። ሓደ ምስ ብዙሓት ኣዕሩኽትኻ፣ ምስ ብዙሓት ፈተውትኻ፣ ብዙሓት ንዓኻ ደልዮም፣ ንኽብርኻ ደልዮም ዝመፁ ብዙሓት ሰባት ኣለዉ። ሕጂ ንኽብረትካ ኢሎም እዮም ዝመፁ። ስድራ ኣለዉ። ስድራ ንባዕሎም ሕጂ ምስቶም ዝመፁ ዘለዉ ኣዕሩኽትኻ ክላለዩ ክኽእሉ ኣለዎም። ሽዑ ዝላለይዎም ኣዕሩኽቲ እውን ኣለዉ ንስድራኻ። ስድራኻ ዘለውሉ ዋላ ፀገም ክህሉ ይኽእል እንድዩ። ናይ ገዛ ፀገም ክኸውን ይኽእል እዩ። ብሰዓት እዚ ሰብ ኣብ ጌስት ሃውስ ሕፅኖት ይገብር ኣሎ። ዳርጋ ብዳርባ እምኒ እዩ። እንጀራስ፣ ስዋስ፣ ማይስ፣ ገለመለ ኩሉ ነገርሲ ኣብፅሕሎም ከም ዝግበሩሎም እንዳተባሃለ እዩ ዝኸውን ዘሎ። ሕጂ ኣብ ገዛኻ ወይ ካብታ ስድራኻ ዘለውዋ ኣብታ ጥቓኣ እንተ ደኣ ኮይና ግን ስድራ እንዳመፁ እንታይ ጎዲልካ፣ እንታይ ኣሎ፣ ከመይ ኣለኺ እዛ ጓለይ፣ ከመይ ኣለኻ ዝወደይ እንዳተባሃልካስ ፅቡቕ ህይወት እዩ። ብኸምኡ ኢና ኣሕሊፍናዮ ንሕና፣ ፅቡቕ ህይወት ኢና ኣሕሊፍናዮ። ከምኡ ክኾነልና ብሕጂ ኸዓ ነዚ ብሕጂ ዝምርዖ መንእሰይ ደስ ይብለኒ። ብሓቂ ደስ እዩ ዝብል ከምዚ ዓይነት ተዘክሮታት ንድሕሪት ተመሊስኩም ክትዝክርዎ ከለኹም፣ ብፍላይ ድማ ነቲ መንእሰይ ክትምዕዶ ወይ ለበዋ ክተሕልፈሉ ትደሊ ድማ ወዲ እስካለ ሓወይ፣ ኣብ ካሜራ መልእኽትኻ ክተሕልፍ ዕድል ክበካ። ኣነ ዝብሎ ምናልባት ፀገም ምስ ዘይህልዎም ኣብ ጌስት ሃውስ ክገብርዎ ሕፅኖቶም ኣነ፣ እቲ ባህልን ወግዕን ሕብረተሰብና ይተርፍ ኣሎ። ኣዝዩ ፀገም ዘለዎ ሰብ እንተኮይኑ ኸ ኣብ ከባቢኡ ዘለዉ ሰብ ገዛ፣ ግፍሕ ዝበለ ዘለዎም ሰብ ገዛ፣ ከምዚ ናይ እንዳ ኣቦይ ተስፋ ማርያም ክተሓባበርዎም ኣነ ብጣዕሚ ካብ ልቢ ኣነ ዝምነ ወይ ከዓ ተስፋ ዝገብር። እቲ ምንታይ ዘይትድገም እያ። ሕፅኖስ ዘይትድገም ስለ ዝኾነት እቶም ስድራ ቤት ከዓ ኣብቲ ጥቓኻ ኮይኖም ምስ ወዶም፣ ምስ ሰይቲ ወዶም ተላልዮም ፅቡቕ ህይወት፣ ፅቡቕ ናብራ ንክምስርት ወዶምን ጓሎምን ብሓንሳብ ከተባብዕዎም፣ ክሕግዝዎም፣ ኣጆኹም ክብልዎም እንተ ደኣ ኮይኖምሲ እቲ ምቁር ህይወት ናይ ሕፅኖት ኣብ ጥቓ ስድራ ቤትካ ኮንካ እንተወዳእካዮ ይሓይሽ ይብል። ካብ ቀደም ዝነበረ እውን ባህልና መርዓት ካብ ዳስ፣ እታ ሓንቲ ለይቲ ትሓድረላ እንዳ ሒማ ተባሂላ እያ ትፍለጥ ነይራ። ኣብ እንዳ ሒማ ሰብኣይን ሰበይትንሲ ክሳብ ሕጂ ሓንቲ፣ ቀዳመይቲ ሰበይቱ ቀዳማይ ሰብኣያ ሒማ ዘይተፈላለዩ። ዘይተፈላለዩ ተባሂላ፣ ከምኦም ሒማ ክኾኑ ተባሂሎምሲ እንዳ ሒማ እስከማ ተባሂሉስ ኣብታ ሓንቲ ጎረቤቶም ዘሎ እዞም ሰብኣይ እዚኦም፣ እዚ ሰብኣይ፣ እዛ ሰበይቲ እዚኣስ ኣይተፈላለዩን፣ ካልኣይቲ ሰበይቲ የምፅአን፣ እዛ ሰበይቲ እዚኣ እውን ካልኣይቲ ሰብኣይ የብላን፣ ከምዚ ተባሂሎምሲ ኣብ ሓዳሮም ዘለዉ እንዳ ሒማ ተባሂላ ቀዳመይቲ ለይቲ ኣብኣ እዮም ዝሓድሩ። ኣብ ጎረቤት እዩ ዝሕደር ነይሩ ቅድሚ ሕጂ። እዚ ባህሊ እዚ ከዓ ክመፅእ፣ ነቲ ሕብረተሰብና ክተርፍ የብሉ። ምክንያቱ እቲ ወለዶ ባህሉን ልምዱን ናይ ሕብረተሰብ እንዳፈለጠ ክኸይድ፣ እናዕበዮ ክኸይድ ከዓ ተስፋ እገብር። ኣብዚኣ ተወሳኺት ከም ነቐፌታ እውን እንተዘይኮነት፣ ምናልባት ከም ርእይቶ፣ ከም ርድኢት እውን ክትከውን ትኽእል እያ። ነዞም ጌሾም ዝመፁ ገያሾ ኣሕዋትና ድማ ሓንሳብ ሓንሳብ ምናልባት ማእከል ክኾነልና ወይ ኣስመራ ክኾነልና ኢልካ፣ ንስድራ ቤት ካብ መነባብርኡ፣ ካብ ማሕረሱ ይኹን ካብ ካልእ ስርሑ ኣዘናቢልካ ኣምፂኻ፣ ምሳና ተጠርነፉ ኢልካ ጌስት ሃውስ ተኻሪኻ እውን ይካየድ ኣሎ እዩ እሞ፣ ስለዚ ኣብ ቤት ኣቦኻ፣ ኣብ ዓዲ ኣቦኻ፣ ኣብቲ ንስኻ ዝዓበኻሉ እትናፍቖ ቤትካ ክትሕፀን እውን ተመራፂ እዩ ኢልና ንሓስብ። ምናልባት ነቐፌታ ኣይኮነትን፣ ርድኢታትና ክትከውን ትኽእል እያ ወይ እውን ርእይቶ ክትከውን ትኽእል እያ። ስለዚ ኣብ ትናፍቖ ቤት ኣዴኻ፣ ኣብ ትናፍቖ ቤት ኣቦኻ ክኾነልካ ድማ በዚ ኣጋጣሚ እዚ ንምሕፀን ክንብል ንደሊ። ብብዝሒ ንሪኦ ዘለና ነገራት ስለ ዝኾነ ኢና ከም ርእይቶ ክነቕርቦ ዘለና። ፅቡቕ። እሞ ሕፅኖት ተወዲኡ፣ እቲ በይነይ በይንኻ ኢልካ ትጅምረሉ ናብራ እውን ኣብ ምጅማር እዩ እሞ፣ ከመይ ተጀሚሩ ሓዳር? ኣበይ ኢኹም ሓዳር ወፂኹም? ወይ ከመይ ነይሩ ምፍላም ህይወትሲ፣ ምፍላም ብርክስ ከመይ ነይሩ? ሄሉ ጀምርያ እስከ። ኣነ ክጅምረልኪ። ወዲ ኣስካለ ኣይነበረን፣ እንዳ ሓሙየ እየ ነይረ። ወዲ ኣስካለ ንሳዋ ወሪዱ ማለት እዩ። ኣነ ኸዓ ናይ 3 ወርሒ ጥንስቲ ነይረ። ሕጂ እንዳ ስድራይ ይጸንሕ፣ እንዳ ሓሞይ ይመጽእ፣ ከምዚኣ እንዳበልኩ የብል ነይረ። ሃንደበት ሽዑ ኣብቲ ገዛ ተኻርዩ ዝነበረ ለቒቑ ወጽእ ካብቲ ገዛ። ይቕይር ገዛ። ምስ እንዳ ኣቦይ ሃይለ ዝነበረ፣ ምስ እንዳ ኣቦይ ምስ እንዳ ኣቦይ ተስፋ ማርያም ዝነበረ፣ ጎረቤት እንዳ ኣቦይ ስካለ ዝነበረ ማለት እዩ። ዋና ገዛ እንዳ ኣቦይ ተስፋ ማርያም ካብቲ ገዛ ይወጽእ፣ ይቕይር ገዛ። ሕጂ እንዳ ስድራ እየ ነይረ ኣነ። ደዊላ ሽዑ ሓማተይ ማለት እዩ፣ ቀልጢፍኪ ምጽና ትብለኒ ንገዛና ደዊላ። ይሄ ደሓን ዲኺ ይብላስ፣ ደሓን እየ፣ ደሓን እየ፣ ቀልጢፍኪ ጥራሕ ምጺ ትብለኒ። ዋ እንታይ ደኣ ኮይና ኢለ ሽዑ፣ ንዓበል ዝወደይ ውሰዳ፣ እንታይ ኮይና ደሓን ድያ ጽቡይ እንዳ ኢላ ማዘር፣ ማማ ትሰደኒ ማለት። ምስ ሓወይ ከይደ ኪድ ተበልኩ፣ ሕጂ እታ ምንኣሱ ሓፍቱ ንሃይለ ሰርፕራይዝ ኣለና ሄሉ ትብለኒ። ሕጂ ምሽ ኣለኪ ምስ ሓሳብካ ዝጸንሐ፣ ከምዚ ወዲ ኣስካለ መጺኡ፣ ሃይለ መጺኡ ገለ ትብለኒ ጥራሕ መሲሉንስ ኣቢለ። እንታይ ሰርፕራይዝ ገለ ኢለ ናብቲ ገዛ ኩሉ ጠሚተ ማለት። ድሓር ንኢ ኣቦይ ተስፋ ማርያም ደልዮም ኣለዉ። ወይ ደሓን ድዮም ገለ ኢለ። ኣይ ደሓን እዮም ገለ ኢለ። ሕጂ ኣብ ገጽ ገዛና ግን ኣብ እንዳ ሓሞይ ገጽ ጽቡቕ እንታ ሽሙ ርኢ ነይረ። ሕጉስ መንፈስ። ሕጉስ መንፈስ። ድሓር ሕራይ ኢለ ከይደ ሽዑ ሰላም ኢለዮም። ደሓን ዲኹም እንዳ ኣቦይ ተስፋ ማርያም ኢለዮም። ደሓን እየ ሄለን ጓለይ፣ እዛ መፍትሕ ተረከብና። ሃይለ ወደይ ኣመርኤ ሐጺነዮ እንዴ ባዕለይ ኣብዚኣ ኻ ገዛ ብኣምላኽ ብሰብ ደይኮነስ ብኣምላኽ ባዕሉ ቀይሩሉ እንዶ እዚ ሰብ። እዛ ገዛ እዚኣ ኻ እዛ ጓለይ መውጽኢት ሓዳርኪ ኢለ፣ ንስኻ ትህብና ርእይቶ እንታይ ኣሎ ኢሎምኒ። ተሓጒሰ በቃ። ብጣዕሚ ተሓጒሰ። ውይ ሕራይ ኢለዮም ሽዑ። ከም ኣቦ ኮይኖም ከምኡ በቃ ክብሉኻ እወ፣ ከለዉ። ሕራይ ኢለዮም። መፍትሒ ተቐቢለ ማለት እዩ። ሓወይ ከይዱ ንገዛ፣ ኣነ ሓዲረ። ሓዲረ እሞ ሄሉ ትብለኒ ሽዑ ጽጎይነይ፣ ኣሕዋት ክልምጽዎ እዮም። ንእሽተይ ሓሙተይ ነይሩ፣ ክልምጽዎ እዮም። እዚ ገዛ ከላዕልዎ፣ እቲ ንብረት፣ ኩሉ እቲ ንብረተይሲ እንዳ ዋና ገዛና እዩ ነይሩ፣ እንዳ ኣቦይ ተስፋ ማርያም ማለት እዩ። ክነእትዎ ኢና ገለ ኢሎምኒ፣ ሕራይ ኢለ። ደይሓሰብክዎ መቸም፣ 2 ሰሙን ገይረ ምስ እንዳ ሓሙይ ገዛ ለማሚጥና ገለመለ ኣትየዮ፣ ኩሉ ንብረተይ ኣእትየ፣ ከይደ ሽዑ ንገዛ። ንገዛ ከይደ፣ ሃይለ ሽዑ ደብዳቤ ጽሒፈሉ ማለት፣ ሓወይ ይኸይድ ነይሩ ንሳዋ። ደብዳቤ ጽሒፈ፣ ከምዝን ከምዝን ገዛ ረኺበ እየ፣ ኣይትሸገር ባይ ገለ ኢለ ሽዑ። በቃ ከምዚ ኢልና ፈላሚት ሓዳርና ሽዑ ምስ እንዳ ሓሙይ ኣብ ጎኒ ሓማተይ ጎጆይ ብርኪ ክፈሊኺ ማለት እዩ። ጸባብ ዶ ነይራ እታ ገዛ ገፋሕ? ጸባብ እያ ነይራ፣ ግን እኽልቲ እያ። ኣርማድዮ፣ ረዴንሳ፣ ሳሎን፣ ሓንቲ ዓራት ሒዛ ነይራ። ኦ፣ እኽልቲ እያ። እዚኣ ጸባብ ኣይትበሃልን። ዓራትን ሰድያን እንተሒዛትልካ እኮ ኢኻ ጸባብ ትብላ ገዛ። ግን ብዙሕ ነገር ሒዛ። ብጣዕሚ። ግን ወዲ እስካለ ሃገራዊ ዕማም ዓሚምካ ምስ መጻኻ ዝጸንሓካ ኣብ ገዛ፣ ከመይ ተቐቢልካዮ ንዓኻ? እንታይ ተሰሚዕካ እስኪ? ንበዓልቲ ቤትካ ነብሰ ጾር ኮይና ክትሪኣ እሞ ድማ ምስ ኩሉ ኩነታት። ብጣዕሚ እዩ ደሐጉሰካ። ብጣዕሚ ካብ መጠን ንላዕሊ ኩሉ ምሉ። እቲ ናይ ሄሉ ነብሰ ጾር ምዃና እሱ ኣሎ ብዓብዩ። ብዓብዩ ዝገርመካ ግን ናይቶም ዋና ገዛ እዩ። ናይቶም ዋና ገዛ ሲ ካብኡ ዝሓይሽ እቶት ዝረኽብሉ እዩ ነይሩ እቲ ገዛ። እቲ ሓደ እንድሕር ወፂስ ነቲ ሓደ ብዝያዳ ካብታ ዝነበራ ተኻራያይ ከካርይዋ ምኽኣሉ። ግን እቶም ስድራ ከም ዝበልኩ ካብቲ ሕፅኖት ጀሚሮም፣ ካብቲ መርዓ ክንገብር ጀሚሮም፣ ኩሉ ዘድልየና ኣብቲ ገዛ ኣብቲ ካንሸሎ ምትሕብባሮም ካብኡ ጀሚሮም እቶም ስድራ ተረዲኽኒ። ሕጂ እውን እቲ ወዲ ምስ ወፀ ንኻልእ ሰብ ክህብዎ ብዙሕ ፅዒሮም እዮም ነይሮም። ካልኦት ደላሎ እንዳመፁ ኖ ባዕለይ ዘመርዓኽዎ ወደይ ገዛ ስኢኑ ሓዳሩ ፋሕፋሕ ኢሉ ከሎ ንኻልእ ሰብ ኣይሂባን እየ ኢሎም እዮም ኣቕቢፆም። ባዕለይ ዘመርዓኽዎ ወደይ ደው ኢለ ዋሕስ ተኺለ ዘመርዓኽዎ ወደይ ካብ ሕፀና ጀሚሮም እዮም ከዓ ነይሮም። ዋሕስ ነይሮም ባዕሎም እሶም ኣቦ ኮይኖም። ሕጂ ነዚ ቆልዓ እዚ እየ ዝህባ። ተፈላለዮም እዮም ዘለዉ። ኣብ በበይኑ ቦታ። ኣብ በበይኑ ቦታ ዝተፈላለዮም። ንሱ ምስ ስድርኡ፣ ንሳ ምስ ስድራኣ ኣብ ሓደ ዝኾኑሉ፣ ተጠርኒፎም ሓዳሮም ዝምስርትሉ፣ ባዕለይ ዘመርዓኽዎ ወደይ ገዛ ክነቦ ኢና ኢሎም ንሄለን ፀዊዖም መፍትሓ ከም ዝትብለክ ዝፀንሐት ኩሉ እቲ መስርሕ ተኻይዱ ማለት እዩ። ኣዝዮም ዝድነቑ ስድራ እዮም። ይግብኦም እዩ ብሓቂ። እና ኣቦይ ተስፋ ማርያም በዚ ኣጋጣሚ እዚ ምስ ደቆም ምስ መላእ ስድራ ቤቶም ኣዚና ኢና ነመስግኖም። ከምዚ ዓይነት ወላዲ ሃልዮምኻ ጎረቤት ካብ ወላዲ ንላዕሊ ድሕረ ጎረቤት ኣሎ ኣብ ገለ እዋን እሞ፣ ስለዚ ክብርን ምስጋና ንግብኦም እዩ። የቐንየልና፣ ክብረት ሃበልና ብስም ኣሕዋትና ክንብል ንደሊ። ንድሕሪት ከባቢ 22 23 ዓመት ንድሕሪት ተመሊስና ማለት እዩ። ፅቡቕ። እሞ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ ደስ ዘብል ዕላል ፍቕሪ፣ ዕላል ናብራ፣ ዕላል ህይወት፣ ዕላል ተደላሊኻ ግን ድማ ከዓ ስድራ ቤት ዝተሓወስዎ ምዉቕ ዝኾነ ናብራ ኣብ ምምስራት ንዝነበሩ መንእሰያት ኢና ንድሕሪት መሊስና ዕላሎም ንካፈል ዘለና። እሞ ንስኻትኩም ድማ ክሳብ ፍጻሜ መደብና ምሳና ክትጸንሑ ብኣኽብሮት ንዕድም። ክንምለሰኩም ኢና፣ ምሳና ጽንሑ። ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀምታ ዋልታ ክኾነልኪ። ተመሊስናኩም ኣለና ዝኸበርኩም ተኸታተልትና። ንሎሚ ስነ ጥበበኛ ሃይለ እስካነ ምስ በዓልቲ ቤቱ ወይዘሮ ሄለን ጉዕሽ እዮም ኣብ ተመክሮ ሓዳሮም ምርኩስ ብምግባር ዕላል ከካፍሉና፣ ዝሓለፈ ህይወቶም ድማ ንዕላልን ንትምህርትን ክኾነና ኢልና ኣቕሪብናዮም ዘለና። ክሳብ ፍጻሜ መደብና ምሳና ክትጸንሑ ብኣኽብሮት ንዕድም። ድሮ ሓዳር ተጀሚሩ ኣሎ። ክንደይ ዓመት ኢኹም ጸኒሕኩም ኣብታ ምውቕቲ ቤት? ኣቦይ ተስፋ ማርያም እዮም ዳርጋ መስሪቶማ ክንብል ንደፍር። ክንደይ ዓመት ኢኹም ጸኒሕኩም? 5 ዓመት ጌርና ማለት ኣብታ ገዛ። 5 ዓመት። 5 ዓመት ጌርና። ክልተ ቆልዑት ወሊደ ማለት እዩ። ሳልሳይ ነብሰ ጾር ቀይረ። ገር በሉ ናብ ደቅኹም ንኺድ ካብ ኣልዓልኩሞ። ክንደይ ውሉዳት ኢኹም ፈሪኹምልና ዘለኹም? ኣስማቶም ከተላልዩና። ሸውዓተ። ሸውዓተ ወሊድና ኣለና። ናትናኤል፣ ቤቲኤል፣ ፋኒኤል፣ ሱራፊኤል፣ ሩፍታኤል፣ ሜላኤል፣ ኣቢጋይል። ዳርጋ ተመሳሳሊ ስማት እዩ። ኤል ኤል። ኤል ኤል እዩ ዝውድእ። ኤል ኤል። ኣነስ ሓቂ ዘረባ ሓይሻ ኣይመሓዝክዎን። ቅኒተ ዝብል ምሳኹም ደኣ መሓዝክዎ እምበር ብሓንሳእ ኣይመሓዝክዎን ነይረ። ኣብ ኣስማት መሓዝ ሕማቕ እዩ ቁሩብ፣ ግን ጣዕሚ ዘለዎ ትርጉም ዘለዎ እውን ክኸውን ከዓ እቲ ስማት ከዓ ደስ ዝብለካ። ናይ ብሓቂ። እዞም ተወሊዶም ዘለዉ ድማ ሑፃ ባሕሪ ገይሩ እስኪ። ኣሚን። ንዓኹም ከዓ ፍረ ፃዕርኹም፣ ፍረ ድኻምኩም፣ ፍረ ውሉዳትኩም ከዓ ንዓኹም የዕኩኽኩም የሕፍስኩም ክብለኩም ደሊ። ኣሚን። ኣሚን። ግን እሞ ወዲ ኣስካል ሓወይ ዳርጋ ናባኻ ገፀ እያ እዛ ሕቶ እዚኣ ከዘንብላ። ከም ሰብ ወይ እውን ከም ዝፈልጡኻ ሰባት ከዕልሉ ከለዉ ስራሕ ኣይፍንፍንን እዩ። ኣዝዩ ፈታዊ ስራሕ እዩ። ኣብ ዘሎ ስራሕ ክኣቱ ይኽእል እዩ። ብዙሕ ዓይነት ስራሓት እውን ፈቲኑ እዩ። ንናብራ ምስ በዓልቲ ቤቱ ኮይኑ ተጋዲሉን ተቓሊሱን ነዚ ምዉቕ ናብርኡ ዋልታ ኮይኑሉ እዩ እዮም ዝብሉኻ እሞ፣ ብኸመይ ትገልጾ እስኻ ንስኻ ዝሰራሕካዮም ስርሓት ቅድሚ ሕጂ ኣልዕል ኣልዕል ከነብሎም ቁሩብተይ። ከም ሰብ ስራሕ ኣይፍንፈንን እዩ። ሰብ ኮንካ እንተ ደኣ ዝብላዕ ትደሊ ኣለኻ ኮንካ መብልዒ ዝኾነካ ናይ ግድን ኢኻ ክትሰርሕ። ስለዚ ሕጂ ህይወት ክትቅጽል እንተ ደኣ ኮይና ከኣ ግድን ክትሰርሕ ኣለካ። ኣነ እንታይ ዝብል ርድኢት እዩ ዘለኒ፣ ሳምና ገዚእኻስ ንኢድካ መሕጸቢ እንተ ደኣ ተሓጺብካ ጸርያትልካ ተረፍ ንባኒ መግዝኢ ትረክብ ኮንካ፣ ንምንታይ ዋላ ቀልቀል ናይ ሰባት ኣብዚኣ ሓፍ ኣቢልካ ልዕላ ተኢሎምኻ፣ ዋላ እውን ዝተፈላለየ ሽቓቕ ድዩ ገለ ድዩ ገለ ድዩ ከምዚ ሰብ ዝሰርሖ ዘሎ ክትሰርሕ ግድን እዩ። እወ፣ ስራሕ ኣይፍንፈንን እዩ። ስለዚ ሕጂ ንኢድካ ተሓጺብካ፣ ሳምና ገዚእኻ ተሓጺብካ ተረፍ ናይ ባኒ እንተ ደኣ ትረኽበላ ኮንካ ዘይስራሕ ስራሕ የለን። ኣነ ብናተይ ማለት እዩ። ኩሉስ ዘይፈተንክዎ ስራሕ የለን። ዋላ ናይ ህንጻ ሰርሕ ነይረ፣ ሚነዋለ ኮይነ ድየ፣ ዋላ ዝተፈላለየ ጀርዲን ድዩ፣ ትኹዕት ጀርዲን ገለመለ እንታይ ሽሙ ተኸውን፣ ዋላ ዕዳጋ እውን ንኸይድ ነይርና። ዕዳጋ ከብቲ። ከብቲ ክትሓርድ። ከብቲ ትሓርድ። ሓሪድካ ናይ ሰሙንካ ኣስቤዛኻ ሒዝካ ትመጽእ፣ ንገዛኻ ትዓጹ። ከምኡ ጌርና ኣብዚ ስነ ጥበብ ከኣ ከም ዘለካ ኮንካ ሰሙን ምስዞም ስነ ጥበባውያን ኮፍ ኢልካ፣ ስራሓት ናይ ስነ ጥበብ ትሰርሕ ትቕኒ። ቀዳም ክትከውን ከላ ከኣ ዕዳጋ ኸድካ ናብ ወፍርኻ ናብኡ። ዝበዝሑ ዳይሬክተራት ቀዳም ኣይጽውዕንን እዮም ነይሮም። ስራሕ ኣለዎ ስለ እወ፣ ካብ በዓል ክቡር ስነ ጥበበኛ ሰሎሙን ድራር ጀሚርካ እታ ጉዳይ ፈልጥዋ እዮም። ቀዳም ወደስ ካልኣይቲ ጥዕመንያ እዮም ድብሉ። ሓቆም። እወ፣ ቀዳማይቲ ጥዕመንያ ኣብኣ ኣይንቑጸር እዩ ዝብለኒ ኩሉ ግዜ። እዛ እምነት ክንሰርሓ ከለና ኣበይ ከም ዝሰርሕ ስለ ዝፈልጥ፣ ዕዳጋ እየ ዝሰርሕ። በጊዕ ድየ ዝሓርድ፣ ላም ድየ ዝሓርድ፣ ዝረኸብኮ ዘጓነፈኒ ሓሪደ መጽየ፣ ኣስቤዛኻ ኸኣ ሸፊንካ ሰሙን ምሉእ ናብቲ ስነ ጥበብካ ተጥቕኒ። ሕጅስ ንገዛኻ እንድሕር ከይሓዝካላ ትኣቱ ኾንካ፣ ግድን ኢኻ ምስንኻላት ከጋጥም። ኣብ ገዛኻ ምስንኻል ከየጋጥም፣ ከመይ ጌራ እቲ ህይወት ናይታ ገዛኻ ትቕጽል እንተ ደኣ ደሊኻ ኸኣ፣ ዝረኸብካዮ ክትሰርሕ ክትክእል ኣለካ። በዚኣ ኣነ ዝኾነ ዝረኸብክዎ ዝሰርሕ። ጽቡቕ። ሄሉየ፣ በዓል ቤትኪ ከምዚ ዓይነት ባህሪ ሃልይዎ፣ ንዓኽን ንደቅኽን ዋልታ ኮይኑ ብምኻዱ ንዓኺ እንታይ ይስምዓኪ እስኪ? ብቓላትኪ ክትገልጽዮ ከለኺ ደስ ምበለና። ብጣዕሚ ሓበን ምሻለኪ፣ ካብ ሰብ ኣይትጥምትን ኢኻ። ኩሉ ንዕኡ ከፍኦ እምበር፣ ገዛይስ ሙሉእ እዩ። ኩሉ ዘድልየኒስ ቁሩብ እዩ ገዛይ። ሕጂ ንዕኡ እዩ ደክም፣ ሃለኽለኽ ክብል ገለ እንታይ ሽሙ የብል እምበር፣ ኣነ ብጣዕሚ ሕብንቲ እየ። ምሻለካ ኣምላኽ ከዓ ዕድመን ጸጋን ጥዕናን ክበለይ ንጌታ ይልምነሎ፣ ክነብረለይ ንዘለኣለም። ኣሜን። ንሕና እውን ልክዕ ከም ናትኪ ኢና ንምነየሉ። ግን ከኣ ብቓልኪ ብጎኑ ብኻልኣይቱ ከም ዝዓበየ ክንሰምዕ ከለና ከኣ ንሕና ንሕጎስ፣ ደስ ይብለና። ፈጣሪ እውን ባህ ብሎ ልዕሊ ኩሉ። ናብ ካልእ ሕቶ ኣለና። ሕቶታት ከይሰገርና ከለና ንበዓል ቤትኪ ብሓንቲ ቃል ግለጽዮ እንተዝብለኪ እንታይ ምበልክኒ? ኩሉ እዩ በቃ፣ ዓለም እዩ በቃ። ዓለምኪ። ዓለም እዩ በቃ፣ ኩሉ ነገረይ ንዓይ። ከምኡ እየ ክብሎ። ግርም። ወዲ ኣስካለ ናባኻ እዩ። ንበዓልቲ ቤትካ ብሓንቲ ቃል ግለጻ እንተዝብለካ እንታይ ምበልካዮ? ንዓይ መድሃኒተይ እያ፣ ፈውሰይ እያ። መድሃኒት ዝዓቢ ነገር የለን። ኩሉ እንተሓሚሙ ወይ እውን ኣዳልይዎ ዝጸንሕ መድሃኒት እዩ ኩሉ ግዜ። ኩሉ መድሃኒት። ንጥዕንኡ ካብ ኩሉ ጥዕና ስለ ዝድለ። እስኪ ዕድመን ጥዕናን ሃብኩም ልዕሊ ኩሉ። ኣሜን። ከምዚ እንዳበልኩም ክትነብሩ ደስ ይብለና። ኣሜን። ኣብ ውላድኩም ከኣ ጻማኹም የርኢኹም ልዕሊ ኩሉ። ኣሜን። ብከምዚ ዘዕበኹሞም ውላድ፣ ከምዚ ዓይነት ፍቕሪ ዘለዎ ህይወት ዝነብሩ ስድራ ክትርኢ ከለኻ ኣዝዩ ባህ ድብለካ። ነቶም ምናልባት ኣብ ንእሽተይ ግርጭት ወይ እውን ኣብ ፍሕፍሕ ናይ ሓዳር ዘለኹም ወይ ድማ ሓዳር ከቢድ እንድዩ እንዳበልኩም ንድሕሪት እንዳድሓርሓርኩም ጌና ናብ ናብራን ሓዳርን ደይኣተኹም ዘለኹም የሕዋትና ድማ ነዚ ፍቕሪ ዝመልኦ ስድራ ቤት ርኢኹም ከምዚ እምበኣር ኣሎ እዩ። ንዓና እውን ከምዚ የጋጥመና ኢልኩም ጸሎት እንዳወሰኽኩም ናብ ናብራን ህይወትን ክትምለሱን ክትኣትውዎን በዚ ኣጋጣሚ እዚ ንምሕጸነኩምን ንምነየልኩምን ከኣ ንሕና ብስምናን ብስም ህድሞና ነባሪትን። ግርም። ቁሩብ ምልስ ከብለኩም ንድሕሪት፣ ምናልባት ኣብቲ ናብራ፣ ኣብቲ ሓዳር ትብል ኢኻ፣ ብዙሕ ነገር የጋጥም እዩ። ምስ ስድራ ቤት ትብል፣ ምስ ካልእ ብዙሕ ነገራት፣ ኣማራጺታት ዘይብሉ ነገር ኮይንካ ብሓንሳእ ትነብረሉ እሞ፣ ግን ከኣ ተኸኣኢልካ ትኸደሉ ግዜ ኣሎ እሞ፣ ኣብ መንጎኡ እንታይ ኣጋጢሙ ፈልጥ? ምናልባት ንእሽተይ ነገር፣ 5 ዓመት ቀሊል ነገር ኣይኮነን። ሰብ ኢኻ፣ እምኒ እውን ንርእሱ ይጋጮ እዩ እሞ፣ ከመይ ዓይነት ህይወት እዩ ተሓሊፉ ወይ ትዝክርዎ ንእሽተይ ነገር እንተሎ? እዋ፣ ምስ ሻለኪ ዋላ ምስ ስድራኻስ፣ ምስ ኣሕዋት ንኣሕዋት ከማን ትገራጮ ኢኻ። ብሓንሳእ ኮፍ ኢልና ኔርና፣ ገለ ዘይተሰማምዕ ነገር መቸም ኣብ መንጎ ክልቴና ማይን ኣብ መንጎ ምንኣሱ እናሃይለን ተፈጢራ። ሕጂ ምስ ተፈጥረት፣ በቃ ዓው ዓው ምስ በለት ሓሪቐ ሽዑ ኣነ ኸኣ ተስየ። ተስየ፣ እዚኣ ከምዚኣ ከምዚኣ እያ፣ ንምንታይ ከምዚ ትብል? ኣይኮን፣ ብኸምኡ ሕጂ ብዙሕ ታሽሙ መጺኡ። ድሕሪ እዋን እንታይ ትብላ ኣለኽን ኣቱን ቆልዑት ገለ ኢላ ጽጎይነይ ትዛረብ ማለት። ደሓን ንስኹም ስቕ በል ጽጎይኒ፣ ደሓን ገለ ኢለያ ኣነ ንጽጎይኒ። እንታይ ኮንኪ ከምዚኣ ጌርኪ? ከምዚኣ እኒኣ ኣይኮነትን፣ እሳ ኣይኮነትን ክትብል ኣነ እያ ክብል በቃ ታሽሙ ኮይንና ተሰሓሒብና መቸም። ሽዑ ምስ ተሰሓሓብና፣ ጽጎይነይ፣ ዋ፣ እንታይ ኢኽን ትገብራ ዘለኽን? እንታይ ትኾና ኣለኽን? ኢላ ሽዑ ናብ ካልእ ስምዒት ኣትያ፣ ምሽ ኣለኪ፣ ሰብኣይ ተድጸንሕ ኣብዚ ገዛ ከምዚ ምገበርክንን። ምተገናሕክን እወ፣ ኢላትና ማለት እዩ። ሽዑ ኣይመለስኩላን፣ ኣይተዛረብኩን። ትኽ ኢለ ንገዛይ ከይደ ደይበ ማለት እዩ። ኣነ ቅድም እንዳ ሓሞይ እንዳተርከብ ሽዑ ገዛይ ከይደ ወደይ ሒዘ ዓጽየ ገዛይ ስቕ ኢለ። ሽዑ መጽያ ደድሕረይ ዋላ ምስታ ዋና ገዛና ኮይነን መጽየን፣ "ዋ ሄሉ እንታይ ትገብሪ ኣለኺ? እንታይ ኮንኪ? ንዓይ ዲኺ ጸሊእኺ?" ኢላትኒ። ከምኡ ምስ በላኒ ሽዑ በቃ ምጽዋር ስኢነ ነበረ። እንታይ ኣደ እያ ሽሙ እዩ? ትቕርቅር እወ። ኣብ መንጎ። ኖ፣ ኖ ኢለ ሽዑ ብድድ ኢለ ወደይ ሒዘ መጽየ ሽዑ። ከምኡ እንዳተበልና ከለና እንዳተዘራረብና ኣብታ ገዛ ዓቢ ሓሙተይ ማለት እዩ፣ ወኽሪ ገዛ መጽዩ፣ እንታይ እዩ ከምዚ ሓርቕ ሽዑ እሱ። እንታይ ኮንክን ትብላ? ካብ መዓስ እዩ እዚ ጠባይ እዚ? ገለ መለ ኢለ ተቢልና፣ ሽዑ ወዲ ኣስካለ ምስ መጸ እታ ዘረባ ኣቋሪጽናያ። ድሓን ኣነ ከይደ ኣለኹ ኢለ እታ ዘረባ ዕጽው ኣቢለ ንገዛይ ደይበ ማለት እዩ። ሰላም ኢልዎም መጽዩ፣ ድራር ቀሪብና፣ ተደሪርና፣ ደቂስና። ንጎ ሽዑ መጽዩ ሓሙተይ ጓህኪሑ ወሲዱኒ ማለት ወሲዱኒ። እንታይ እዚ ክቀሊል ከሎስ ከምዚ ትበሃላ፣ ንምንታይ እስኺ ከኣ ከምዚኣ፣ እስኺ ከምዚኣ ኢሉ ማዕረ ገይሩ ንክልቴና ተዛሪቡና፣ ሶሪ ተባሂልና ማለት እዩ። ቡናና ቀሊና ከኣኒ ሽሙ ኮይና። እታ ኩራ መተዓረቒት ጌርኩና። በቃ ተወዲኣ ማለት እዩ። ማለት ተዃሪኻ ወይ ተገራጪኻሲ ክተውዕሎን ክተሕድሮን ወይ ሳልሳይ ኣካል ክተእትወሉ የብልካን። ናብ ስድራ ቤትሲ ሳልሳይ ኣካል ክኣቱ የብሉን። ባዕልኻ ንባዕልኻ ተመዓዒድካ ጌጋ ተሊኒ ኣነ ተጋግየ፣ ተጋግየ ምባል ኮ ነውሪ የብሉን። ተጋግየ ኢልካ ጌጋኻ ኣሪምካ ናብታ ዝነበረት ህይወት፣ ናብታ ዝነበረት ፍቕሪ ናይቲ ገዛ ትምለስ ማለት እዩ። ከምዚኣ ወዲና ከዓኒ ኣለና እስካ ሕጂ ኣምላኽ ይመስገን። ጽቡቕ። ኣምላኽ ከም ፍቕርኹም ኣሜን። ይቐጽልኩም ክሳዕ ኣሜን። መወዳእታ ኢና ክንብል ንደሊ። ኣሜን። ወዲ ኣስካለ ንስኻ ኣስተብሂልካሉ ዶ ኔርካ ወይ ሰሚዕካዮ ዶ ኔርካ ትኾን እዛ ጉዳይ? ምናልባት። ብዙሕ እንታሽሙ ኣይኮንኩን። ኣነ ኸኣ ናብ ኮሚታት ገለ መለ ክስታይ ኣይገብርን እየ። እዚ ሰብ ኮይኑ ብሓንሳብ ኮይኑ ከም ዝጋራጮ ከም እዚ ፍሉጥ እዩ። ይህን ይህን ዋላ ብቓላት እውን ገለ ነገር ዘይምስምማዕ ክመጽእ ይኽእል እዩ። ግን ኣነ ዋላ ሓንቲ ኩሉ ግዜ ኣየስተብህለሉን እየ። ነቲ ከምኡ ዓይነት ክስታይስ ኣየስተብህለሉን እየ። ኩሉ ግዜ ከኣ ንሄለን እንታይ እየ ዝብላ? ሄሌ፣ ክሳብ ኣብ ዝሰፍሐ፣ ኣብ ዝገፍሐ ቦታ ንቕመጥ፣ ንስኺ ዓቕሊ ግበሪ። ከምቲ ኣነ ንኣሕዋትክን ንስድራኽን ዝፈትዎም፣ ንኣሕዋተይን ስድራይን ከኣ ፍተውለይ፣ ኣኽብርዮም። ኣነ የኽብሮም እየ ስድራኺ፣ ንስኺ ከኣ ምስ ስድራይ በቃ ኢድን ጓንትን ኩኒ። ዝኾነ ዘረባ ኣይደልን እየ ኣነ። ጎረባብቲ ዝሰምዓካ፣ ክሳይ ዝሰምዓካ ገለመለ ጽቡቕ ኣይኮነን። ሳልሳይ ኣካል ከይተእትዋ፣ በቃ ከምቲ ኣነ ንስድራኺ ደኽብሮም፣ ንስድራይ ኣኽብርዮም። ቀሪብና ኢና፣ ኣብ ግፍሕ ዝበለ፣ ኣብ ስፍሕ ዝበለ፣ ኣብ ካልእ ክንሰፍር ኢና። ሕጂሲ ኩልኻ ኣብታ ገዛ ትነብር ኣይኮንካን። ንውስኽ ኢና ዘለና፣ ትጸበና እያ ዘላ። ክንወጽእ ኢና፣ ዓቕሊ ጥራይ ግበሪ። ጽባሕ ተመሊስካስ ሰላም ትብሎስ፣ ትራኸቦ ገዛሲ ትረኽቦሲ፣ ትመጾስ ተቓይምካ ክትወጽእ የብልካ። ዓቕሊ ግበሪ፣ ንዓይ ስምዕኒ፣ ንዓይ እንድሕር ትፈትውኒ ኾንኪ በቃ ትሰምዓኒ እያ፣ ትርድኣኒ። ዛትስ ዋይ ሕጂ ኩሉ ግዜ ኣነ ከይሰምዕ ቀልጢፋ እንታይ ሽሙ ዝዓጸወት። እወ። ንዓይሲ ክተጉየኒ ክተኾርየኒ ገለ ኢላስ ኣይትሓስብኒ። ኣነ ክጉህስ ኣይትጽበን እያ፣ ኣይትደልን እያ። ጽቡቕ። ሓደ ልቦና ናይ በዓልቲ ቤት እንብሎ እውን እዚ እዩ። ኣብ ውሽጥኻ ባዕልኻ ጌርካ ሰብኣይ እንተሰሚዑ ምናልባት ዓውዓው ክብል ይኽእል፣ ኩልኻ ትኣትዎ ነገር ኣብ መንጎ ኣሕዋትን ስድራ እውን ክትኣቱ ስለ ትኽእል። ስለዚ እቲ ቅኑዕ መንገዲ እያ መሪጻ ሄሉ ሓፍተይ። እሞ ከም ናትኪ ልቦና ከኣ እስኪ ንኹልና ሃበና። ግርም። ወዲ ኣስካለ፣ ኣብ ከምዚ ዓይነት ህይወት ምዉቕ ናብራ ካብቲ ዝነበርኩሞ ገዛ መዓስ ኢኹም ቀይርኩም? 2008 እዩ። 2008 ኣብዚ ዝተላለናሉ ኣብቲ ላዕሊ ኮይንና ንላለ ንሪኣ ዝነበርና በዓልቲ ቤትና ኣብኡ እቲ ኣሃዱና ብሩኽ እዩ። ሓዳር ዘዝገበረ ኣባል ናይቲ ኣሃዱ ገዛ ሂቡ የጣይሰካ እዩ። ኣብኡ ሓዳር ንክትገብርሲ የተባብዕ እዩ። የተባብዓካ። ብሩኽ ኣሃዱ እዩ። ክምስገን ዝግብኦ ኣሃዱ እዩ። ብጣዕሚ ክምስገን ዝግብኦ ኣሃዱ እዩ። ሕጂ ኣብኡ ሓዳር ምስ ገበርና ገለ ቁሩብ ዝደለናዮም ናብቶም ቆልዑት ክነውፍሮ ዝግብኣና ወፍርታት ናይ ባህሊ ናይቲ ሕብረተሰብ ነይርና። ነቲ ናይቲ ሕብረተሰብ ባህሊ ንዑ እንታይ ሽሙ ክንገብር ቁሩብ ተረጋጊእና ን5 ዓመት ኣብኣ ጸኒሕና። ብድሕሪኡ ግን ገዛ ይወሃበና ኢልና ሓቲትና፣ ገዛ ተዋሂብና ኣብኡ ግዒዝና ማለት እዩ። ኣብ መዓስከር ዒታሮ ኢኹም ዘለኹም ማለት እዩ። መዓስከር ዒታሮ። ግርም። ካብ 2008 ክንደይ ዓመት ኮይኑ ኣሎ ሕጂ? ነዊሕ ዓመት፣ 18 ዓመት ጌርኩም ኣለኹም። 18 ዓመት ኮይኑ ኣሎ። ነዊሕ እዋን ኢኹም ጌርኩም። ብጣዕሚ። ግርም። ኣብ ከምዚ እዋን ከለኹም ምናልባት ንወዲ ኣስካለ ኣትኪለ ክሓቶ ዝደሊ ብዚኣ ሃንደበት ምሕማም ናይ ሄሉ መጺኡ እሞ ከመይ እዩ ኣጋጢሙ? እቲ ዝነበረ ብድሆታት ኣስፍሕ ኣቢልና እስኪ ንድሕሪት ንመለሶ። እቲ ዝነበረ ከቢድ እዎ፣ እቲ ዝነበረ ኣነ ቅድሚ ምግላጸይ እቲ ኣመጻጽኣ ናይቲ ሕማም ሄሉ ሄሉ ክትነግረና ሕራይ። ክትነግረና ኣበይ ከመይ ተሰሚዕዋ እንታይ ገለ። ተመራጺ። ጽቡቕ። ሽዑ እየ ተጠሚቐ። ሓራስ እየ ነይራ፣ ተጠሚቐ። ኣብ ሰሙን ጥምቀት ናይ ጓለይ ከኣ መርዓ ነይሩኒ እንዳ ሓወቦይ። መርዓ ነይሩኒ፣ ማይ ጭሆት ውዒልና። ጽቡቕ ውዒልና በቃ ሽዑ ሓንቲ ናይ ወለደኛ ዝበሃል ኣሎ፣ እቲ ፋሚሊ ከይከይድ ኢለ ንዓና ይበል ኢልና ንግሆ ሶኒ ማለት እዩ። ሶኒ ንግሆ ስድራ ከይከዱ፣ ኣቦታተይ ኣሞታተይ ከይከዱስ ንዓናይ ተባሂልና ናይ ወለደኛ ኢልና ከይድና እሞ ከይድና ጽቡቕ ውዒለ ወላ ሓንቲ ተሰማዓንን። ሽዑ ኣብቲ ናይ ከባቢ 4:30 ምስ ኮነ ንኦም ነቶም ስድራ ፋኒና ምስ እንዳ ሓወቦይ ተቢልና ማለት እዩ። ተመሳጊንና ንገዛ ተበጊስና። ንዓይ ኣፋኒን ንወዲ ኣስካለ ንሱ ንሲነማ ኣዝመራ ከይዱ። ኣትየ መዓስከር። መዓስከር ጽቡቕ ኣትየ ወላ ሓንቲ ተሰማዓንን። ልክዕ ኣብታ ጥቓ ገዛይ ምስ በጻሕኩ ግን ፍሉይ ታሽሙ ገይሩለይ በቃ ነብሰይሲ ቆጻጽሮ ብዘይክእል ደረጃ ሃንደበት በቃ። ቆልዓ ሓዚለ እየ። ጓል 3 ወርሒ እየ ሓዚለ። ምጽእ ኢሉ ሽዑ ከምዚ ክሽምቅቐኒ፣ ኣካላተይስ ክሽምቅቐኒ፣ ኣፈይ ከኣ ከምዚ ምባል ኣብዩኒ። መልሓሰይስ ክጻወራስ ዘይክእል፣ ክሕዛ ክብላስ ዘይክእል ኮይነ። እንታይ ደኣ ኮይነ ኢለ ኣይተበልኩን። እግረይ እንዳሰሓብኩ መቸም ቆልዓ ሓዚለ ኣትየ ንገዛይ። ኣትየ እዛ ሕጂ ሳዋ ዘላ ጓለይ ማለት እዩ። ማማ እንታይ ትኾኒ ኣላ ኢላኒ፣ ወላ ሓንቲ ማይ ኣስትይኒ። ማይ ኣስትያትኒ። ኮምፕሊት ክዳውንተይ ኣዋርቐይ ኩሉ ኣወጻጺኣ ክዳነይ ቀይራትለይ። ኮፍ ምስ በልኩ ሽዑ ካብ ሳሎን ንመሬት ወደቕ። ቆልዓ ሰንቢዳ። ሽዑ ነዞም ገዛውቲ ጸዊዓ ንህሎም፣ ማማ ትሞተኒ ኣላ። ማማ ደላ ወጺኣ እንድያ ውዒላ ብልዋ። ኖ፣ ኖ፣ መጺኣ እንድያ። ኩሉ ክዳውንተይ ምስ ቀያይራትለይ ራእያ። ቀያይራትለይ ጸዊዓቶም ምጽእ ተበልካ ትንፋስ ደይብለይ ማለት እዩ። ኩሉ ኣብ ገዛውተይ ሒዞም ንኦሮታ ወሲዶም። እዚ ኦሮታ ክወስዱኒ ከለዉ ብኸመይ ከይደ ወላ ሓንቲ ይርድኣኒ እንደሎ ንዓይ። ሃለዋት የጥፍኤ ነይረ። ከይደ፣ ኣብኡ ምስ ከድኩ ደዊሎምሉ መስለኒ ንወዲ ኣስካለ ገዛውትና ደዊሎም ኣቢሎም። ኣብ ገዛ ከለኹሲ ደዊሎምለይ፣ ኣነ ኣብ ገዛ መጺአ። ኣነ ኣይተረዳእኒ ሽዑ። ዝነበረ ተደዊልኒ፣ ኣነ ንገዛ እንዳመጻኹ ሰዓት 7 ኸውን ንገዛ መጽእ። ኣብቲ ከባቢ ካፒቶል ንታሕቲ እንዳወረድኩ ከለኹ ከባቢ ክሪስፕ ክበፅሕ ተደዊሉኒ። ሽዑ ሃለው ተበልኩ፣ ኣበይ ኣለኻ? መፅእ ኣለኹ ንገዛ። ቀልጥፋ ቀልጥፍ ቀልጥፍ። ደሓን ዲኹም? ደሓን እያ ኢሎም ቁሩብ ተፀሊዋ ብሉኒ። እንዳጎየኹ ጎይ ምፅእ ተበልኩ፣ ዋላ ሓንቲ ከምዚ ገይረን ሓቂፈና ሳብ ኢደን እንታሽሙ ዋላ ሓንቲ ሓንቲ ርኢ ምስ ኣበለትኒ ማይ ኢላትኒ። ማይ ክህባ ተደለኹ ይፈስስ ስቕ ኢሉ ምስታይ ኣብይዋ። በቃ ስትሮክ እያ ማለት እዩ። ንኺድ ገለ ተባሂልና እንዳጎየና ንኦረታ። ኦረታ ምስ ከድና ክሳብ ሰዓት 3 ናይ ለይቲ ኣብኡ ኮፍ ኣቢሎምና ማለት እዩ። ስትሮክ ከይትኸውን ቸክ ክንገብር ኢና፣ ኣይትኸይድን እያ ገለ ኢሎም ንዓና ኣብኡ። ድሓር ግን ተረኣይዋ ስትሮክ ኣይኮነን ኢሎምና። በርኪ ቃንዛ ኣለዎ እዚ ኣካላታ ሲ ቃንዛ በቃ ዋላ ሓንቲ እዚ ጎኒ እዚስ ቃንዛ እዩ ዘለዎ። ካብ መጠን ንላዕሊ እዩ ቃንዛ። ሽዑ ዳይክሎፊናክ መርፍእ እያ ተወጊኣ ዘላ። ቁሩብ ዝግ ኢልዋ ዘሎ። በቃ ብድሕሪኡ ከምዚ ዓማዊል ኮይንና ናይ ኢመርጀንሲ ንገዛ ተመሊስና ታክሲ ገርና። እታ ሓንቲ ለይቲ ከይከድና ኣብታ መን ክትብል እያ ናብታ ኦረታ ኢመርጀንሲ ከይከድና እንተ ደኣ ሓዲርና ንኣምላኽ ከመይ ኢኻ ተመስግና ነታ ለይቲ? ተመስገን ኣምላኽ ሎም ለይቲ እስከ ከድና ሓዲርና። የዕሪፍካ ሓዲርኪ ደሓን ኢኺ እንዳበልካ ከምዚ ኢሉን ን5 ዓመት ከይዱ። ብዓብዩ ንስኻ ከለኻዮ ምሻለከ ናይ ነብሰይ ኣየጨንቐንን እዩ ነይሩ። ቀዳምነት ናይ ወዲ ኣስካለ የጨንቐኒ ነይሩ። ምስቲ ስርሑ በቲ ቆልዑ ትሕሰብ ሸውዓተ ቆልዑት ከቢድ እዩ። ቀሊል ኣይኮነን። ቀሊል ኣይኮነን። ኣደ ትሕዞ ዝነበረት ገዛ ሙሉእ ሓላፍነት ክስከም ከሎስ ከቢድ እዩ። ቀሊል ኣይኮነን። በቃ ምስ ቃንዛይ ካብ ዓራት ኣይትስእኒ፣ ባዕሉ ለይቲ ከይርብርብ ድግምጥለኒ፣ ባዕሉ የሽነኒ። ናይ ጓል ኣንስተይቲ ናይ ተፈጥሮ ኣሎ፣ ኩሉ ብዙሕ ነገር ኣሎ፣ ኩሉ ባዕሉ እዩ ድገብረለይ። ሕጂ ምስ ከምዚ ኣብቲ ገዛ ለይቲ እዩ ድትስእ። ለይቲ ሙሉእ ለይቲ ምሳይ ክቕንዞ ሓዲረ ኮፍ ኢለ ሓዲሩ ተመሊሱ ለይቲ ተሲኡ ቆልዑት ከይተስኡ ኩሉ ቁርሶም ገሊኦም ሬዲ ገይሩ ንኦም ትምህርቲ ፋንዩ ገዝኡ ወላዊሉ ኣቑሑት ሓፂቡ ኩሉ ፀብሑ ገሊኡ ሰራሪሑ ሕሰብዮ ኣቢሉ እዩ ደብ ሕጂ እሱታት ክርኢ ከለኹ ብጣዕሚ ይስማዓኒ ነይሩ። ኣነ ኣታ ኣምላኽ እንታይ በዲለ ክንድዚ መቕፃዕቲ ትቐፅዓኒ ዘለኻ? ከምኡ ኢለ 5 ዓመት ጌርና ማለት እዩ። ድሓር ሽዑ እንታይ ክኸውን ጀሚሩ? ካብዚ ዓንዲ ሕቆይ ንታሕቲ ከኣብየኒ ጀሚሩ። እዛ ኢደይ እዚኣ ኣይትሰርሕን እያ ፀጋመይቲ። ኣፈይ ደሓን ኮይነ ተኸፊቱለይ ኣፈይ ኣምላኽ ይመስገን። ድሌተይ ይዛረብ ድሌተይ ኣብታ ዓራተይ ኮይነስ ከምዚ ግበሩ ከምዚ ከምዚ ይብል ኣብኡ ኮይነ። ደቀይ ከዓ ኣይሓመቑን ኣምላኽ ይመስገን። ኣቦኦም ምእዙዝ ስለ ዝኾነ ንሶም ከዓ ከም ናይ ኣቦኦም ኮይኖም ክልቲኦም ዓበይቲ ክልቲኦም ዓበይቲ በቃ ባባ ኮፈል እዚ ወደይ ዝፈልከት ደሎ ሕጂ ማይ ንእግሩ እቱ ክብል ከሎ ማይ ንእግሩ ቅርብ ኣቢሉ ኩሉ ኣቢሉ ቡን ቀልዩ ደስትዮ። ቡን ጎረቤት ኣይፅበይኒ፣ ጎረባብቲ እስካዕ ዝመፃስ ኣይፅበይኒ እዩ። ሰዓት 8 ዝተወዲኡ ኣሎ ገዛ ክሽነኦም ካንሸሎም ገዝኦም ሽቓቖም ኩሉ ፀፊፉስ ኩሉ መግቢ ተሰሪሑ እዩ። በቃ ኮፍ ኢሉ ቡን ተቐሪቡ ኮፍ ኢሎም ቡን ደብሉልካ። ጎረቤት ደይስተይትኒ ወይ ከምዚ ዘይመፀኒ ኣይብልኒ። ኩሉስ ብደቀይ እዩ። በዚ ኣጋጣሚ እዚ ንኽቡር በዓል ቤተይ ንደቀይን ኣምላኽ ዕድመ ጥዕናን ክህበለይ። ንሕና እውን ምስጋና በዚ ኣጋጣሚ እዚ ከምዚ ዝገብር በዓል ቤት ብሓቂ ናይ ብሓቂ ክብሪ ይግብኦ እዩ ልዕሊ ኩሉ ነገር። ብድሕሪኡ ከመይ ነይሩ ወዲ ኣስካለ እስኪ ንዓኻ ብፍላይ እቲ ዝነበርካ ህይወት ስለ ዝኾነ ኣስፍሕ ኣቢልካ ክትገልፀልና። ከምዚ ሄሉ ዝገለፀቶ እቲ ኣበጋግስኡ እቲ ሕማም ከምኡ ኮይኑ ሃንደበት እዩ መፂና። ሃንደበት መፂና ከዓ ኣሰንባዲ እዩ። ኩሉ ነገር ከዓ ኣብ ትሕቲ ፈጣሪ ክንፃወሮ ጥራይ ኢና ክስታይ ጌርና ተሰማሚዕና ማለት እዩ። ሕጂ ንሳቶም ቆልዑት ንኣሽቱ ስለ ዝነበሩ ዋላ ሓንቲ ኣብ ኤሌክትሪክ ክሕዝሉ ዝኽእሉ ግዜ ኣይኮኑን ነይሩ። ኤሌክትሪክ ሲ ኣይደፈርዋን። ኣብ ሰዓት እዚ ሕጂ እንታይ ኢኻ ክትገብር ዘለካ? ቆልዑት ኤሌክትሪክ ከይሕዙ ቀትሪ ለይቲ ኢኻ ክትውድኦ ዘለካ ዘድሊ ዘበለ ዝኾነ ነገር። እቲ ዘገድሶም ነገር። ዘገድስ ዘበለ ብምሉእ ሲ ኣብ ለይቲ ኢኻ ትውድኦ። መጎጎኻ ሰንኪትካ፣ ፀብሕኻ ሰሪሕኻ፣ ኩሉ ወዳዲእኻ ሬዲ ጌርካሎም ንግሆ ኣቑሪስካ ንስራሕ ኢኻ ትወፍር። ዘድልዮም ሽዑ ካብቲ ፀብሒ እንዳውዓዩ እንዳክስታይ እንዳገበሩ ንሶም ይኽእልዋ ነታ ጋዝ ማለት እዮም ይኽእልዋ እዮም። ከምዚ እንዳበልና ኢና ንኸይድ ነይርና። ሕጅስ ወላ ሓንቲ ጸገም ኣይነበሮን። ንኹሉስ ዳርጋ ኣኽኢልና እቲ ዝመጸ ኣጋጣሚ ሲ ዋላ እውን ኣብቲ ሰዓት እቲ መጎጎ ቀይርና፣ መጎጎ ተተበላሻትናስ መጎጎ ዋላ ንቕይረሉ ግዜስ ጸገም ኣይነበረን። ኣነ ሽዑ ከም ስርዓት እንታሽሙ ጌርካስ ትኽእላ ኩሉ ነገር ትኽእሎ ኣብ ኢድና ኮይኑ ኩሉ ክኢልናዮ። እቲ ናይ ሓዳር ናይ ስድራ ኩሉ ነገርካ ከምዚ ክትብሎ ዝጸንሐት ጎረቤት ትበሃል ኣይተቐልቀለትን ኣብቲ ገዛ። እቲ ገዛሲ እቲ ክሽነኣስ እቲ ውሻጠኣ ጎረቤት መፅያ ኣይረኣየት። ሰብኣያን ጥራይ። በቃ ኣይረኣየት። እወ፣ እቲ ታሽሙ ጎደለንስ ኣይረኣያለይ። መፅየን ኩሉ ውዱእ እዩ ዝፀንሐን። የዕሊለናኺ ኣቢለን ኸዳ። ሕጅስ መቸም ከቢድ እዩ ነይሩ። ብጣዕሚ፣ ብጣዕሚ። ኣብ ከምዚ ደረጃ ዘብፅሐና ኣምላኽ ተመስገን ኣምላኽ። ተመስገን ከምዚኣ ኢልኩም ኣምላኽ። ረኣይና እውን ንሕና ብጣዕሚ፣ ኣዚና እዋ። ሕጉሳት ኢና። ንስኻ እውን ዕድለኛታት ኢኹም ብዓቢኡ። ክልቲኹም እቶም ውሉዳት እውን ልዕሊ ኩሉ እንቋዕ ኣደ ደቂ ክገበረኪ። ካልእ እውን ትርኢ ኢኻ እሞ፣ ስለዚ እንቋዕ ኣደ ደቂ ክገበረኪ። ኣሜን። ከምዚኣ ኢልኪ ድማ ከም ቀደም ክንቋዕ ኮንክልና። ኣሜን። ክቡራት ተኸታተልትና፣ ከምዚ ትሰምዕዎ ዘለኹም ኣዝዩ ብድሆ ዘለዎ፣ ንነዊሕ ዓመታት ዝኸደ፣ ካብ መጠን ንላዕሊ ዘይትጽበዮ ህይወት ዝሓለፉ ሰብ ናብራ፣ ሰብ ሓዳር፣ ሰብ ኪዳን ኢና ሎማዓንቲ ክንዕልሎም ኣብዚ ጸዊዕናዮም ዘለና። ከምዚ ትሰምዕዎ ዘለኹም ድማ ኣዝዩ ንክትኣምኖ ዘሸግር፣ በዓልቲ ቤት ብምሕማማ ኣብ ገለ እዋን በዓል ቤታ ምስ ደቃ ገዲፍዋ ክኸይድ፣ ወይ እውን ካልእ ሓገዝቲ ከምፅኣላ ክሽነ ኣትዩ ንነብሱ እውን ኣውዕዩ ክበልዕ ዘይክእል፣ ንእንዶ ቆልዑ ክዕንግልሲ ንነብሱ እውን ኣውዕዩ ክበልዕ ዘይክእል በዓል ቤት ዘለወን የሕዋት ኣለዋና። ነዚ ግን ብኣንጻሩ ኩሉ ነገር ኣማሊኡ ዝኸይድ በዓል ቤት ኢና ንርኢ ዘለና ኣብዚ ዕላልና እሞ፣ ወዲ ኣስካለ ሓወይ ዓንተወይ ምናልባት ኩሉ ክትውድኦ ኣለካ ኢልካ ኢኻ ትሓልፍ ጸኒሕካ እሞ ትሰርሖ ዝነበርካ ንጥፈታት እስኪ ከነልዕሎ። ብሓፈሻ እቲ ዝዓበየ ወድኻ ወዲ ክንደይ ዓመት ነይሩ ሽዑ? ንዓኻ ክንደይ እንታይ ይሕግዘካ ነይሩ? እወ፣ ሕጂ ኩሉ ክብለኪ፣ እቲ ኩሉ ስራሕ ናይ ገዛሲ ኩሉ ማለት እዩ። ስራሕ ናይ ገዛ ኣደ ትሰርሖ። ኣደ ትሓልፎ። ኣደ ትሓልፎ። የሕዋትና ትሓልፎ። በዓልቲ ቤት ትሓልፎ ስራሕ ናይ ገዛሲ ቀሊል ኣይኮነን። ኩለን ደቂ ኣንስትዮ ዝፈልጦ እየን። ከቢድ እዩ። ተረዲኽኒ? ኩለን ዝፈልጦ እየን። ስለዚ ሕጂ እሱ እዩ እቲ ነይሩ እቲ ህይወት። ምልዋስ ክንብል ከለና ካብ ቀዳማይ ምልዋስ እንድሕር ኢልካ ምንፋይ ቀዳማይ ኣሎ። ንባዕሉ እቲ ምጥሓን ኣሎ። እቲ ክተጥሕን እንተኾንካ ሕጂ እንታይ ትገብር? ኣብዚ ንግሆ ተሲአ ኣነ ንስራሕ ክወፍር ከለኹ ኩሉ እቲ ናይ ገዛ ወዲአ ዝበልኩ ድጠሓን ኣብዚ እንዳ መሓመድ ሹቕ የሕዋት ኣለዋኒ። ብሩኻት ኣሕዋትና ተላለናየን ኣብኡ ማለት እዮም። ሓንቲ ሳባ ርእሶም ትበሃል ኣላ። የሕዋታ ከምኡ ከዓ በዓል ጸጋ ዝበሃላ ካልኦት እውን ኣለዋ ኣብኡ። ብናታ ተበግሶ ብናታ እንታሽሙ ዝተላለያኒ ኩለን ኣነ ንዝረኸብኩዋ መፅየ እየ ዝህበን እቲ እኽሊ። ገዲፍካለን ትኸይድ። ገዲፈለን ንኸይድ። ባዕለን ኣፅርየን ባዕለን ኩሉ ወዲአን ኣጢሕነናለይ ፀንሓ። ብስራሕ ገይረ ክኸይድ ከለኹ ከዓ ነተን እኽሊ ብሽክለታ ገይረ ሒዘየን ንገዛ ኸይድ። ገዛ ኸይድካ እውን ኩሉ ኣሎ፣ እቲ ምንፋይ ኣሎ። እሱ ክትለውስ እንድሕር ኮንካ ነፊኻ ኢኻ ትለውሶ። ትለውሶ። ለዊስካ መሊስካ ላፋ ኣሎ። ሄሉ ኣብታ ዓራታ ኮይና ወይ ካብታ ሳሎን ኮይና ከምዚኣ ከምዚኣ እንዳበለት እያ ትኸውን። ኩላት ዋላ እቲ ላፋ ባዕለይ እየ ዝገብሮ። ምክንያቱ ኣብ ሓዊ ዘሎ ጥንቃቐና ኣነ ናብ ደቀይ ብጣዕሚ እዩ ታሽሙ። ኣብ ሓዊ ብጣዕሚ እየ ዝጠንቀቐሎም። ዋላ ሻሂ ክሰትዩ እንተኮይኖም ኣብ ጣውላ ኮይኖም ኮፍ ኢሎም ክሰትዩ ከም ዘይብሉ ኣብ ትሕቲኦም ክትከውን ኣለዋ እታ ሻሂ። እንተ ደኣ ነዲዶም ኣጻብዕቲ እግሮም ጥራይ እዮም ክነዱ ዘለዎም። ካልእ ኣካላቶም ክነዱ ይብሎም። ሕጂ ኣብ ሓዊ ዘለኒ ጥንቃቐ ብጣዕሚ እያ ነታሽሙ። ስለዚ ሕጂ ኩሉ እሱ ጌርና ኣለና፣ ላፋ ጌርና ኣለና። መጎጎ ምስንካት እዩ ዝመጽእ፣ ኤሌክትሪክ እዩ። ኤሌክትሪክ ከዓ ንኣሽቱ ስለ ዝነበሩ እሶም ክሕዝዎ ይብሎም፣ ልምዲ ህዉኻት ስለ ዝኾኑ። ህፃውንቲ እዮም ንዕኡ ዝበቕዑ ንኣሽቱ እዮም። ኣይኮኑን። ሕጂ ንኣሽቱ እዮም። ንእሽተይ ክብለካ ሕጂ ዋላ ታሽሙ ተኾነስ ንበቆ ከዓ እቲ ቆልዓ ንበቆ ሓደ ተማሃራይ እዩ። ካልኣይ ከዓ እቲ ዕድመ እውን ጸቕጢ ኮይንዎ እምበር ክዕንድረሉ ክፃወተሉ ዝግብኦ ምስ መሓዙቱ ግዜ እዩ። ሕጂ ትበቆ ኢኻ፣ ኩሉ ነገር እስኻ ትሓልፎ። ደሓር ግን ኣብ መስርሕ ባዕሉ እንዳለመዶ መፅዩ ይርእየካ፣ ገለመለ ይርእየካ፣ ምሽ እስከ ከምዚኣ ግበር እንዳበልካ ከዓ ተፈትኖ ኢኻ። ምክንያቱ እንታይ ትደሊ፣ ስራሕ እንድሕር ተረኺቡ መገሻሲ እሱ ከዓ ክኣትዋ ትደልዮ። ክኢልዎ ግን ኣምላኽ መስገን እቲ ቆልዓ ቀልጢፉ እዩ ክኢልዎ። ባዕሉ ኩሉ ከምዛ ዝብለክ ዝፀናሕኩ ብምልኣ ይውዳእ እሱ። ንሱ ንባዕሉ ንሓፍቱ ነታ ምንኣሱ ኣላሚድዋ። ኣላሚድዋ፣ ሄለን ከየላመደታ ኮላ እሱ ኣላሚድዋ። ከምዚ እንዳገበርክ፣ ከምዚ ግበር፣ ከምዚ ግበር። እሱ ንዓይ ኣዕሪፍኒ፣ እሳ ኸዓ ንዕኡ እንታይ ገይራቶ? ኣብርያቶ። ኣብርያቶ። ሕጂ ሓዊ ንሓፍትን ኮይንላ። በቃ ኩሉ ነገር ተመሃሂሮም ክልቲኦም ብከምዚ ኢና እቲ ህይወት ንሓልፎ ነርና። ከቢድ እዩ። ሕጂ ኩሉ ነገር ወዲኦሞ። ክሳብ ንሳቶም ዝትስኡ ኣነ ዋላ ምውልዋል ከይተረፈ ናይ ገዛ ኩሉ ነገር ወዳዲአ የለን ዝኸይድ። ኣቑሑት ምሕፃብን፣ እወ፣ ኣቑሑት ምሕፃብን ቁሩብ ቁንጭል ኣቢልካ ኣውዒኻ ምብላዕን እየ ዝገድፈሎም ንዕኦም። ከምዚኣ እያ ነይራ እታ ህሞት። እዚኦም እወ። ከቢድ እዩ ብጣዕሚ ክትዝክሮ ከለኻ፣ ማለትሲ ትዕልልሉ ስለ ዘለኹም ከማን ከቢድና ኣሎ። እቲ ህይወት ነቢርካዮ ግን ከመይ ይኸውንካ? ግን ልዕሊ ኩሉ እንኳዕ ኣብዚ ተበጽሐ። ኣሜን። ሄሉ ሓፍተይ ሙሉእ ጥዕና ግበረልኪ። ኣሜን። እንኳዕ ከምዚኣ ኢልኪ ብሓንሳብ ምሳና ተጸንበርኪ። ኣሜን። ዕድለኛታት ኢኹም። ናይ ብሓቂ። ብፍላይ ከዓ ወዲ ኣስካለ ንዓኻ እቲ ጾር ናይ ሰብኣይን ናይ ሰበይትን ጎዲሉ ንዓኻ ከምዚ ምዃንካ ኣዚና ኢና ንሕጎስ። ኣምላኽ ከዓ መፈጸምትኡ መመላእትኡ ነይሩ ኢኻ። ኣሜን፣ ኣሜን። ግርም። ኪዳ ቀሲና ኣለና ክንዶ። ተመስገን፣ ተስያ ሕጂ። ወፊርና ንኣቱ ከም ድለ። ተስያ እያ፣ ከም ሰባ ኮይና ከም ነበረቶ። ዓንተ ወይ ቆልዓ ሓዚለ ጓል 3 ወርሒ ዝተጠመቐት ቆልዓ ኢኺ ትብሊ ነይርክሞ። እዛ ከይተሓዝለት ዝዓበየት ህፃን ከመይ ኮይና? ናታ ብድሆታት ከመይ ነይሩ? ተጥቡብያ ከለኺ ከመይ ተጥቡብያ ነይርኪ? ምናልባት መድሃኒታት ክህልወኪ ክኽእል ነይሩ ኸውን። ከመይ ነይሩ እስኪ ብድሆ ናይታ ህፃን ብፍላይ? እወ፣ ኣይ፣ የጥዋ፣ መጀመርታ የጥዋ እንዲ ነይረ፣ ዋላ መድሃኒት እንዳወሰድኩ፣ ደሓር ግን ኣይተጥውያ ተባሂለ። እወ። እቲ መድሃኒት ሲ ከቢድ እዩ፣ ነዚ ቆልዓስ፣ ክሓልፋ ክእል እወ፣ እዩ። ክሓልፋ ክእል ስለ ዝኾነ ኣይተጥውየን። በቃ፣ እንታ ሽሙ ኮይነ ምሽ ኣለኪ፣ ከይሞትኩስ ጓለይ ዘኽቲማ ኢለሽ። ዋ ሓፍተይ፣ ዋ ሓቂ እንዲኺ። ከይሞትኩ ዘኽቲማ ጓለይ ገለ ኢለ፣ በቃ፣ እንታ ሽሙ ኮይነ ምስ ነብሰይሲ ባዕለይ ትበኣስ ትካል። ተባኢሰ በቃ። ሕጂ ከምኡ ኢልና ግን፣ እዛ ጓለይ ሓመቓትን፣ እንታይ ሽግር ኣለዎ እዚ ማማ፣ ኖርማል እዩ። ዋላ ሓንቲ በቃ፣ ከም ቆልዓሲ፣ ዋላ ጸባ ኣብዚ ንጽብ ተይልዋ፣ በጽቢጻ ማይ ለበጥ ኣቢላ ምሽት፣ ከም ኣደ ኮይና ምሽት ኣላ፣ ጥብ ኢላታ መርስሓት ኣይትርእየላን እታ ህፃን። በቃ፣ ቅይሪር ኣቢላ፣ ሕጽብጽብ ኣቢላ፣ ኖርማል። ከም ዝተበኽያ ምሽ ስንብድ ድብል ሕጂ ኣነ፣ "ማማ፣ እንታይ ዘሰንብድ ኣለኪ? ፓምፐር ቅይረላይ።" ካብ ማዕኮራ ንታሕቲ ሕጽብጽብ ኣቢላ፣ ፓምፐራ ቅይሪር ኣቢላ፣ በቃ፣ ኣብ ጎነይ ተምጽኣ። ሕጂ ፍቕሪ ናይ ኣደ ክትረክብ እወ፣ ኣምጽእያ፣ እወ። ጨና ናይ ተምጽኣ፣ በቃ፣ ሕልፍ ተኢላ ምስኣ ዓይና ትዘውር እታ ቆልዓ። እሳ እንድያ ኣዲኣ። በቃ፣ ንዓይሲ ዘይትግደሰለይ። እወ። ምስኣ ትዘውር፣ በቃ፣ እንታ ሽሙ ትኸውን። ሕጂ ብኸይት ኣቢላ፣ ምጽእ ኢላ፣ ምንጥል ኣቢላ፣ ሕቑፍ ኣቢላታ፣ እታ ጸባኣ ተስትያ ኣቢላ። ሕጂ ግን ኣምላኽ ይመስገን፣ ንሳ ጎቢዛ፣ ጓል 7 ዓመት ኮይና። ኣሰይ፣ ተመስገን። ቀዳማይ ክፍሊ፣ ተምሃሪት ቀዳማይ ክፍሊ ኣላ። ዋላ እሳ ሕጂ ኣነ እኮ ማማ ኣይሓቆፈትንን፣ ኣየጥበወትንን። ቤቱ ሓፍተይ ኣዕብያትኒ እያ ትብል ሕጂ ዋላ እሳ። እወ። ጻምኣ ንዓ ጻምኣ። እያ እሳ ኸዓ። ከምኡ እየ ንብል ኣነ ዋላ ንኣምላኽ እሱ እየ እሳ ኸዓ ድምኖ። ዝወለደቶም፣ ቤቱ ዝወለደቶም እወ፣ ናይ ትሕዘለላ ብሓቂ እዛ ጓለይ፣ ኣሜን፣ ኣሜን፣ ኣሜን። ኣኺላ እወ፣ ንሳ እወ፣ ትሕዘለላ። ከምኡ ኢና ንብል። ሕጂ ኣነ ንማማ እኮ ንዝመጸ ሰብ ኣነ እኮ ምርኩሳ። ዋላ ንኢትዮጵያ ምስ ከድኩ ምሳይ ሒዘያ ከይደ። እንታይ ነታ ቆልዓስ ምስቲ ትምህርታ ከይተብል ኢለ ኣሕዋተይ ስለ ህፃን እውን ስለ ዝነበረ? እወ፣ ህፃን ነይራ፣ ኣሕዋተይ ከዓ ስለ ዝነበራ ናብ ኣዲስ ኣበባ ሒዘያ እየ ከይደ ማለት ሕክምና ክገብር ሒዘያ ከይደ። በቃ ሕጂ ማማ ምርኩሳ እኮ ኣነ ምሽ ምርኩስኪ ትብለኒ። ምርኩስኪ ናይ ብሓቂ። ናይ ብሓቂ ከዓ ምርኩሰይ ምርኩስኪ። ኣምላኽ፣ ምርኩስኪ ኣምላኽ ኣቢላ፣ ናይ ብሓቂ። ብሓፈሻ ንኩሎም ክብል ብፍላይ ድማ ንዓኣ ክብል እዩ። እወ፣ ናይ ብሓቂ። ነዚ ዕድል እዚ እዚ፣ እወ። ወይ ነዚ ፈተነ እዚ ኣቕሊልዎ ደሎ። መቸስ ኣምላኽ እስኪ ናታ ጻማ ከዓ ብዓብዩ የርእያ። ኣሜን። ናታ ከዓ ኣሜን። ብሓፈሻ። ኣሜን። ዝኸበርኩም ተኸታተልትና፣ ዳርጋ ናብ ምዝዛም ገጽና ኢና። ነዊሕ ሰዓታት ሒዝናዮም ኣለና። ዝሓለፍዎ ብድሆታት፣ ዝሓለፍዎ ምስ ስድራ ቤት ዝነበሮም ፍቕርን ክብርን፣ ምትሕልላይ፣ ምትሕግጋዝ፣ ብዓብዩ ድማ ክብሪ ወለዲ። ዘለዎ ኣጀማምራ ናብራ እዮም ኣዕሊሎም ናብቲ ፈለማ። ብድሕሪኡ ድማ ዝሓለፍዎ መስገደላት ናይ ህይወትን ሕማም ተወሲኽዎ ድማ ምስ ብዙሕ ብድሆታት ናይ ህይወት ዝሓለፍዎ እዋናትን ክንዝክር ኢና ጸኒሕና። ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋልታ ክኾነልኪ። ተመሊስናኩም ኣለና ዝኸበርኩም ተኸታተልትና። ከምዚ ትዕዘብዎ ዘለኹም ብዙሕ ብድሆታት ኣብ ህይወት፣ ብዙሕ ሓላፍነት፣ ብዙሕ ውረድ ደይብ ሓሊፎም ኣብቲ ጽኑዕ ሓዳሮም፣ ኣብቲ ጽኑዕ ፍቕሮም እንደገና ብላዕሊ እንዳወሰኹሉ ዝኸዱ ሰብ ሓዳር፣ ሰብ ቃል ኪዳን ኢና ሒዝናልኩም መጺና ዘለና። ንሕና ድማ ነዚ ተመክሮታት እዚ ብሰብ ብደጊኡ ርኢኻ ክትመዝኖ ኣይትኽእልን ኢኻ። ግን ድማ እቲ ናይ ውሽጢ ዘሎ ተመክሮ እንድሕር ኣካፊልካ፣ እቲ ኣብ ውሽጢ ዘሎ ጸገማት እውን እንተዕሊልካ፣ ንስኻ ክትብርትዕን ክትሕይልን ከም ትኽእል ስለ ንፈልጥ ኢና ነዚ መደብ እዚ ነዳልዎ። ንስኻትኩም ድማ ኣብ ነፍሲ ወከፍ ህይወትኩም ነዚ ጸጽብኡ ነገር ናይዞም ኣብነታውያን ሰብ ሓዳር ኢልና ናባኹም እነምጽኦም ሰባት ክትጥቀምሉ ድማ ተስፋ ንገብር። ቅድሚ ናብ ካልእ ምኻድና ብዛዕባ ውሉዳትና እውን ክንዕልል ስለ ዝጸናሕና ዝነበሮም ሓላፍነት፣ ዝነበሮም ብዙሕ ነገራት ክንዕልል ጸኒሕና ኢና። ካብኡ ቅጽል ብምባል ግን እስኪ ገለገለ ቃላት ኣለዉ ማለት ሲ፣ እቲ በዓል ተመክሮ ወይ ድማ ኣብቲ ናብራን ኣብቲ ህይወትን ብፍላይ ዝጥቀመሉ ነገራት ኣለዉ እሞ ብደገ ኮንካ ክትገልጾም ከለኻ ካልእ፣ ብውሽጢ ኮይንካ ክትፍትኖም ከለኻ ድማ ካልእ ዝኾኑ ቃላት ኣለዉና እሞ ግሉጽነት ኣብ ውሽጥኹም ከመይ እዩ ንዓኹም? ዝረኸብካዮ ስራሕ ወይ ዝረኸብካዮ ዕድላት ንበዓልቲ ቤትካ ተዕልላ ዶ? ተካፍላ ዶ? ኩሉ ነገር ዶ ብግልጺ ተዕልሉ? ንሳ ተትብሎ ብሓሸ፣ ሓራይ፣ ሄሉ ትመልሰልና። ዝበለጸ ሄሉ ትመልሰልና። እወ፣ ግሉጽነት ሙሉእ እዩ ዘለዎ። ግን ዝኾነት ነገር ስራሕ ትኹን፣ ዝኾነት ዝረኸባ ነገር ከምዚኣን ከምዚኣን ስራሕ ረኺበ ኣለኹ፣ ከምዚኣን ከምዚኣን ሰሪሐ፣ ከምዚኣ ክንድዚ ተቢለ ተኸፊለ፣ ከዚአን ኢሉ እዩ ዘብለካ። በቃ ወላ ሓንቲ ምትሕውዋስ የብልናን። በቃ ብሓጺሩሲ እንተሓባባኣሉ ነገርስ የብልናን። ኩላስ ብግልጺ እያ። ንደቅና ምእንቲ፣ ንደቅና ኸኣስ ትምህርቲ ክኾኖም ምእንቲ። እታ ግሉጽነትሲ ንዓኻ ጥራሕ ኣይኮነትን፣ ንክልቴና ጥራሕ ኣይኮነትን ተምህረና፣ ደቅና ኸኣ ኣለዉ። ደቅና እንታይ ነውርሶም ካባና? ደቅናሲ ክወርስዎ ዘለዎም ካባናስ ግሉጽነት መጀመርያ። ግሉጽነት ተልዩ ኣብ መንጎ ክልቴኻ ደቅኻ ኸኣ እናረኣዩ እንዳዓብዩ። ኣቦኦም እንታይ ይገብር፣ ኣዲኦም እንታይ ትገብር፣ ኣነ ዝኾነ ነገር ካብ ሃይልየ ተሓቢአ ዝኾነ ነገር ዝገብር ተኾይነስ እቶም ደቀይ እንታይ ይመሃሩ ኣለዉ ካባይ? ወይ ሃይሊ ከምኡ ካባይ ተሓቢኡ ዝኾነ ነገር ተገይሩ እቶም ቆልዑት ተሰሚዖሞ ተሪኦሞስ እንታይ ይኾኑ ኣለዉ? ብዙሕ ነገር ኣሎ። ብዙሕ ነገር እታ ሽሙ ትኸውን። ሕጂ ግን ግሉጽነት ብጣዕሚ እያ ተገድስ ኣብ ሓዳር። ግን ግልጺ ኮንካ ትነብር ኣለካ። ኣምላኽ ይመስገን ከዓ እስካዕ መወዳእታ ከምዚኣ ክንቅጽል። ኣሜን፣ ኣሜን። ስጋዕ መወዳእታ ይግበረልኩም። ኣሜን። ሕራይ ኣስኪለይ፣ ልክዕ ከምቲ ክትብሎ ዝጸንሐት ሄሉ እዩ። ብርግጽ ክትሪኦ ከለኻ፣ ንዓኻ ድማ ኣገዳስነት ግሉጽነት ኣብ ሓዳር ወይ ድማ ጥዑም ቃል ምዝራብ እንታይ እዩ ትብል ንስኻ? እሱ እቲ ኣገዳስነት ጥዑም ቃል ዋላ እቲ ግሉጽነት፣ ሕጂ ግሉጽነት እንድሕር ኣሎ ጥዑም ቃል ኣሎ ማለት እዩ። ጥዑም ቃል እንድሕር ኣሎ ከዓ ዓንዲ ሕቖ ሰብኣይ። ሰብኣይ ኩሉ ግዜ ጥዑም ቃል ናይ ሰበይቲ ክሰምዕ ዝደሊ። ጥዑም ቃል። በቃ ከምዚ ኩሉ ነገር ፍስሃ እዩ ዝወርሰካ። ክትሰርሕ ጥራይ ኢኻ ትደሊ ጥዑም ቃል እንድሕር ኣሎ ካብ በዓልቲ ቤትካ። ክትርህጽ፣ ክትደክም፣ ሓይሊ ትውስኽ። ጥዑም ቃል በዓልቲ ቤትካ ኩሉ ግዜ ሓይሊ እዩ ዝውስኸልካ። ስረ ተዕጥቐካ ማለት እዩ። ሕጂ ግሉጽነት እንድሕር ኣሎ፣ ከምዚ ዝበልኩኺ ጥዑም ቃል ኣሎ ማለት እዩ። ጥዑም ቃል ከኣ መድሃኒት እዩ። ኣቐዲመ እንታይ ኢለኪ ነይረ? መድሃኒተይ እያ ኢለኪ። መድሃኒተይ እያ። ጥዑም ቃል እያ ኩሉ ግዜ ተውጻለይ። ስለዚ ሕጂ ለይትን መዓልትን ሰሪሕካ ክትኣቱ ኢኻ ትጽዕር። ሓይሊ እዩ ድህበካ ጥዑም ቃል ናይ በዓልቲ ቤትካ። ኣብኡ ከለኻ ናብ ካልእ ሕቶ ከይሰገርና ከለና፣ እምነት ከ ንዓኻ እንታይ እዩ? ኣብ መንጎኹም እምነት ንዓኹም ብቓላትኩም ክትገልጽዎ ከለኹም ነፍሲ ወከፍኩም እንታይ እዩ እስኪ? እምነት ህይወት እዩ። ህይወት እዩ። በቃ ህይወት፣ ህይወት። ካልእ ኣይውስኸላን እየ ኣነ። ሄሉ እታ እምነት ትብል ደላ ወዲ ኣስካለ፣ ብሰፊሕ ብዓቢ ነገር ዱብ ኣቢሉ ገሊጽልና እንድዩ። ካብኡ ዝዓቢ ነገር የለን። ብኣኺ ወገን ሕድገት ከ እንታይ እዩ ትብሊ እስኺ? እዋ፣ ሕድገት ደኣ እሞ ንኹሉ ጽቡቕ እዩ። ምሻለከ ዝኾነ ነገር፣ ትገራጮ ኢኻ ከም ሰብ። እታ ግርጭትካ ከዓኒ ከምዚኣን ከምዚኣን ኢልካ ትፈትሓ ኣለካ እምበር፣ ተቐይምካ ሳልስቲ ሰሙን ወይ ሳልሳይ ኣካል ክተእትወላ የብልካን። ሕድገት ክትገብር ኣለካ ንኹሉ። ከምዚ ዝኾነ ነገር ተሸጊርካ፣ ዝኾነ ነገር ተቢልካ፣ ሰብኣይ ኩሉ ግዜ ብደገ ሓሪቑ ክመጽእ ይኽእል እዩ። ኣብ ስራሕ ዘጓንፎስ ብዙሕ ነገር እዩ ናይ ሰብኣይ። ብደገ ሓሪቑ፣ ኮርዩ፣ ገለ ክመጽእ እዩ፣ ደኺሙ ክመጽእ እዩ። እስኻ ግን ገንጨርጨር ኢልካ ኣይኮንካን ክትቅበሎ ዘለካ። ንእግሩ ማይ ሂብካ፣ መኣዱ፣ ቡኑ ሂብካ፣ ሽዑ እንታይ ደኣ ምስ ኣዕረፈ፣ ምስ በልዐ፣ ምስ ሰተየ፣ ስዋ፣ እንታይ ደኣ ኾንካ ኣንቶይስ ከም ዘይኣመልካ፣ ከምዚኣን ከምዚኣን ኮይነ ምስ በለካ፣ እስኻ ኸኣ፣ ዋይ፣ እዚ ደኣ ቀሊል እንድዩ እሞ ከምዚ እንድዩ ኢልካ ክተብለሉ ኣለካ። ክተዝሕሎ። ክተዝሕሎ ትኽእል ኣለካ። እዚ ንዝኾነ ነገር ብሕድገት ክተብሎ ኣለካ። ትቕየም ክተብልሲ የብልካን። ኣብ ስራሕ ዝኾነ ከጓንፎ ክእል እዩ። ግን ንኹሉ ክቕየም ከም ዘይብሉ በቃ ሕድገት ክገብር ከም ዘለዎ። ግን ኣስኪለይ፣ እስኻ ብወገንካ ሕድገት ንዓኻ እንታይ እዩ? ኣብ ውሽጢ ሓዳር፣ ኣብ ውሽጢ ናብራ ሕድገት ክትገብር ከለኻ ዘሎ ጽባቐ? ብሓፈሽኡ ንሕድገት ንኽትገብር ናብ ዝኾነ፣ ንዝኾነ ሰብ ጽቡቕ እዩ ሕድገት ክትገብር። ምኽንያቱ ተቐይምካ እንድሕር ተኸይዳ ኣለኻ ኮንካ፣ እስኻ ኢኻ ትሓምም እምበር፣ እቲ ዘቐየመካ ኣይርድኦን እዩ እውን እኮ። ንባዕልኻ ንጥዕናኻ ክትብል እንታይ ክትገብር ኣለካ? ሕድገት ክትገብር ክትክእል ኣለካ። እዚ እቲ ምስቲ ካልእ ሕብረተሰብ ማለት እዩ። ምስ ዝኾነ ሕብረተሰብ፣ ምስ ዝኾነ ሰብ ሕድገት እንድሕር ጌርካ ንጥዕናኻ ማለት እዩ። ኣብ ገዛኻ ሕድገት እንድሕር ጌርካ ኸኣ ንናብራኻ፣ ንደቅኻ፣ ንበዓልቲ ቤትካ፣ ንህይወትካ፣ ንኹሉ እዩ ጥዕና ዘምጽእ። ሕድገት ኣብ በዓልቲ ቤትካ፣ ሕድገት ኣብ ገዛኻ እንተዘይብልካ፣ ሕድገት ምስ ደቅኻ እንተዘይብልካ፣ ኩሉ ግዜ እንታይ እንደኾን? ልክዕ ከምዚ ቁንቁን ዘለዎ ገረብ፣ ገረብሲ ኣብ ውሽጡ ደሓን እንዳመሰለስ ውሽጡ እንተ ደኣ ኣለዎ ኮይኖም በላዕቲ፣ እንታይ እንዳኾነ እዩ እንዳተረፍረፈ እዩ ዝኸይድ። ሕድገት ወይ ከዓ ቂምታ እንድሕር ኣለካ፣ ሕድገት ዘይትገብር እንተ ደኣ ኮንካ ከዓ ውሽጥኻ ኩሉ ግዜ እንታይ እንዳይተኾነነ? ዓንዲ ሕቖኻ ንባዕሉ ሲ፣ ንበዓልቲ ቤትካ እንድሕር ብዓይኒ ቂምታ ትጥምታ እንተ ደኣ ኮንካ፣ ኩሉ ግዜ ክትሪኣ ከለኻ ሕርቃ፣ ጭንቀት፣ ዘይተደልየ ሓሳባት፣ እዚኦም እዮም ንዓኻ ረማዕ ደብሉኻ ማለት እዮም። እዚኣቶም ነታ ገረብ ከም ሓደ ሓሳኻ ወይ ከዓ ቁንቁን ዝበሃሉ ኣለዉ፣ በሊዖም ፈርፊሮም ፈርፊሮም ከም ትወድቕ ዝገብርዋ። ንስኻ ኸኣ እታ ቂምታ፣ ጽልኢ፣ ብዓይኒ ሕማቕ እንድሕር ትሪኣ ኮንካ፣ ኣብታ ገዛኻ ንስኻ እንታይ ትኸውን? እንዳወደቅካ፣ ረማዕ እንዳበልካ ኢኻ ትኸይድ። ስለዚ ንገዛኻ፣ ንበዓልቲ ቤትካ፣ ንደቅኻ ኩሉ ግዜ ሕድገት እታ ቀዳመይቲ እያ። እታ ቀዳመይቲ። ንኣብነት ሲ፣ ብሓንሳብ ኮለናስ ስቕ ኢልና ንጋራጮ ኢና ሓደ ሓደ ግዜ። ዋላ ብቆልዓ ከማን ትጋራጮ። እንታይ ገይሩ ተቐጺዑ ኣለኻ ሕጂ? እንታይ በዲሉ ተቐጺዑ? ኣብ ቅድሚ ቆልዓ ዶ ኣይኮንካ በይንና ኢና ንዘራረብ። ግደፍና እንዶ በጃኻ፣ ገለ መለ፣ ገለ ትበሃል ኢኻ። ግን እዚኣ ተቋቒቕካ ክንስኻ፣ ምሸት ተቋቒቕካላ፣ ንጎስ ደቂስካ ከለኻ ተሓቋቒፍካ ትጸንሕ። ኬድ ምሽ ትማል ተጻሪፍካኒ፣ እንታይ ዶ ተሓቑፈኒ ሕጂ? እዋ፣ ደይ ስኺ ኢኻ ሓቒፍክኒ፣ ስኻ ናብ ሰሓቕ ተቕይራ ሽዑ ስኻ ከይተረዳእካ። ቂምታ ኣይኮንካን ክትሕዝ ዘለካ ኣብ ገዛኻ። እንታይ ደኣ? ንፍቕሪ ዝዕድም ጥራይ ኩሉ ግዜ ክትገብር ኣለካ። ሕድገት ኣነ ቁንቁን እየ ዝብላ። እዛ ቂምታ። ሕድገት ከኣ መድሃኒት እዩ። ፈውሲ። በዚኣ ገልጻ ኣነ። ጽቡቕ። ግርም። ካብዘን ክንሓተን ዝጸናሕና ሓጸርቲ ሕቶታት ናይ መወዳእታ ኢልና እንሓስባ፣ ትርጉም ቃል ኪዳን ንዓኹም እንታይ እዩ? ሰብ ቃል ኪዳን ኣብ ህይወቶም እንታይ ክገብሩ ኣለዎም ኢልኩም ትሓስቡ? ትርጉም ቃል ኪዳን ቃል ኪዳን ክትኣስር ከለኻስ ኣብ ቅድሚ ፈጣሪ ኢኻ፣ ኣብ ቅድሚ ኣባት ነብሱ፣ ኣብ ቅድሚ ኩሉ ፋሚሊ ኢኻ ትኣስር ቃል ኪዳን። ሓሚማ ከይትጠልማ፣ ሓሚሙ ከይትጠልምዮ፣ ኩሉ እቲ ማሕላስ ዳርጋ ኣብ ህይወተይ ረኺበዮ ኣነ። ኩሉ ግዜስ ኣብ ግዜ ሽግሩ ምስ ተሸገረ፣ ኣብ ግዜ ጸገሙ፣ ግዜ ሽግሩ ገዲፍካዮ ባዕሉ ፈልጥ እዚ ኢልካ ክትከይድ ከም ዘይብልካ፣ ኣብ ግዜ ሕማምካ፣ ኣብ ግዜ ዝኾነ ነገር ስራሕ ወፊሩ፣ ሕጂ ዝኾነ ነገር እታ ስርሑ ኣይተዓወተትሉን ኣቢሉ ኣሎ። ክላ እዚ ኸ ዘይተዓወተ፣ ከምዚ ዘየድምዓላ እታ ስርሑ እኳ ገለ ኢልካስ ክተብል የብልካን። ትርጉም ቃል ኪዳን ንኹሉ ተጸዋዊርካ ትኸዶ እዩ። ሕጂ ኣብ ግዜ ሽግሩን ኣብ ግዜ ሕማሙን ኣብ ግዜ ጸገሙ ኣብ ግዜ ሓጎሱ ኣብ ኩሉ ሲ ኣብ ጎኑ ኮይንካ ድርዒ ክትኮኖ ኣለካ። በቃ ከምኡ ከዓ ኮይኑለይ፣ ኣምላኽ ይመስገን። ተመስገን ኣምላኽ። ተመስገን ኣምላኽ። ብሓቂ። ምስጋና ኩና ንበል ፈጣሪ። ጽቡቕ ኣሜን። እስኪ ብቓላትካ እስኪ ኢላ እዚኣ። ኣነ እኮ ኩሉ ግዜ ዳርጋ ሕፅር ተበልካ ዝኾነ ኣደራዕ፣ ዝኾነ ኣደራዕ ተሰካሚ ክትከውን፣ ዝኾነ ዝመፀካ ዘጋጠመካ። ጽቡቕን ሕማቕን። እዎ፣ ጽቡቕን ሕማቕን ኣብ በዓልቲ ቤትካ ዘጋጥመካ ሲ ንኹሉ ኣሜን ኢልካ ክትስከሞ ከም ዘለካ ብሽም እታ ቃል ኪዳን ትምሕላ እዚኣ ኣነ ዝኣምነላ። ትርጉም ቃል ኪዳን ከምኡ ስለ ዝኾነ ድማ ንህለ ንከባቢ 25 ዓመት ብርግጽ ከምዚ ኢልኩም ጸኒሕኩም ምስ ብዙሕ ብድሆታትኩም። ዝኸበርኩም ተኸታተልትና ከምዚ ክብሉና ጸንሑ። ትርጉም ቃል ኪዳን፣ እምነት፣ ሕድገት፣ ግሉጽነት፣ ብዙሕ ነገር ሰብ በብወገኑ ክገልጾ ክእል እዩ። እቶም ኣብቲ ተመክሮ ነዊሕ ዓመታት ዝገበሩ ሰብ ቃል ኪዳን ድማ ከምዚ ክትሰምዖ ዝጸናሕኩም ገይሮም እዮም ዝገልጹልና ዘለዉ። ጽቡቕ እሞ ንነዊሕ ሰዓታት ሒዝናኩም ኢና ምስ ናይ ድኻሙ፣ ንሕና ድማ ምስ ናይ ምስጋንኡን ምስ ናይ ይቕሬትኡን ኣዚና ኢና ነመስግነኩም። ክብረት ሃበልና። ቀዲምኩም ከተመስግንዎም ትደልዩ ኣካላት እንድሕር ኣለውኩም ኮይኖም ናይ ምስጋና ዕድል ክበኩም እሞ ብድሕሪኡ ድማ ንንኣሽቱ ኣሕዋትና ክትብዎ ትደልዩ ለበዋ፣ ምኽሪ ናይዚ ነዊሕ ዓመት ኣብ ሓዳርን ኣብ ቃል ኪዳንን ጸኒዕኩም ኣብነታውያን ሰብ ሓዳር ኮይንኩም ዝነበርኩምዎ ድማ ክትብዎ ትደልዩ ለበዋ እንተሎ ድማ ዕድል ክበኩም። ቅድሚኡ ግን ምስጋና። መጀመርያ ናብ ሰዓት እዚ ዘብፅሓና እግዚኣብሔር ኣምላኽ ይመስገን። ክሳብ እዛ ሰዓት እዚኣ ዘብፅሓና። ካልኣይ ነዞም ሰባት እዚኦም ከመስግን ዘብፅሓኒ እግዚኣብሔር ኣምላኽ ደጊመ ከመስግኖ እየ። በዓልቲ ቤተይ ከም ዝትፈልጥዮ ሓሚማ ን5 ዓመት እንታሽሙ እያ ተደኒሳ ነይራ። ሓደ ካብቶም ነዚ ጸገም ናይ በዓልቲ ቤተይ ቀዳማይ ዝሰምዖ ክብሮም ማእከለ እዩ። እሱ ድማ ብሓንሳብ ንሰርሕ ነርና። ግዜ ኣይወስድን እየ ኣነ፣ ግዜ ናይ ሰባት ኣይሰርቕን እየ። ኣብ ልክዕ ግዜ ኸ ኣብ ልክዕ ግዜ ናብ ልምምድ ይኸይድ፣ ኣብ ልክዕ ግዜ ከዓ ናይ ስእሊ እየ ዝኸይድ ነይረ። ኣብታ ሰዓት እቲኣ ግን 5 ደቂቕ ሰሪቐዮ። ኣብታ ሰዓት እቲኣ ሕጂ ኩቤት በቃ ተቆጢዑ፣ "ወዲ ኣስካለስ እንታይ ኮንካ ኢኻ? ዘይኣመልካ ክንድዚ ደቂቕ፣ 5 ደቂቕ ሲ ገለ ነገር ምገበርና" ኣሉ። ንሱ ከዓ ሻርፕ እዩ ንግዚኡ፣ ብጣዕሚ እዩ ግዜ ዘኽብር። "ስለምንታይ ከምዚ ጌርካ ደንጊኻ?" ኣብለኒ። "ዋ፣ ኩቤ ሓወይ ኣይተሓዘለይ እምበር ከምዚ ከምዚ ኣለኒ ኣብ ገዛ" ገለ ምስ በልክዎ ተጸሊሉ፣ "ባ፣ ስለምንታይ ዘይትነግረኒ? ኣነ ግዜ ምሃብኩኻ እንዶ፣ 20 ደቂቕ ፍርቂ ሰዓት ሲ ደንጊኻ ምጻእ ምበልኩኻ እንዶ፣ ኣነ ምተሓባበርኩኻ እንዶ፣ ከምኡ ዶ ምዃኑ ዘይፈለጥኩ ኣይተሓዘለይ" ኢሉ ሽዑ። እዚኣ ኣብኣ ዝነበሩ ስነ ጥበባውያን ሰምዕዋ፣ ሰምዕዋ፣ ተፈሓሒማ ከይዳ፣ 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 በዓል ኤፍሬም ብርሃነ፣ ጥጅእ፣ ጥጅእ። ዳንኤል ጣዕመ ይፈልጥዋ፣ በዓል ኤፍራ ፈልጥዋ፣ በዓል ጨሊሞ ፈልጥዋ፣ ኩሎም እዚኦም በዓል፣ እቶም ብቐረባ ምሳኻ ብቐረባ እዎ። ጨሊሞ ሕጂ ኣማኑኤል ዘርኣይ፣ ኣማኑኤል ዘርኣይ እዚኣ ይጸቕጠላ መሊሱ። "በዓልቲ ቤትካ ሓሚማስ ንሕና ገለ ነገር ክንገብር ኣለና። ዳንኤል ጣዕመ ሸው ክንገብር ኢና" ብል። ኤፍሬም ከምኡ። ኣብ መወዳእታ መን ተዓዊትላ? ኤፍራ ተዓዊትላ። ኤፍራ ሸው ኤፍሬም እሳ ተዓዊትላ። ገዛ መጺኡ ቃለ መጠየቅ ገይሩ ናብ ኤፍራ ሸው ዘርጊሕዋ፣ ጎፋንድሚ ሓቲትልና። ሙሉኦም ኤርትራውያን ኣብ ውሽጥን ኣብ ደገን ዘለዉ ዘዝከኣሎም ኣበርኪቶም በዓልቲ ቤተይ ካብ ኣብ ሳሎን ተደርብያ ትውዕል ዝነበረት ንህለት ሕጂ ብእግራ ከም ትንቀሳቐስ ዝገበሩ ኤርትራውያን ኣብ ውሽጥን ኣብ ወፃእን ዘለዉ ከመስግኖም እየ ዝፈቱ። ብዝገበርዎ ኣበርክቶ፣ ብዝገበሩለይ ኣበርክቶ ደገ ከይዳ ተሓኪማ፣ ን3 ወርሒ ሙሉእ ኦፕሬሽንን ገለን ገይራ ኣብ ኣዲስ ኣበባ ተሓኪማ መፅያ ንህለትኪ ኣብ ጎነይ ኮይና ኸዓ ትጓዓዝ ኣላ። ነዚ ከመስግን፣ ነዚ ህዝቢ ከመስግኖ ኢለስ ብዙሕ ግዜ ንበዓል ኤፍራ ዋላ ነቲ ኣብ ደገ ዘሎ ሰመረ ዝበሃል እውን፣ ሰመረ ዝበሃል ብጣዕሚ ዝተሓጋገዘና ንዑ እውን ሓቲተ እየ። ነዚ ከምዚ ዝገበረለይ ህዝቢ ደሓን ኮይና ተመሓይሻ ፅቡቕ ኮይና ስለ ዘላስ ከመስግን እየ። ክብረት ሃበለይ ክብልሲ ተሓባበሩኒ ኢለ ብዙሕ ግዜ ሓቲተ እየ። ሕጂ ሓንሳብ ፅናሕ ደሓን ክንነግራካ ኢና ስለ ዝበለኒ ሰመረ ቁሩብ ግዜ ወሲደ እምበር ንህዝቢ ኤርትራ ኣቐዲመ ከመስግኖ ሓሲበ ነይረ። ስለዚ ሕጂ የቐንየለይ ክብሎ ኢለ ኣጋጣሚ በዛ ዕድል እዚኣ ረኺበያ ዘለኹ ናይ ህድሞና ነባሪ እዛ ዓደምኩምኒ ቃለ መጠይቕ ክገብር ዕድል ረኺበ ንህዝቢ ኤርትራ የቐንየለይ ክብሎ ዝሃብኩምኒ ዕድል ንዓኹም ከ የመስግነኩም። ግርም ሓቆም እዮም ስጋዕ ሕጂ እውን ከፅንሑኻ፣ ምክንያቱ እቲ ሕውነታዊ ፍቅሮም እዮም ገሊፆምልካ እዞም ኣሕዋት እዚኦም። ከም ዝገበሩ እውን ክፍለጠሎም ኣይደልዩን እዮም። ተሓቢእካ ናይ ምግባር፣ ተሓቢእካ ሓውኻ ናይ ምሕጋዝ ባህሊ ዘለዎ ኩሉ ኤርትራዊ ኣብ ድኸ ከይዱ ኣይርስዖን እዩ እዚ ባህሊ እዚ እሞ፣ ስለዚ ከምኡ ስለ ዝኾነ እዮም ንሶም እውን ኣፅኒሖምኻ ክብል ይደፍር። በዛ ኣጋጣሚ እዚ ግን ናይ ምስጋና ዕድል ብምርካብካ እውን ንሕና ኣዝና ኢና ነመስግን። ክብረት ሃብካ። ንሕና እውን በዛ ኣጋጣሚ እዚ ኣዝና ኢና ነመስግኖም ኣብ ውሽጥና ወፃእን ዝርከቡ ኤርትራውያን። ነዚ ከምዚ ኣለኹልኩም እምባሕ ዝብሉ ኣሕዋት እዮም ዘለውና እሞ ሓሚሙ እንተልካዮም ደቂቕ ዘይፀንሑ ኣሕዋት እዮም ዘለውና። ስለዚ ንዕኦም ዕድመን ጥዕናን ሃቦም፣ ምስ ኣሕዋቶም፣ ምስ ስድርኦም፣ ምስ ዓዶም፣ ምስ ኩሉ ድማ ተፀንቢሮም ዝስሕቅሉን ነቲ ዝሓለፈ እዋን ዘዕልልሉን ግዜ ድማ ክመፃና ንትስፎ። በዛ ኣጋጣሚ እዚ ንመላእ ህዝቢ ኤርትራ ኣብ ዓለም ዘሎ ድማ ኣዚና ኣዚና ነመስግን። እንኳዕ ሓፍትና ኣደ ደቃ ገበረልና ልዕሊ ኩሉ ክንብል ንደሊ። ብቓላታ ድማ ክትብሎ ደስ ምበለኒ ነይሩ። ንኩሉ ህዝቢ ኤርትራ ኣብ ደገን ኣብ ውሽጥን ዝነብር ከምዚ ኢለ እግሪ ተኺለ ከም ብሓድሽ እየ ተፈጢረ። ኣነ ክልተ ግዜ እየ ተፈጢረ። ብክልተ እግረይ ረጊፀ፣ እዳወይ ከም ድሌቱ ሰሪሑ ድሌተይ ዝገብር ብምኽኣለይ ኣብ ደገ ንዝቕመጡ ኤርትራን ብፍላይ ከም ኣቦን ኣደን ኮይኖም ደተባብዑኒ ዝነበሩ፣ ኣጆኺ ዝብሉኒ ዝነበሩ ኣብ ጎነይ ንኩሉ ህዝቢ ኤርትራ ብጣዕሚ እየ ዘመስግን። ክብረት ሃበለይ። ሕራይ። ንሕና እውን እንኳዕ ብስርሑ ከሐጉሶም ከዓ ወዲ ኣስካለ ሰሪሑስ ከሐጉሶም ኣብ ጎኒ ኾነ ኣነ ከዓ ከተባብዖ ቃላት ኣሎ። ኣሜን። ኣጆኺ ኣጆኺ የላ ሓፍተይ፣ ጥዕና ጥራይ እንኳዕ ተረኽበ፣ ከምዚ ዓይነት ጥዕና እንኳዕ ተረኽበ። ኣደ ደቅኺ እንኳዕ ገበረኪ፣ ብዓብዩ ድማ ትንእስነትኪ። ንስኺ ድማ ንእሽተይ ኢኺ እሞ እንኳዕ ከምቲ ቀደም ክትጎዪ ትዘልልና ኾንኪ እሞ፣ ብስምክን ብስም ስድራ ቤትክን ብስምናን ብስም ህድሞና ነባሪትን ድማ ብፍላይ ንመላእ ህዝቢ ኤርትራ ነዚ ሓገዝ እዚ ዝሓገዝኩም ኣጆኻ ንዝበልኩሞ ንሓውና ክብሪ ይሃበልና፣ የቐንየልና ክንብል ንደሊ። ኣብ መወዳእታ ትብዎ ለበዋ ንሰብ ሓዳር፣ እዚ ምዉቕ ሓዳርኩም ምዉቕ ናብራኹም ከምዚ ኢሉ ንክቕፅል ዝገበርኩሞ ፃዕሪ ትመኽርዎ ምኽሪ ትህብዎ ለበዋ እንድሕር ኣሎ ዕድል ክህበኩም። እወ፣ ኣነ ከም ጓል ኣንስተይቲ ኩሉ ግዜ ኣብ ሓዳር ምግርፋጭ ኣሎ፣ ምስኣን ኣሎ፣ ኩሉ ግዜ ትረክብን ኢኻ። ንኩሉ ግን ተፃዊርካ ንፋስ ከየእተኻ ኣብ ሓዳርካ ንኩሉ ተፃዊርካ ክትሓልፎ ጥራሕ በቃ ከም ዘለካ። ፅባሕ ንጎስ ከም ዝሓልፈልካ ክትፈልጥ ክትክእል ኣለካ። ንምንታይ ሎሚ ስኢኑ እሞ ስኢኑ ኢልካ ክትንፀርፅር ወይ ዝኾነ ነገር ክትውስን የብልካን። ተፃዊርካ ንፋስ ከየእተኻ ኣብ ገዛኻ በቃ ደሓን ፅባሕ ክሓልፍ እኒ እዚኣስ ክትሓልፍ እያ ኢልካ ተፀሚምካስ ዘይሓልፍ ነገር የለን። ሕጂ ምፅዋርን ምክእኣልን ንደቂ ኣንስትዮ ኣሕዋተይ ብምሉአን ምፅዋርን ምክእኣልን ኣብ ሓዳር ከብላስ ይላቦ በዚ ኣጋጣሚ እዚ። ሕራይ ኣብ ልብና ኣሕድሮ። ኣሜን። ኣብ ልቢ ኣሕዋትና እውን ኣሕድሮ። ኣሜን። ሕራይ እስኪ ለይ ብኣኻ ወገን። ኣነ ብወገነይ እንታይ ይብል፣ በዓልቲ ቤትካሲ ኣዴኻ፣ ሓፍትኻ፣ በዓልቲ ቤትካ፣ ኣደ ደቅኻ፣ ህይወትካ፣ ኩሉ ነገር እያ። ስለዚ ሕጂ ብርሃን ገዛ እያ ማለት እዩ። ንኩሉ ዝጠርነፈሲ ብርሃን እያ። ብርሃን እዩ ንሓንቲ ገዛ ኣብ ሓንቲ እንታይ ምስ ገበርካዮ ንኹሉ ድውልዕ፣ ንኹሉ ዘብርሃልካ። ስለዚ ኩሉ ግዜ ምስታ ብርሃን በዓልቲ ቤትኩም፣ ምስታ ብርሃን ገዛ በዓልቲ ቤትኩም ብፍቕርን ስኒትን ክትነብሩ ኩሉ ግዜ እንታይ እያ ተድሊ? ትሕትና፣ ምርድዳእ፣ ዓው ኢልካ ምጽራፍ፣ ዓው ኢልካ ምዝራብ፣ ዓው ኢልካ እንታይ ጎረቤት እዩ ዝሰምዓካ እምበር ኣብ ገዛኻ ዘሎ ቀስ ኢልካ እንድሕር ተዛሪብካ ተስምዖ ኢኻ። በዓልቲ ቤትካ ኸዓ ኩሉ ግዜ ዓው ኢልካ ምዝራብ እያ ትጸልእ። ዓው ኢልካ ምዝራብ ማለት ንንፋስ ምሃብ እዩ ንበዓልቲ ቤትካ። ንጎረባብትስ ከም ዝሰምዑልካ፣ ጎረባብቲ እንድሕር ሰሚዖም ከኣ ኣየኽብራን እዩ፣ ኣይፈትዋን እዩ። ናቶም እንታይ ሽሙ ትንታነታት እንዳሃቡ እዮም ዝኸዱ። ስለዚ ሕጂ ኩሉ ግዜ ምስ በዓልቲ ቤትካ እንታይ ይህልወካ ዘሎ? ትሕት ኢልካ ምዝራብ። ቆልዑት እውን ክሰምዑኻ ኣብ ዘይብሎም ትሕት ኢልካ ምዝራብ። ንኣሽቱ ኣሕዋትና መንእሰያት ድማ እዚ ሓዳር እንተ ኣቲኻዮ ኣዝዩ ምቁር እዩ። ኣይንፍርሓዮ። ምኽንያቱ እንታይ መሲልኩም? ኣካይዳኻ ኢኻ ክትፈልጥ ዘለካ። ኣካይዳኻ እንታይ እያ? ምስ ሓደ ኮንካ ተጥፍኦ ኣሎ፣ ምስ ክልተ ኮንካ ተጥፍኦ ኣሎ። እቲ ምስ ሓደ ኮንካ ተጥፍኦ ንሱ እዩ፣ እቲ ምስ ክልተ ኮንካ ተጥፍኦ ኸዓ ንሱ እዩ። ካልኣይትኻ በዓልቲ ቤትካ ጎንኻ እንተ ደኣ ኣምጺእኻ፣ ሓጋዚትካ፣ ደጋፊትካ እያ ትኸውን። ስለዚ ንደጋፊትካን ንሓጋዚትካን ኩሉ ግዜ ክነኽብራን ክንከናኸናን፣ ንሳ ድማ ከምኡ ክተኽብረናን ክትከናኸነናን እያ። ኣዴና እያ፣ ወላዲትና እያ፣ ኣደ ደቅና እያ፣ በዓልቲ ቤትና እያ። ስለዚ ሕጂ ብኽብሪ ክንሕዛ፣ ልክዕ ከምዛ እንቋቑሖ፣ እንቋቑሖ፣ ጓል ኣንስተይቲ እንቋቑሖ፣ ውድቕ እንተኢላትካ ትስበር እንቋቑሖ፣ ጓል ኣንስተይቲ እውን ምሉቕ እንተኢላትካ፣ ገዛ እንተዘይ ተኸፊታ ጸኒሓትና እውን ንኾኖ ባዕልና ኢና ንፈልጦ። ምኽንያቱ እንታይ እያ? በዓልቲ ቤትካ ኣብ ገዛኻ እንተዘይጸኒሓትካ ዝስምዓካ ይጎድለካ። ምሉእ ኣካላትካስ ምሉእ ከሎ ኩሉ ኣካላትካ ከም ዝጎደለ ኮይኑ እዩ ዝስምዓካ። ምኽንያቱ ብርሃን ትስእና ኣለኻ ኣብታ ገዛ። እትው ኢልካስ ንትረኽቦ ትስእና ኣለኻ። ነታ ብርሃን፣ ነታ ኣደ ደቅኻ ዝኾነት ድማ ብኽንክን ክንሕዛ በዚ ኣጋጣሚ እዚ ንኹልኹም ኣሕዋተይ፣ ንኹልኹም ካባይ ጀሚርካ ምኽሪ የድልየና ኣሎ። ክንመክር እኳ ብቑዓት ኣይኮናን፣ ግን ኣለኩም፣ ዓቕምና ንፍትን። ኣለኩም። ናይ ነዊሕ ዓመት ከምዚ ዓይነት ተመክሮ ሓዳርን ናብራን ምስ ብድሆታቱ፣ ምስ ጽቡቕ ነገራቱ፣ ከምዚ ግበር እንተበለካ ሓውኻ ትሰምዖ እምበር ኣይትድርብዮን ኢኻ እቲ ምኽሪ እሞ፣ ስለዚ ትኽእሉ ኢኹም ከምኡ ክትብሉ። የቐንየልና፣ ክብረት ሃበልና ኸዓ ክንብል ንደሊ። ንሕና ነቐንየል። ሕራይ። ክብረት ሃበልና። ኣዚና ኢና ነመስግነኩም፣ ደጊምና ደጋጊምና። ካልእ ግዜ ብኻልእ ትሕዝቶ ክንራኸብ ወይ ድማ ኣብ ካልእ እዋን ብኻልእ ዕላል ክንራኸብ ድማ ተስፋ ንገብር። ነዊሕ ሰዓታት ሒዝናኩም ኢና። የቐንየልና፣ ክብረት ሃበልና፣ ብሽመይን ብሽም መሳርሕተይን ብሽም ተዓዘብትን። ንሕና እውን ክብረት ሃበልና። የቐንየልና፣ ክብረት ሃበልና። ኣብዚ ዓዲምኩም ከም ዓቕሚ ዘለና ጌርኩም ዓዲምኩም ናብዚ ከም ብቕዓት ዘለና ካብ ኩሉ ነገር ጌርኩም ዓዲምኩም ንሕና ናብዚ ዝዓደምኩምና ናብዚ ተመክሮና ክነካፍል ዝዓደምኩምና ህድሞና ነባሪ ኸኣ ብልቢ ኢና ነመስግነኩም። የቐንየልና፣ ክብረት ሃበልና። በዚ ኣጋጣሚ እዚ ድማ ንስኻ ብዓብዩ እቲ ኣባልቲ ጅግና ምዑት ዝኾነ ሓይልታት ምክልኻል ኤርትራ ኢኻ። ስለዚ ንዓኻ ብፍላይ ምስ ደቅኻን ምስ በዓል ቤትካን ምስ በዓልቲ ቤትካን ድማ ዮሃና እንቋዕ ናብ መበል 35 ዓመት በዓል ናጽነት ኣብቅዓካ እንዳበልና ንዓኻ ድማ ናይ ዮሃና ዕድል ክንበካ ምስ በዓልቲ ቤትካ። የቐንየለይ። የሕቢሩ እንቋዕ ብሰላም ኣብጽሓና ራሄል። ዮሃና ክብሎ ዝደሊ ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ፣ ንምሉእ ህዝቢ ኤርትራ ኣብ ውሽጥን ኣብ ወጻኢን ዘሎ፣ ብዓቢኡ ንከምዚ ዝበልክዮ ምዑት ሓይልታት ምክልኻል ኤርትራ ብምሉኡ፣ ብፍልይ ዝበለ ድማ ቤትኤል ሃይለ ትበሃል ኣብ ሳዋ ደላ፣ ናትናኤል ሃይለ ዝበሃል ኣብ ከባቢ ኣፍዓበት ፈልከት ዝርከብ፣ እዚኦም ኣባላት ሓይልታት ምክልኻል ኤርትራ ሓይልታት ምክልኻል እዮም፣ ደቀይ እዮም። የኺለ ዮሃና ክብሎም እደሊ። ብዓንደ ርእሱ ኸኣ ንክቡር ፕረዚደንት ኢሳያስ ኣፈወርቂ ምስ ስድራ ቤቱ፣ ምስ ኩሎም ፈተውቱን መሳርሕቱን ዮሃና እንቋዕ ሓጎሰና ይብሎ። ግርም። ጽቡቕ። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ፣ ኣብ ሳዋ ንዘላ ጓለይ ቤተኤል ሃይለ፣ ወደይ ኣብ ፈልከት ዘሎ ዮሃና፣ ርሑስ ቅንያት በዓል ናጽነት ይግበረልና። ንዓኹም ከኣ የቐንየልና። ርሑስ በዓል ናጽነት ንኹልኹም ይብል። ጽቡቕ፣ ሕራይ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ናይ 25 ዓመት ተመክሮ ኣብ ሓዳር ዘለዎም፣ ነዊሕ ናይ ጥዑም ግዜ፣ ከምኡ ድማ ነዊሕ ናይ ብድሆ ግዜ ኣብ ህይወቶምን ምስ ደቆምን ዘሕለፉ ሰብ ሓዳር ኢና ሒዝናልኩም መጺና ሎሚ። እቲ ዝበለጸ ነገር ድማ እቲ ምጽውዋር፣ ምክእኣል፣ ሕድገት፣ ፍቕሪ፣ ቃል ኪዳን፣ ምክብባር ዝበሃል ነገር ኣብዞም ሰብ ሓዳር እዚኦም ርኢናዮ ኣለና እሞ፣ ንስኻትኩም ድማ ወሲድኩሞ ክትኮኑ ተስፋ ንገብር። ልዕሊ ኩሉን ቅድሚ ኩሉን ድማ ኣብ ስድራ ቤቶም ዘለዎም ምኽባርን ትሕትናን ድማ ብዓቢኡ ከዕልሉና ዝወዓሉ መሳጢ እዩ ነይሩ። ደቆም ድማ ልክዕ ከምቲ ንሶም ንስድራ ቤቶም ደኒኖም ዘኽብርዎም፣ ንሶም እውን ድፍእ ኢሎም ዘኽብሩ ውላድ ክህብዎም ኢና በዚ ኣጋጣሚ እዚ ንሕና እውን ጸሎት ንገብረሎም። ዝኸበርኩም ተኸታተልትና፣ ነዚ መደብ እዚ ክሳብ ፍጻሜ መደብና ተኸታቲልኩም ክትኮኑ ተስፋ ንገብር። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ኣብ ንገብሮ ስርሓት ድማ ምስጋና እናሃብና፣ ንስኻትኩም ድማ ነቲ ዘሎ ርእይቶኹምን ሃናጺ ነቐፌታኹምን እንዳጸሓፍኩም ኣብ ስራሕና ክተበራትዑና፣ ሼር፣ ሰብስክራይብ፣ ላይክ እንዳገበርኩም ድማ ነዚ ስራሕና እዚ ከተዕብይዎ ከኣ በዚ ኣጋጣሚ እዚ ንላበወኩም። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ርሑስ ቅንያት በዓል ናጽነት ክገብረልና እንዳተመነና፣ ንመላእ ህዝቢ ኤርትራ ኣብ ዓለም ንዝርከብ፣ ብፍላይ ድማ ነቲ ምዑት ጅግና ሓይልታት ምክልኻል ኤርትራ፣ ኣጆኹም ኣለኹልኩም እምባሕ እንዳበለ፣ ንሕና ቀሲንና ክንሓድር፣ ንሱ ድማ ኣብ ጫፍ ጫፍ ዶባት ኮይኑ ኣለኹልካ ሃገረይ ንዝብል ዘሎ ሓይልታት ምክልኻል ኤርትራ ድማ ክብረት ሃብካ፣ የቐንየልና፣ ብርክኻ ትጽናዕ ልዕሊ ኩሉ ክንብሎ ንደሊ፣ ዕድመን ጥዕናን ሃብካ ድማ ክንብሎ ንደሊ። ክሳብ ዝመጽእ ዘሎ ብኻልእ ትሕዝቶ ንራኸብ። ደሓን ቀኒ። ሰላም። ናጽነት ሃገርያ ሓቋፊት ኣደይ፣ ከም ፍቕሪ ወላዲ ህጻን ምስ ተወልደ። ናጽነት ያ ፍትሒ ሓቀኛ ሚዛን፣ ምክብባር ወ ዘይፈርስ ቃል ኪዳን።